ኃጢአትና አድገልና ሶል ወደፌ ኢየሱስ ክርስቶስ ምንታና ምህረት ለምንና አሜን። ኦ ንኩሉ ትሕዝ ጎይታን ውሓት ለይ ዝሓለኻና ንስኻይኻ መምሉ መዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና። ኦ ንኩሉ ትሕዝ ጎይታ ርሩሕ መራሒ መልኣካ ስደደልና ከም ዕቤት ፍቕርኻ ረበለልና ከም ዝምሕረትካ ድማ ኣበሳና ደምስስ ካባና ንሓደካ ካብ ፀጋኻ ውፁን ፍሉይ ትግበር ምእንቲ እቲ ኣብ ልዕልና ተሰሚዕ ዓብ ስምካ ኢልካ ይቕረበለልና ናይ ትሕደገና ናብ ቅድሚኻ ናብ ቅድሚ ክርስቶስ ወድኻን መጎስ ክንረክብ ኣበና ምስኡን መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ይእዝኒ ወዘልፈኒ ወለዓለም ዓለም ተሳሃለኒ እግዚኦ በከመ እበየ ሳህል ተሳሃለኒ እግዚኦ በከመ እበየ ሳህል አሜሃ ያርጉ ምጽዋዕከ ወመንፈሰከ ቅዱሰ እምላእልየ እስየኒ ንስሐ ወአድኅኖተከ ወበመንፈስ አዚዝ አጽንዓኒ ወመንፈስ
መንፈሰከ ቅዱሰ ኢታብጽሕ እምላዕሌነ እስየኒ ፍስሓ ወአድኅኖተከ አጽንዓኒ ስምካ ዘይመውት ሕያው ዘይድቅስ ስጉ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትስወር ኣምላኽ ኢኻ ንስምካ ከመስግኑን ክውድሱን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻዮን ክዓርሩ ኣለዉ ዓለም ዝሓዝካ እግዚኣብሔር ኣምላኽና ኢኻ አንተ አሃዚ ዓለም እግዚአብሔር አምላክን ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና እናብሳና ንሕደገና ካብ ኩሉ ክዋትናና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለካ ኣለዉ ከለናኺ ድንግል ኢኺ ስጋውን ድንግል ኢኺ ኣደ እግዚአብሔር ጌታ ሰራዊት ሰላም ለካ ኣለዉ ዝኺ ካብ ኣንስቲ ብርኽቲ ኢኺ ፍሬ ከርሥኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስቲ ደስ ይበልኪ ሓጢአትና ሓድገና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ኦ ኣምላኽና ኣምላኽ ሓጐስን ኣምላኽ ደስታን ኢኻ ነዞም ሓይሊ ምስጋና ካብ ዝሓድሮ ቤተ መቕደስካ ካባኻ ስርየትን ህይወትን ክልሙኑ ጻምዮም ዝመፁ ሰቡትና ንስምባረትካ ጸሎቶም ተቐበል ኣበሳኦም ሕደገሎም ናብ ግብሪ ሓጢኣቶም ኣይትጠምት ንስሕኦም ተቐበል ጸሎቶም ከም ጥዑም መዓዛ ኣብ ቅድሚኻ ይብጻሕ እዎ ጐይትና ኣምላኽና እንትርኢ እምበር ኣይትርአን ኢኻ ኦ መሓሪ ጠምተና ተመለሰና ኣብ ዘላ ዓለምን ኣብ ዝመፅን ክንሰግደልካን ስምካ ብሕብረት ከነኸብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡንስ መንፈስ ቅዱስን ለምን ኩሉ ሰዓን ዘለዓለም ዓለም ይእዜኒ ወዘልፈኒ ወለዓለም ወረደ መንፈስ ቅዱስ ላዕለ ሐዋርያት ከመ ዘእሳት ወተናገሩ በነገረ ኩሉ በሐውርት ወረደ መንፈስ ቅዱስ ላዕለ ሐዋርያት ከመ ዘእሳት ወተናገሩ በነገረ ኩሉ በሐውርት ሃሌሉያ ወረደ ሃሌሉያ ወረደ መንፈስ ቅዱስ
ቅዱስ ላዕለ ሐዋርያት ከመ ዘእሳት ወተናገሩ በነገረ ኩሉ በሐውርት ላዕለ ሐዋርያት ከመ ዘእሳት ወተናገሩ በነገረ ኩሉ በሐውርት ላዕለ ሐዋርያት ከመ ዘእሳት ላዕለ ሐዋርያት ከመ ዘእሳት
ላይለ ሐዋርያ ክመ ዘእሳት ላይለ ሐዋርያ ክመ ዘእሳት መንፈስ ቅዱስ ሃሌሉያ መንፈስ ቅዱስ ላይለ ሐዋርያ ክመ ዘእሳት ላይለ ሐዋርያ ክመ ዘእሳት ሃሌሉያ መንፈስ ቅዱስ ሃሌሉያ ወረደ መንፈስ ቅዱስ ላይለ ሐዋርያ ክመ ዘእሳት ላይለ ሐዋርያት
መዘእስ ሃሌ ሃሌሉያ ወረደ መንፈስ ሃሌ ሃሌሉያ ወረደ መንፈስ ላይለ ሐዋርያትከ መዘእሳ ላይለ ሐዋርያትከ መዘእሳ ሃሌ ሃሌሉያ ሃሌ ሃሌሉያ ወረደ መንፈስ ቅዱስ ሃሌ ሃሌሉያ ሃሌ ሃሌሉያ ወረደ መንፈስ ቅዱስ ላይለ ሐዋርያት ከመዘ እሳት ላይለ ሐዋርያት ከመዘ እሳት ላይለ ሐዋርያት መዘ እሳት ላይለ ሐዋርያት ከመዘ እሳት ሃሌ ሃሌሉያ ሃሌ ሃሌሉያ ወረደ መንፈስ ቅዱስ ሃሌ ሃሌሉያ ሃሌ ሃሌሉያ ወረደ መንፈስ ቅዱስ ላይለ ሐዋርያት ከመዘ እሳት ላይለ ሐዋርያት ከመዘ እሳት ላይለ ሐዋርያት ከመዘ እሳት ሐዋርያት ከመዘ እሳት ሃሌ ሃሌሉያ ሃሌ ሃሌሉያ ወረደ መንፈስ ቅዱስ ሃሌ ሃሌሉያ ሃሌ ሃሌሉያ ወረደ መንፈስ ቅዱስ ላይለ ሐዋርያት ከመዘ እሳት ላይለ ሐዋርያት ከመዘ እሳት ላይለ ሐዋርያት ከመዘ እሳት ላይለ ሐዋርያት ከመዘ ሃሌ ሃሌሉያ ወረደ መንፈስ ቅዱስ ላይለ ሐዋርያት ከመዘ እሳት ወተናገሩ በነገረ ኩሉ
ባሃውርት ሃሌ ሃሌ ሉያ ሃሌ ሃሌ ሉያ ወረደ መንፈስ ቅዱስ ወረደ መንፈስ ቅዱስ ላይለ ሐዋርያት ከመዘ እሳት ወተናገሮ በነገረ ኩሎ በሃወርት ሃሌ ሃሌ ሉያ ወረደ መንፈስ ቅዱስ ላይለ ሐዋርያት ከመዘ እሳት ወተናገሮ በነገረ ኩሎ በሃውርት ወፈጺሞ ኩሎ ስርዓተ ሀበ አቡሁ አርገ ሰማያተ ዘእያውረደ አኢረገ ጰራቅሊጦስ አውረደ መንፈስ ቅዱስ ወሰርዐ ሰንበተ ለዕረፍት ሃሌሉያ ወፈጺሞ ኩሎ ስርዓተ ሀበ አቡሁ አርገ ሰማያተ ዘእያውረደ አኢረገ ጰራቅሊጦስ አውረደ መንፈስ ቅዱስ ወሰርዐ ሰንበተ ሃሌሉያ ወፈጺሞ ኩሎ ስርዓተ ሀበ አቡሁ አርገ ሰማያተ ዘኢያዕረገ አኢረገ ጰራቅሊጦስ አውረደ መንፈስ ቅዱስ ወሰርዐ ሰንበተ ለዕረፍት
አውርድ ቅዱስ ወሰራ ጦስ አውረድ መንፈስ ቅዱስ ጦስ አውረድ መንፈስ ቅዱስ ወሰራ ሰንበተ ወሰራ ሰንበተ
መንፈስ ቅዱስ ወሰራ ሰንበተ ለዕረፍት ጰራቅሊጦስ አውረደ መንፈስ ቅዱስ ወሰራ ሰንበተ ለዕረፍት ሃሌሉያ ወፈጺሞ ኩሎ ስርዓተ ሀበ አቡሁ አርገ ሰማያተ ዘኢያውረደ አኢረገ ጰራቅሊጦስ አውረደ መንፈስ ቅዱስ ወሰራ ሰንበተ ለዕረፍት መዝሙርና መዝሙር መላእክት ከም ተቐበልካ ተቐበለልና ኣብ ልዕሊ ሃዋርያትካ ዝወረደ ጸጋ መንፈስ ቅዱስካ ኣብ ልዕሊ ኩሉና ድማ ኣምላኽና ፍስሰልና ጾምና ባርከልና ቅድሰልና ስኻ ትሪኦ ስኻ ትቕበሎ ጾምን ጸሎትን መወዳእታና ዘጸብቕን ግበረልና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቕርን ግሰልና በረኸት ኣዴና ቅድስት ድንግል ማርያም ክፈለና ካብ ቅዱስ ጊዮርጊስ ሰማዕት በረኸት ረድኤት ክፈለና ነፍሰ ገብሪ ከገብሪ እግዚኣብሔር ናይ ነፍሲ ዕረፍቲ ሃበልና ኩሎም ሰማዕታት ኤርትራ ኣዕርፈልና ሕዙና ናጻናንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና ክፉ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለኣለም ናትካ ኢሞ ኣምየን ኦዝት የማርያም
بناي قدس جبريل ملاك سلامتا سلام لك لكم حلنا خدنقلي خي بسقاخون دنقلي خي عدي جابير تواعد كويتا سراوي سلام لك لكم سخكا أنس برختيخي ركر سخم برخويم تسقى جابير مساخيو أوف السيت الدسبلكي عتياتنا سريلنا نفت ودخي يسوس كريستوس من تانا حرات الأمن لنا أمين هاليلويا تسهلني اجزيو تسهلني اسمك يا كتوكلت نفسي هللويا تسهلني اجزيو تسهلني اسمك يا هللويا تسهلني اجزيو تسهلني اسمك يا كتوكلت نفسي سبحان ووداسي لأملاك نبي موسى سبحات ووداسي لأملاك نبي سبحان ووداسي لأملاك نبي عارف نفسات أكبرتك وايماتك كلهم كريستوس اكفيو عارف نفسات أكبرتك عارف نفس قبرك قبر እግዚአብሔር نفس قبر እግዚአብሔር نفس كلهم سمعتات إرتراني نفس عرفت هابلنا بحزن زلو كلهم دما مصننا خباخا يمسخا صنانا علنا صومنا صلاتنا سبعنا كل دما تقبل لنا بسمايات تنبر ربنا سمك قدس ساعة مسافات كان تعب سمايكم نعلت مكبنات نعم زعلقنا لهم كفارقنا النعبة رفتنا መንግሥትን ኃይልን ክብርን ዘለዓለም ናትካይማ ወግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካለሁ حلنا ሕልና ከድንግልኺ ተኸውን ድንግልኺ እግዚአብሔር ጥባት ኮይታ ሰራዊት ሰላም ለክልኹም ስኺ ካብ ኣንስ ብርኽቲኺ ፍረከትኩም ቆምልተ ጸጋ እግዚአብሔር ምሳኺ እዩ ኦፍስህ ደስ በልኪ ኃጢአትና ሰሪየልና ናፍት ወድኺ ኢየሱስ ክርስቶስ ምንታና ሕረት ለምንልና አሜን هاليلويا وسر إلاتي لنفسي اسمع بس كل كيسي هاليلويا وسر إلاتي لنفسي اسمك يا كتوكلت هاليلويا وسر إلاتي لنفسي اسمع بس كل سوات ووداسي أملاك نبي موسى سبحات ووداسي لأملاك نبي موسى سبحات ووداسي أملاك نبي موسى
ነፍሳት አግብርቲከ ዋይማቲከ ኩሎም ክርስቶስ እግዚኦ አይድ ነፍሳት አግብርቲከ ዋይማቲከ ኩሎም አይርፍ ነፍሰ ገብርከ ገብረ እግዚአብሔር ነፍሰ ገብሩ ገብረ እግዚአብሔር ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናና ጸናና አልና ብሰማያት ትንብር አቦና ስምራይ ቀደስ ሳላታ ማትሪዮ አለት እንጌራና ለሎም ዛደግናሎ በደልና ንሳና ነገልና መንግስት ኃይል ክብር ዘላለም ናይካ ናይ ቅዱስ ገብርኤል ሰላምታ ሰላም ለካለ ህሊና ስጋሁን ሰላም ለካለ በንስት ብርኽቲ ይኸይ ፍረኻር ሰውም ሮኺ ተሰጋ እግዚአብሔር ንሳኺ ብሲት ደስ ይበል ኃጢአትና ካሓድገልና ናፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን ሃሌሉያ አርእየኒ ገጸከ አርእየኒ ገጸከ ዋስም አኒ ቃለከ ነፍስ የሐሰሰ አርየኒ ገጸከ ዋስም አኒ ቃለከ ነፍስ የሐሰሰ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ዋስም አኒ ቃለከ ነፍስ የሐሰሰጥቀ አርየኒ ገጸከ አርእየኒ ገጸከ ዋስም አኒ ቃለከ ነፍስ የሐሰሰ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ዋስም አኒ ቃለከ ነፍስ የሐሰሰት ሃሌሉያ አርየኒ ገጸከ አርእየኒ ገጸከ ዋስም አኒ ቃለከ ነፍስ ስብሐት
ስብሐት ወውዳሴ ለአምላከ ነቢይ ስብሐት ወውዳሴ ለአምላከ ነቢየ ሙሴ ስብሐት ወውዳሴ ለአምላከ እግዚኦ አይርፍ ነፍሳት አግብርቲከ ገብረ እግዚአብሔር አይረፍ ነፍሳት አግብርቲከ ወአይማቲከ እግዚኦ አይርፍ ነፍሰ ገብርከ ገብረ እግዚአብሔር ገብረ እግዚአብሔር ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምጽናዕ ኸባኻ ኢማ ኣምላኽና ንስኻ ጻናና ዓልና ብሰማያት ትነብር ኣቦና ስምካ ይቀደስ ከምኡ ድማ ምድሪ ይኹን ዕለት መግብና ና ንዝበደሉና በደሎም በደልና ንዕሳና እንደገልና ብፋድኽነና እምበር ፈተና መንግስትን ሓይልን ክብርን ዘለዓለም ናትካ ኢልማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ሕልና ከድንግል ይኽእል ስጋኹም ድንግል ይኽእል ኣደ እግዚአብሔር ጸባኦት ጎይታ ሰራዊት ሰላም ለክሎ ስኺካ ዋንስቲ ብርኽቲ ክብረከ ርጽፎም ድኾም ተጽ እግዚአብሔር ምሳኺ የፍስት ደስ ኃጢአትና ስጠሪና ክርስቶስ ምንታና ምሕረት ለምንልና አሜን ወካይበ ናሰበኩን ዘኩሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ ተለህነሙ አግብርቲከ ወአይማቲከ ከመ ነፍሶሙ ያግዝ ውስተ መካን ስዑር ማየ ዕረፍት ወያህብር አንሥኦ ሥጋሆሙ በዘባቲ ተራ ዕለት በዘይትየሰው ተስፋሁ ዘበሰማያት መንግሥተ ክፍሎ በእንተ ነፍሰ ገብርከ ገብረ እግዚአብሔር በእንተ ነፍሰ ገብርከ ገብረ እግዚአብሔር በእንተ ነፍሰ ገብርከ ገብረ እግዚአብሔር ዕረፍት ስልጣን ቦቱ እግዚአብሔር እድዩ በእንተ ሎኖሙ ለነፍሰ ገብርከ ገብረ እግዚአብሔር ለነፍሰ ገብርከ ገብረ እግዚአብሔር ማርያም ወተሰአላ ለነፍሰ ገብርከ አምላክነ ኩሎ ንስእለ ከናሰበኳ ከበእንተ ለነሞ አበዊነ ከመ ነፍሶሙ ታግዝ ውስተ መካን ስዑር ወሀበ ማየ ዕረፍት ወታይብር አንሥኦ ሥጋሆሙ በዘባቲ ሰራይከ ዕለተ በዘኢትየሰው ተስፋከ ዘበሰማያት መንግሥትከ ክፍል በእንተ ነፍሰ ገብርከ ገብረ እግዚአብሔር
በእንተ ነፍሰ ገብርከ ገብረ እግዚአብሔር በእንተ ነፍሰ ገብርከ ገብረ እግዚአብሔር እግዚኦ ለነፍሰ ገብርከ እግዚአብሔር ነፍሰ ገብርከ ገብረ እግዚአብሔር ማራረሰ ነፍሰ ገብርከ ገብረ እግዚአብሔር መገዲ ነፍሶም ሓራገርካ ብዘይምክልኻልም ብዘይክፍኣትን ሃቦም ስግኦም ከዓ በቲ ዝድልየ ግዜ ኣኽቢርካ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነፍሰ ገብርከ እግዚአብሔር በእንተ ነፍሰ ገብርከ ገብረ እግዚአብሔር በእንተ ነፍሰ ገብርከ ገብረ እግዚአብሔር ለነፍሰ ገብርከ ገብረ እግዚአብሔር ለነፍሰ ገብርከ ገብረ እግዚአብሔር ለነፍሰ ገብርከ ገብረ እግዚአብሔር እሴተ ሰናየ ዛየ ይርየ ወእዝነየ ጠማ ውስተ ልበሰ ዘለየ ወይ አርገ መጠነ አስተዳሎከ አንተ እግዚአብሔር ለለ ያፈቅሩከ መናየ ወመናዝዝ ለሰፉፋን ወመናዝዝ ለሰፉፋን መናየ ወመናዝዝ ለሰፉፋን በክርስቶስ ዘባቱ ለከ ምስሌሁ ምስለ ቅዱስ መንፈስ ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መገጸ መስቀሉ ሀብተ ረድኤቱ ለእግዚእናም አምላክነ መድኃኒነ ኢየሱስ ክርስቶስ ወትረ ይሃሉ ማእከለ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ እግዚኦ እግዚኦ
እግዚኦ መሐረነ Kyrialaison, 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 ጸጋ ዝተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ ንስኺ ካብ አንስቲ ብርኽቲ ረኻርሶም ብሩኽ ኣብ ክርስቶስ ወድኺ ለምንልና ኃጢአትና ካዓትገልና
ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካ እነዚህ ንስኻትኩም እትርእይዎ ዘለኹም ኩሉ ብዙሓት ነቢያትን ጻድቃንን ደለይ ግናኻ ይረአዩ እነዚህ ንስኻትኩም ሰምዑ ዘሎም ክሰምዑ ደለዩ ግናኻ ይሰምዑን ናታትኩም ግና ዝርእያ ዘሎ አንትኹምን ሰምዓ ዘሎ ኣእዛንኩም ብጻትየን ዘለካዮም ንኣና እውን ከማእታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና ጸሉ እዩ በእንተ ወንጌል ቅዱስ እግዚኦ ኩነኔከ ሃቦ ለንጉሥ ጽድቀከኒ ለወልደ ንጉሥ ከመ ይኩነኖሙ ለሕዝብከ በጽድቅ እግዚኦ ኩነኔከ ሃቦ ለንጉሥ ጽድቀከኒ ለወልደ ንጉሥ ከመ ይኩነኖሙ ለሕዝብከ በጽድቅ እግዚኦ ኩነኔከ ሃቦ ለንጉሥ ጽድቀከኒ ለወልደ ንጉሥ ከመ ይኩነኖሙ ለሕዝብከ በጽድቅ እግዚኦ ኩነኔከ ሃቦ ለንጉሥ ጽድቀከኒ ለወልደ ንጉሥ ከመ ይኩነኖሙ ለሕዝብከ በጽድቅ እግዚኦ ኩነኔከ ሃቦ ለንጉሥ ጽድቀከኒ ለወልደ ንጉሥ
كما يكون لذلك بصدق هللويا قوموا وأسمعوا وانجيلا ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ስብሐት ለከ ክርስቶስ كل ጊዜ ይምሐረና ኩሉ ጊዜ ይቅረበለልና ወጎይታ ብወንጌልካ ምርሐና ብመንፈስካ ምልአና ሽምካ ክንጽውዕ ብቕዓት ግበረልና ብሰማያት ትነብር ኣቦና ስምካ ይትቀደስ ንዕለት እንጀራና ሎሚ ሃበና ዝበልና ኣብ ገባዕትና በረበና ይግበረና መንግስትን ኃይልን ክብርን ዘለዓለምነት ሃይማኖት ሞግዚት ናይ ቅዱስ ገብርኤል ሰላምታ ሰላም ሕሊና ኸድንግል ምስጋኹ ኣደግዛና ኦ ምልዕተ ጸጋ እግዚአብሔር ምሳኸ እዩ ኦ ፍስሕቲ ደስ በልኪ ኃጢአትና ክሰርየልና ናብ ፍትሕ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ንኣ ወንጌለ መንግሥት ክርስቶ ወጽድቆ ዛወፌኒ ኣወፈይኩከ መንግሥተ ሰማያት ቀሪባያሞ እመኑ ተነሱን እዚ ቃል እዚ ኣብ ሎጀችርዮስ ኦ ጐይታ ካብ ወንጌል ማቴዎስ ዝንገል ቃል ባርኽ ንኽብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 12 ካብ ቁጥሪ 38 ክሳብ 42 ሽዑ ሓያሎ ካብ ጸሓፍትን ፈሪሳውያንን መምህር ካባኻ ትእምርቲ ክንርኢ ንደሊ ኣሎና ኢሎም ናብኡ ንደሊ ኣሎና ኢሎም መለሱ። ንስግና መሊሱ በሎም ክፉኡን ዘማውን ወለዶ ትእምርቲ ይደሊ ብዘይ ትእምርቲ ዮናስ ድማ ካልእ ትእምርቲ ኣይወሃቦን። ዮናስ ኣብ ከብዲ ዓሳ 3 መዓልትን 3 ለይትን ከም ዝገበረ ከምኡ ከዓ ወዲ ሰብ ኣብ ውሽጢ ምድሪ 3 መዓልትን 3 ለይትን ክገብር እዩ።
ሰብነ ነብየ ብስብከት ዮናስ ተነሲሖም እዮም እሞ ብመዓልቲ ፍርዲ ምዚ ወለደዚ ክትንስኡ ክኽንንዎን እዮም። እንሆ ካብ ዮናስ ዝዓቢ ኣብዛ ኣሎ። ንግሥቲ ኣዝየብ ጥበብ ሰሎሞን ክትሰምዕ ካብ ወሰን ምድሪ መጺያ ነበረት እሞ ብመዓልቲ ፍርዲ ምዝ ወለደዚ ክትንስእን ክትኩንኖን እያ። እንሆ ካብ ሰሎሞን ዝዓቢ ኣብዚ ኣሎ። ሰማይን ምድርን ክሓልፍ እዩ ቃለይ ግናይ ክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል ቃለ ቅዱስ ወንጌል ሃይማኖት እንተ እምሃበ አብ ተፈጥረት ሀበ ወልድ ታበጽሕ ሀበ መንፈስ ቅዱስ ትትፌጸም ሃይማኖት ወትጸንዕ መሰረት ለእለ ነአምን በአብ ነአምን ህማሞ ለዘኢያምም ክህለ እንከ ረድኤቶሙ ለህሙማን ንሕነ ነአምን ትንሣኤሁ ዕርገቶ ውስተ ሰማያት ሃሌሉያ ሃይማኖት እንተ እምሃበ አብ ተፈጥረት ሀበ ወልድ ታበጽሕ ሀበ መንፈስ ቅዱስ ትትፌጸም ሃይማኖት ወትጸንዕ መሰረት ለእለ ነአምን በአብ ነአምን ህማሞ ለዘኢያምም ክህለ እንከ ረድኤቶሙ ለህሙማን ንሕነ ነአምን ትንሣኤሁ ዕርገቶ ውስተ ሰማያት አነ ሰላምየ እሁበክሙ ወሰላመ ዚአየ አሃድግ ለክሙ ጰራቅሊጦሳ እፍየኑ ለክሙ ዘእይክል ዓለም ነሲኦቶ መንፈሰ ጽድቅ ጰራቅሊጥ ተሳሃልከ እግዚኦ ምድረከ ሃሌሉያ አነ ሰላምየ እሁበክሙ ወሰላመ ዚአየ
አሃድግ ለክሙ ጰራቅሊጦሳ እፌኑ ለክሙ ዘእይግል ዓለም ነሲኦቶ መንፈሰ ጽድቅ ጰራቅሊጦ ሃሌሉያ ሃሌሉያ ሃይማኖት እንተ እምሃ በአብ ተፈጥረት ሀበ ወልድ ታበጽሕ ሀበ መንፈስ ቅዱስ ትትፌጸም ሃይማኖት ወትጸንዕ መሰረት ለእለ ነአምን በአብ ነአምን ሕማሞ ለዘያሃምም ኢለእንከ ረድኤቶሙ ለሕሙማን ንሕነ ነአምን ትንሣኤሁ ዕርገቶ ውስተ ሰማያት ተሳሃልከ እግዚኦ ምድረከ ሃሌሉያ አነ ሰላምየ እሁበክሙ ወሰላመ አቡየ አሃድግ ለክሙ
ለክሙ ጰራቅሊጦስ እፌኑ ለክሙ ዘእይክል ዓለም ነሲኦቶ መንፈሰ ጽድቅ ጰራቅሊጦስ አርየነ እግዚኦ ሳእለከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ ያሃሉ ማእከሌክሙ ናይ አብ ሰላም ናይ ወልዲ ሰላም ናይ መንፈስ ቅዱስ ሰላም ምስኩልና ይኹን። መዝሙርና ጸሎትና ዕጣንና መስዋዕትና ኩሉ ተቐበለልና። ጾምና ባርከልና ቀድሰልና ስኻ ትሪኦ ስኻ ትቕበሎ ጾምን ጸሎትን ሱባኤን ግበረልና። ካብ ቅዱስ ጊዮርጊስ ሰማዕት በረኸት ረድኤት ክፈለና። በረኸት ኣዴና ቅድስት ድንግል ማርያም ክፈለና። ኣብ ሰማያት ነብሰ ገብሩ ገብረ እግዚኣብሔር ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ሕዙና ናጻና ዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና። መንግሥትን ሓይልን ክብርን ዘለኣለም ናትካ ኢማ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልና ኸድንግል ኢኺ ብስጋኹን ድንግል ኢኺ ኣደይ እግዚኣብሔር ጸባኦት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ ኃጢአትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አተሐወይ ኣብዚ ልቦና ዝኹን ምእንቲ ገዛ ርእሶምን ምእንቲ ኻን ንጹህ መስዋዕቲ ኣብ ዘቕርቡሉን ዘዕርጉሉን ግዜ ካብ ቤተ ክርስቲያን ከይወጻኻ ምሕረት ምእንቲ ክትረክብ ስርየት ሓጢኣት ለምን ነቲ ምእንታኻ ጽልን ዝቕድስን ካህናይ ትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅእዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ኸህንጽ ንበሎ ነቲ ምእንታኻ ዝልምኖ ስርየት ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖ ስማዕ ኣንታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ ስለምንታይ ካልእ ምእንትኻ ደኒኑ ምሕረት ዝልምን ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክንስኻ ደኣ ስለምንታይ ኮንቲ ኮንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከይተውፅአካ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይተኣቱ ኣፍ ደጊኣ ከይተዓፅወልካ መርዓዊኣ ኣብ ዝመጾ ግዜ ሕፂቱ ንመርዓዊኣ ማዕጾ ትኸፍተሉ ትምግቦ እውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ ኣብ ግዜ ኸብካቡ ስጉኡ ክብላዕ ፍጹም መግቢ ገይሩ ስውእ መርዓዊ ዝረኣየ መን ኣሎ ወዲ እግዚኣብሔር ኣብዚ ዓለም ሓድሽ ግብሪ ገበረ ዓለም ካብ ዝፍጠር ከዓ ብዘይካኡ ከምኡ ዝገበረ የልቦን ኣብ ግዜ መርዑኡ ካብኡ ክበልዑ ብኡ ዝኣመንካ ክሳብ ዘለኣለም ህያው ኮይኑ ክነብር ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ ኣብ ግዜ መርዑ መብልዕን መስን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጉኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽ ብሩኽ እዩ ንዑ ክሳብ ዘለኣለም ምስጋና ይኹኖ ኣሚን ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስል ነብስናን ስጋናን መንፈስናን እትፍውስ ንስኻ ኢኻ ብኣፍ ሓደ ወድኻ ጎይታናን ኣምላኽና መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ብዛ ኸውሒ እዚኣ ቤተ ክርስቲያነይ ክሃንጻየ ናይ ሲኦል ኣፍ ደጌታት ከጥፍእዋን ከናውፅዋን ኣይክእሉን እዮም መፍትሕ መንግስቲ ሰማያት ንዓኻ ክበካየ ምድሪ ዝኣሰርካየ ኣብ ሰማይ ዝኣስረ ኸውን እዩ ኣብ ምድሪ ዝፈትሐኻየ ድማ ኣብ ሰማይ ዝተፈትሐ ኸውን እዩ ዝበልካዮ ንስኻ ኢኻ ሰቡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ነፃ ዝወፁን ይኹኑ ሓጥእን በደለኛ ብዝኾንኩ ብኣይ በቓል ባሪኻ ብፍልጠት ብዘይፍልጠት እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣሕዋተይን ኣሓተይን ኣጽኒዕኻ ሓልዎምን ተማሕፀኖምን ከምኡ ኸዓ ሓጢኣተኛ በደለኛ ዝኾንኩን ዓይኒ ትሑት ባሪኻ ፍትሐኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ዝተፈትሑን ነፃ ዝወፁን ይኹኑ ሓጥእን በደለኛ ብዝኾንኩ ብኣይ በቓል ባሪኻ ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽ ናይ ዓለም ሓጢኣት ተርሕቕ ናይ ሰቡትን ኣንስትን ባሮትካ ንስሖም ተቐበል ናይ ዘለኣለም ህይወት ኣብርሃሎም ኦ ጎይታ ኩሉ ሓጢኣቶምን ሕደገሎም ንስኻለዋ መፍቀሪ ሰብ ኢኻ እሞ ኦ እግዚኣብሔር ኣምላኽና ባሕል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ሓጢኣተይ ይስረየለይ ንኹሎም ሰቡትን ኣንስትን ባሮትካ ካብ በደልን መርገምን ኣድሕኖም ኦ ጎይታ ብእንዛረቦን ንሰርሖን ንሓስቦን ኩሉ ንዓኻ እንተበደልና ካሕደገልና ስረየልና ናሕስየልና የቕረበለልና እግዚኣብሔር ኣምላኽና ንስኻለዋ መፍቀሪ ሰብ ኢኻ እሞ ኦ ጎይታ ዝተፈታሕናን ነፃ ዝወፃናን ግብረና ንኩሉ ህዝቢ ካፍትሓዮም ሓጢኣተኛ ዝኾንኩ ንዓይኒ ኣገልገል ኢኻ እውን ትሓኒ ኦ ጎይታ ንርእሰ ሊቃና ጳጳስና ኣባ አንጦኒዮስ ነብሱ ይዕርፍ ንብፁዓን ጳጳስና ኣባ መቃርዮስን ኣባ ሽኖዳን ዘክሮም ኦ ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንሃገርና ኤርትራ ዘክራ ኦ ጎይታ ነሊቃና ጳጳሳት ኤጲስቆጶሳት ቀሳውስቲ ዲያቆናት ኣናጉንስጢስ መዘምራን ደናግል መነኮሳት ረዳእን ጠዋርን ዘይብለን ዘኽታማት ሰቦትና ንስና ኣረገውትን ህፃናትን ኣብ ቅዱስ ቤተ ክርስቲያን ከቂሞም ዘለዎ ህዝብኻ ዘክር ብእምነት ክርስቶስ ኣጽንዓዮም ኦ ጎይታ ነፍሰ ገብርከ ገብረ እግዚኣብሔር ኣብ መንግስትኻ ይዕርፍ ኦ ጎይታ ብቑና ሃይማኖት ጸኒዖም ዝሞቱ ኣቦታትናን ኣሕዋትናን ሓትናን ዘክሮም ነፍሶም ምስ ኣብርሃምን ይስሐቅን ያዕቆብን ኣንብር ንዓና ካብ ኩሉ በደልን መርገምን ክሕደትን ሓሲኻ መሓልን ምውጋዝን ኣድሕነና ብክሕደትን ርክሰትን ምስክሓትን ለወት ሃይማኖትን ኣረማውያን ናይ ጸምብረና ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሰዕ ካብ ዝፍትነና ግብሪ ሰይጣን ካብ ሕጂ ክሳብ ዘለኣለም ፈጺምና ክንርሕቅ ግበረና ጎይታ ፍቓድካን ድሌትካን ኩሉ ሰዕ ክንፍጽም ሃበና ስምካ እውን
ስምና ምስ ኩሎም ቅዱሳን ሰማይታት ኣብ መንግስተ ሰማያት ኣብ መጽሓፍ ሕይወት ጸሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም ኣሜን።
ኮምፒውተር ምለስ ኣብቲ ኮምፒውተር ተቐሚያ ደላ ግበር بسم آبن ولدن منفس قدوسن حدا أملاخ منفس قدوس بقى خب سمايا سمايات وريدو نزم مسوات الزس للان زقدس اللان إذا علت زياخ ندي تفريا إذا ساعات زياخ ندي تسدمميا سلام እግዚአብሔር مساين مس كل خاتكم من تخلو بصمونا بفرهاتن قومون صليون وزيا كبر سنبتا يبال فلاسي ذكبا حاب እግዚአብሔር يفلت أني نوم هزبو كل تجبر على صادق وتو وزايا كبر سنبتا يا شيخ ودي قدي لإيسوس بسندونا لزتنسع بمكرشي أنت وقتو مساب ورق نسوه تاوست يتعمنا هو استزاور سمايات وهاب يا هوت لكل عالم او ጎይታ ነዚ ቁርባን ዝነዓኻ ነቕርበሉን ምእንቶኦም ንዘምፅኡ ዘክር ንኩሎም ኣብ ሰማያ ዘሎ ዓስቦም ሃቦም ብዝበለፀ ድማ በዛ ዕለት እዚኣ ናባኻ ንዘምፃልካ ባሪኻ ተቐበለሉ ቁርባን ኣቤል ጻድቕን መስዋእቲ ኣቦና ኣብርሃምን ካብታ መበለትካ 2 ሳንቲም ከም ዝቕበልካ ከምኡውን ብዙሕን ውሕድን ሕቡን ጉሁድን ዝኾነ ከባሮትካ እሞም ተቐበል ኣባይቶም እውን ካብ ኩሉ ሰናያትካ ምላእ ቅዱስ ስምካ ምድሪ ከም ዘከሩ ኣብ ሰማያት ኣብ ዘሎ መንግስትኻ ዘክሮም በዚ እውን ዘለኣለም ኣይትሕደጎም ኦ ጎይታ ገጽካ ደልየኹ ናትካ ገጽ ድል ኣለኹ እሞ ገጽካ ካባይ ትምለስ ተቆጢዕኻ ድማ ካብ ባሪያኻ ኣይትፈለ ረዳእ ኩነኒ ኣይትግደፈኒ ኣምላኸይ መድሓኒየኒ ኢኻ እሞ شللا يتبلني أولوغيوس كيريوس يسوس ودهيا وإግዚአብሔር أجيوس مانتوس بانوا مانتونا لاتينونيو آمين ክርስቶስ ኣምላኽና እዚ ሕብስ እዚ ንስርየት ሓጢኣት ህዝብኻ ምን ትኸውን ብሓቂ ብየማን ካዕተ ብኢድካ እውን ባርኽ ብሓይልኻ ቅድስ መንፈስካ ጽንዕ ነዚ ሕብስ እዚ ንስርየት ሓጢኣት ህዝብኻ ይኹን ኣሜን ኢየሱስ ክርስቶስ ሊቀ ካህናት የሴፍን ኒቆዲሞስን ብልብሲ በፍታን ብሽቱን ከም ዝገነዝኻ ከም ሰመርካሎም ከምኡ ስመረልና አሜን። ካብ እግዚአብሔር ኣብ ስርየት ሓጢኣት ንምርካብ እዚ ምስጋና እዚ ዝዕቤት ዝቕቡል ይኹን ኣሜን። ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን አሜን።
او እግዚአብሔር አምላኽና በረኻ ቁርባን አቤል ዝቐበልካ ንኖህ ኣብ ውሽጢ መርከብ ነብርሃም ኣብ ርእሰ ንባኒ ኤልያስ ኣብ እምባ ቀርሜሌዎስ ንዳዊት ኣብ ዓውደ ኡሪና ኢያቡሳዊ ኣብ ቤት መቕደስ 2 ሳንቲም ካብ መበለስ ዝቐበልካ ከምኡውን ንቅዱስ ስምካን ዘቕርቦ ናይ ሓጥእ ባርያኻ ሞብውን ቁርባንን ተቐበል በጂ ሓጢኣት ይኹን በዚ ዓለምን ብዝመፅን ሰናይ ዋጋ ፍደዮ ሎምን ኩሉ ሰዓን ንዘለኣለም ኣለ አሜን። እግዚአብሔር ጓሳዩ ዝጎለኒ የለን ኣብ ለመሸኻ የውዕለኒ ናብ ዝዓርፍሉ ማይ ይመርሓኒ ንሱን ነፍሰይራ ምንቱ ስሙ ኢሉ መገዲ ጽድቂ ይመርሓኒ በትርኻን ምርኩዝካን የጸናናኒ እዩ ብርባሩ ዋድነሞት እኳ እንትኸድኩ ንስኻ ምሳኢኻ እሞ ክፉ ኣይፈርህን እየ ንስኻ ቅድሚ ገጽላተይ መዓድ ሰርኣለይ ጽዋኤ መዲኡ ጅርብ ኣሎ ብሓቂ ሳልኻ ምሕረትካን ብኩል ዕድመይ ክስዕበኒ እየን ኣብ ቤት እግዚአብሔር ከዓ ንዘላለም ክነብር እየ ሃሌሉያ ምስጋና ንኣብን ንወልድን መንፈስ ቅዱስን ሎምን ኩሉ ሰዓት ንዘላለም ዓለም ኣሜን ኦ ክርስቶስ ኣምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ምፀውዑኻ ናብ መርዓ ዝኸድካሞ ዝባረኽካሎም ነዚ ማይ እውን ነቲ ማይ እውን ናብ ወይኒ ዝለወጥካዮ ዝብ ቅድሜኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንጽሃዮ ኩሉ ሰዕ ንህይወት ነብስናን ስጋናን መንፈስናን ይኹን ኦ ኣብን ወልድን መንፈስ ቅዱስን ምሳናኹን እሞ ወይኒ ደስታን ሓጎስን ምላ ንሰናይ ነገርን ንህይወትን ንመድሓኒትን ንስሬት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን እውን ይኹን ሎምን ኩሉ ሰዓት ንዘለኣለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን ብሩክ እግዚአብሔር አብ አኀዜ ኩሉ አምላክነ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽሔ ወመንጽሔ ኩልነ ኩሉ ዝሓዘ እግዚአብሔር አምላኽና ብሩኽ እዩ ወልድ ዋሕድ ጎይታናን መድኃኒናን ኢየሱስ ክርስቶስ እውን ብሩኽ እዩ ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ዘለዓለም ማዕረ ንዝኾኑ ስሉስ ቅዱስ ኣብ ወልድ መንፈስ ቅዱስ ክብርን ምስጋናን ይግባእ ሎምን ኩሉ ሰዓት ንዘለዓለም ዓለም አቦታተይን ኣሕዋተይን ምእንታይን ምንቲ ዝመስዋዕት ዝጸልዩ እግዚአብሔር ዝለመንካዮ ኩሉ ይስማዕኻ ናይ በኽሪ ክርስቶስ ካህናት ዝኾኑና መልከ ጸደቅን ኣሮንን ዘካርያስን መስዋዕትኸም ተቐበለ መስዋዕትኻን ቁርባንካን ይቀበለልካ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንዝበደልና ብሎተምዝሓደግናሎ በደልና ሰላም ደግልና ክፉኣት ነበር ፈተና ይትኾንና መንግስትን ሓይልን ክብርን ዘለዓለም ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኻ ድንግል ኢኺ ምስዳኹን ድንግል ኢኺ ኣደ እግዚአብሔር ጎይታ እስራኤል ሰላም ለክለኹ ንስኻብ ንስብርትኸ ፍራስኹም ብሩኽ እዩ ምተጸጋ እግዚአብሔር ምሳኺ እዩ ፍስሕ ደስ ይበልኪ ሓጢኣትና ካድገልና ናብ ወረዶ ኢየሱስ ክርስቶስ መንካና ምሕረት ለመነልና አሜን ኦ ኣቦይ ቀሲስ ብቅድሲ ጸሎትካ ዘክረኒ ያለዋ መስዋዕትኻን ቁርባንካን ብሁሩ ገጽ ይቀበለልካ ጎይታ ከተድሕነን ንስመር ንበል ሰለስተ ጊዜ ኦ ጎይታ ክድሕን ንስመር ኦ ጎይታ ክድሕን ንስመር ኦ ጎይታ ክድሕን ንስመር ይፍቲ ኣብ ዘለናዮ ብፍርሃት እግዚአብሔር ንቁም ወልድ
አሃዱ ውእቱ መንፈስ ቅዱስ አብ ቅዱስ አማኑኤል ቅዱስ ሰብሕዎ ለእግዚአብሔር ኩልክሙ አሕዛብ እስመ ጸንዐት ምሕረቱ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ሃሌሉያ እግዚኦ ሰላም ለኩልክሙ ነአኩቶ ለገባሬ ስናትላ እህሌነ እግዚአብሔር መሐሪ አቡሁ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሰናይ ነገር ዝገበረልና
يقرب حالي እግዚአብሔር አቡን ጎይታናን አምላኽና መድኃኒናን ኢየሱስ ክርስቶስ ነመስግኖለና ሰዊሩና ረዲኡናን ሓሊውናን ኣቕሪቡናን ተቐቢሉናን እዩ ተማዕቂብናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብፂሕና እዩ ሕጂ እውን በዛ ቅድስቲ ዕለት እዚኣ ብኩሉ ዘመን ሂወትና ብፍጹም ሰላም ክሕልወና ንኩሉ ዝሕዝ እግዚኣብሔር ኣምላኽና ንለምኖም ዚሄ ኩሉ እግዚአብሔር አምላክና ጎይታና እግዚአብሔር ኩሉ ትሕዝ ኣቦኡን ጎይታናን ኣምላኽና መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣሎና ስለ ዝሰወርካናን ዝረዳእኻናን ዝሓለውኻናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽንዓኻናን ነመስግነካ ኣሎና واستبقوا كما يمهرنا እግዚአብሔር ويسال علينا ويتوكل صلاته وسلة مقدسان يبنتيانا بزيسني كل ጊዜ يرسينا دلوانا كمحلب سائم سوتا في مستير بروك ويسرائيلنا هاتاوينا መፍቀር ሰብ ስለዚ ንልምነካ ኣሎና ካብ ምሕረትካ እንደልሎና ነዛ ቅድስ ዕለት እዚኣ ብኩሉ ዘመን ሂወትና ንዓኻ ብምፍራእ ብፍጹም ሰላም ክንፍጽሞ ሃበና ኩሉ ቅንኣትን ኩሉ መከራን ሕቡኡን ጉሁድን ዝኾነ ኩሉ ግብሪ ሰይጣንን ምኽርኽፋእ ሰባትን ምልዓል ሰባትን ጎይታ ካባያርሕ ካብ ኩሉ ህዝብኻ እውን ኣርሕ ካብዚ ቅዱስ ቦታኻ እውን ኣርሕ ዝጥዕምን ዝሓይሽን ኩሉ ነገር ኣዘልና ተመንን ዕንቅርቢትን ኩሉ ሓይሊ ጸላን ክንረግስ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና ባልሃና እምበር ኣብ ፈተና ኣይተእትወና ብሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕሬታን ምሳኻ ማዕረም ዝኾነ መሕወይ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ሎምን ኩሉ ሰዓን ንዘለዓለም ዓለም እግዚኦ ተሳለነ ለኩል ሓድሽ ኩሉን ዝሓዘ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ንልምና ኣሎና ልዕሊ ኩሉ ኣብ ዝኾነት ሓንቲ ቅድስቲ ቤተ ክርስቲያን ምእንትንቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሕድን ሕቡእን ጉህድን ዘቕርቡ ክቡእ እናድለዩ ዝህብዎን ዘይብሎም ድልየቶም ኣብ መንግስተ ሰማይ ይቀበለሎም ዘለ ኩሉ ግብረ በረከት
ስልጣን በቱ እግዚአብሔር አምላክ ነኝ ተወከፍ መባኦሙ ለአብ ወተወከፍ መባኦን ለአት ለነኒ መባን ወቁርባን እግዚኦ ሰላም ለኩልክሙ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስ እውን ቃል ካብ ሰማያ ዝወረድካ ናይ ህይወት ሕብስቲ ንስኻ ኢኻ ምእንቲ ድሕነት ዓለም ነውሪ ዘይብሉ መስዋእቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂኻ ካብ ህያውነትካ ሰናያት ንልምንን ንምሕፀንን ኣሎና ኦ መፍቀሪ ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዝን ናብዚ ጽዋእ እዝን ገጽካ ኣርኢ ነዚ ሕብስቲ እዚ ባርኮ ነዚ ጽዋእ እዚ እውን ቀድሶ ንኽልቲኦም ኣንጽሃዮም ነዚ ሕብስቲ እዚ ንጹህ ስጋ ወድኻ ክኸውን ለውጦ ኣብዚ ጽዋእ እዚ ዝተቐድሐ ወይኒ እውን ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽናን ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንዓኻ ነቕርብ ኣሎና ርህሩህ ምስ ዝኾነ ሰማያዊ ኣቦኻ ምሳኻ ማዕረ መሕወይ ምስ ዝኾነ መንፈስ ቅዱስን ሎምን ኩሉ ሰዓን ዘለኣለም ዓለምን ኣሜን በምሳልቲ 3 መዓልትን 3 ለይትን ኣብ መቃብር ዝነበርካሉ ኣብዚ ብሩኽ ጻሕሊ እዚ አንቢርና ኣሎና ንእዳውና እውን ስጋኻ ከም ዝገነዙ ከም ኣዳው ዮሴፍን ኒቆዲሞስን ግበረን ብቕሳነትን ዕረፍትን ክብርን ካብ ኣብን ወድን መንፈስ ቅዱስን ረኺቦም እሞ ሎምን ኩሉ ሰዓን ንዘለኣለም ዓለም ኣሚን አቦታትና ሐዋርያት ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐለን ቅንኣትን ጽልና የሕድር ስግዱ ለእግዚአብሔር በፍርሃት ዕድሜ ንሰግድ ወንሴብሐከ ናይ ኑዛዜ ጸሎት ኦ ጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል መሕወይትን መድኃኒትን ብዝኾነት መከራ መስቀልካ ካባና ናይ ሓጢኣት ማእሰር ዝበተካ ቅዱሳን ዝኾኑ ደቀ መዛሙርትኻ ንጹሃን ዝኾኑ ኣገልገልትኻ ንሃዋርያት ጡፊልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉ ዝሓደኩምሎም ሓጢኣቶም ክሕደገሎም እዩ ንዘይሓደኩምሎም ግን ሓጢኣቶም ኣይክሕደገሎምን ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክነት ስራሕ ንሰርሑ ንጹሃን ኣገልገልትኻ ኣብዚ ዓለም እዚ ሓጢኣት ከስተስርዩን ኩሉ ማእሰርቲ ዓመፃን ክፈትውን ክኣስሩን ኦ ጎይታ ንስኻ ስልጣን ክህነት ሂብካ ኢኻ ሕጂ ከዓ ምፍቀር ሰብ ካብ ምሕረትካ ንልምን እንደሉና ኣሎና ምእንቲ ዘንባረትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንካ ኣገልጋሊኻ እውን ኣብ ቅድመ ሰውእ ኢኻ ርእሶም ኣድኖም ዘለዉ ኩሉ ምእመናንን ማእምንትን ልምነካ ኣሎና መገዲ ምሕረትካ ዝፅረገልና
كل مأسر حتياتنا بتخلنا أقويتا فليتنا بدفرات كيف فلتنا بسحتات بتنكل كونه بخفعت لبي بقبرو كونه بمزراب ويكاف التندمس أنت بدلناك نايشب دخام تفلت إخام أول وهم القرصة أقويتا كل فتراتنا حتياتنا سريتها بأننا بارخنا قدسنا ناس أقبرنا نقول زقام فتحيهم أقويتا أيرف نفسه قبرك قبر እግዚአብሔር نفس كلهم سمعتات إرترعرف منعنا دما فرهاسم كامل عنا قدس وعركام في السماء عنا أولو وهقويتنا أملاخنا مدحنينا إيسوس كريستوس نسغاي خام مسغانا كبرنا أغانا قرب اللونا سماء مزقنا ربغان مسغا معرم محوم مزقنا منفس قدسين لو من كل ساعة نزل عالم عالم انت قدسات እግዚአብሔር بمحروتو سمورات قبرنا من تزحدنا سقاون دومون اللي من علونا አሜን ወይታ ይቅረበልና አቱ እምነት ብንጹህ ህሉ ክበና ሃይማኖትና اللي من علونا አሜን ወይታ ይቅረበልና كسامة فتصمتانا بحبرة القدس قدوس هلونا انت محبرنا اللي من علونا አሜን ወይታ ይቅረበልና እግዚአብሔር ኣብ ኩሉ መከራና ፍጽም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳትና ንልምን ኣሎና አሜን ወይታ ይቅረበልና እግዚአብሔር ምስኦም ምእንቲ ቆጽረና ምእንቲ ቅዱሳን ሰማዕታት ንልምን ኣሎና አሜን ወይታ ይቅረበልና ንሳቶም ክመስምርዎ ንሕና እውን ክነስምሮ እግዚአብሔር ምእንቲ ክህበና ዕድለ እውን ክኸፍተልና ምእንቲ ሉካት ሃዋርያት ንልምን ኣሎና አሜን ወይታ ይቅረበልና እቲ እናቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት ንልምን ኣሎና አሜን ወይታ ይቅረበልና ልቦና ናይ ሃይማኖት ቃል ብዘይጉድለት ከቐንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ እግዚአብሔር ነፍሲ ኣቡነ አንጦንዮስ ብሰላም ከዕርፍ ምእንቲ ብፁዓን ጳጳሳትና ኣባ መቃርዮስን ኣባ ስኖዳ ንልምን ኣሎና አሜን ወይታ ይቅረበልና እግዚአብሔር ናይ ክህነት ስልጣን ካብኣቶም ከይርሓቐ ትግሃትን ፍርሃቱን ክሳብ መፍጸምታ ክቦም ጽማኦም ድማ ቀበል ምእንቲ ቀሳውስቲ ንልምን ኣሎና አሜን ወይታ ይቅረበልና እግዚአብሔር ፍጹም ቅልጥፍና ክቦም ብንጽህና ቀሪቦም ጽማኦምን ፍቕሮምን ክዝክር ምእንቲ ዲያቆናት ንልምን ኣሎና አሜን ወይታ ይቅረበልና እግዚአብሔር ድልየት እምነቶም ክፍጽሙ ትግሃት ክህቦም ምእንቲ ረዳእቲ ዲያቆናትን አንበብትን መዛሙራን ንልምን ኣሎና አሜን ወይታ ይቅረበልና እግዚአብሔር ለማንኦም ክሰምዕ ዛዕዚ ጸጋ መንፈስ ቅዱስ ኣብ ልበን ክሕድር ጽማኦን ክቕበል ምእንቲ መበላታትን ረዳእ ዘይብላን ንልምን ኣሎና አሜን ወይታ ይቅረበልና እግዚአብሔር ኣክሊል ድንግልናኦም ክህቦም እግዚአብሔር ውሉድን ኣዋላዱን ክኾኑ ጽማኦም ድማ ቀበል ምእንቲ ደናግል ንልምን ኣሎና አሜን ወይታ ይቅረበልና እግዚአብሔር ዓስሪ ትዕግስቶም ክህቦም ምእንቲ ዕጉሳት ሰባት ንልምን ኣሎና አሜን ወይታ ይቅረበልና እና ፍቅዶም ክህሉ እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንልምን ኣሎና አሜን ወይታ ይቅረበልና እግዚአብሔር ሰናይ ዕድልትን ሓጢኣት ንምስራይ ካልኣይ ምውላድ ንዝረኽብሉ ጥምቀት ክህቦም ብማሕተም ቅድስቲ ስላሴ ክሕትሞምን ምእንቲ ንእሰ ክርስቲያን ንልምን ኣሎና አሜን ወይታ ይቅረበልና እግዚአብሔር ኣብ መዋዕሉ ብዙሕ ሰላም ክህቦ ምእንቲ መፍቀሪ ኣምላኽ መራሒ ሃገርና ንልምን ኣሎና አሜን ወይታ ይቅረበልና እግዚአብሔር ፍርሃቱ ጥበብን ክህቦም ምእንቲ መኳንንትን ሰበስልጣንን ንልምን ኣሎና አሜን ወይታ ይቅረበልና እግዚአብሔር ነፍሲ ወከፍ ዝጥዕሞን ዝሕሾን ድልየቱን ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምን ኣሎና አሜን ወይታ ይቅረበልና እግዚአብሔር መገዲ የማን ክመርሖም ናብ ማሕደሪኦም ከዓ ብሰላም ምእንቲ ክመልሶም ብምእቲ ባሕርን ብየብስን ብኣየርን ዝነዱ ሰባት ንልምን ኣሎና አሜን ወይታ ይቅረበልና እግዚአብሔር ናይ ዕለት ሲሳዮም ክሰርዓሎም ምእንቲ ጥሙያትን ጽሙዓትን ንልምን ኣሎና አሜን ወይታ ይቅረበልና እግዚአብሔር ፍጹም ክራግኦም ምእንቲ ህዙናትን ጉህያትን ንልምን ኣሎና አሜን ወይታ ይቅረበልና እግዚአብሔር ከማሰርቶም ምእንቲ ክፈትሖም ምእንቲ እስራት ንልምን ኣሎና አሜን ወይታ ይቅረበልና እግዚአብሔር ናብ ሃገሮም ክመልሶም ምእንቲ ምሩካት ንልምን ኣሎና አሜን ወይታ ይቅረበልና እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጾምኦም ክኸፍሎም
ምእንቲ ዝተሰዱ ሰባት ክምንለውና አሜን ጎይታ ይቅረበልና እግዚአብሔር ብቅልጡፍ ክፍውሶም ምሕረቱን ጸጋውን ክልእ ከሎም ምእንቲ ህሙማትን ድውያትን ንልምናሎና አሜን ጎይታ ይቅረበልና እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅድስ ቤተ ክርስቲያን ዝሞቱ ሰባት ንልምናሎና አሜን ጎይታ ይቅረበልና እግዚአብሔር በደሎም ከይሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ንልምናሎና አሜን ጎይታ ይቅረበልና እግዚአብሔር ዝናብ ኣብ ዘለዎ ቦታ ከዝንም ምእንቲ ዝናብ ንልምናሎና አሜን ጎይታ ይቅረበልና እግዚአብሔር ንኣፍላክ ክሳዕ መስኖምን ኣቆምን ክመልእ ምእንቲ ማያት ኣፍላክ ንልምናሎና አሜን ጎይታ ይቅረበልና እግዚአብሔር ንምድሪ ዝረአን ፀድፀድን ክህባ ምእንቲ ፍረ ምድሪ ነዞም በረኸቱ እንልምን ዘሎና ልቦናና ኣብርሁ መንፈስ ሰላምን ፍቕርን ክጸምደና ዝለመናዮም ምእንቲ ክሰምዓና ናብ እግዚአብሔር ኣምላኽ ቀሪብና ንልምናሎና አሜን ጎይታ ይቅረበለልና እምበር መንፈስ ቅዱስ ንተንስእ ለብናን ጸጉዑ ክንዓቢ ብስሙም ክንምካሕ ኣብ መሰረት ነቢያትን ሃዋርያትን ክንነት ጸሎትና ሰሚዑ ክቕበል ንእግዚአብሔር ኣምላኽና ቀሪብና ንለምኖ ሰላም ለኩልክሙ ስግድ ወመንፈስ ቅዱስ ሰለስቱ አሐዱ ስግድ ወመንፈስ ቅዱስ ሰለስቱ አሐዱ ስግድ ወመንፈስ ቅዱስ ሰለስቱ አሐዱ ሰላም ምለኪ ሊለነ
ፊተ አምላክ ውእቱ በመእሳት ብሩክ ዘነሳ መቅደስ ዘይሰሪያ ኃጢአተ ወኢደመስስ ጌጋየ ዝውእቱ እግዚአብሔር ቃል ዛይረገ ላውርቶ ወአመዟየ ስሙራንሰ ሰማያዊ ማየዊ መመጻእከ እግዚአብሔር አምላኽና ቀደም ብኢድ ባርያኻ ኢያሱ ወዲ ነውየ ቀጽሪ ኢያሪኮ ከም ዘፍረስከ ከምኻ ባይ በቓል ባርያኻ ቅጽሪ ሓጢአተይን ሓጢአት ኩሉ ህዝብኻ ናፍርስ መልአኽ ናባትዩ ኣብ ቅድሚኣ ደው ኢሉ ኦ ምልእተ ጸጋ ተሓጐሲ ተሓጐሲ ባህ ይበል ክበላ እግዚአብሔር ምሳኺ እዩ ንስኺ ኻበንስ ብርኽቲ ኢኺ እርስውን ብሩኽ እዩ ናብ ክርስቶስ ወዲ ኽለምንልና ኃጢአትና ክሓድገልና ስብሃት ወክብ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ኢዜኒ ወዘልፈኒ ለዓለመ ዓለም ስብሃት ወክብ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ኢዜኒ ወዘልፈኒ ለዓለመ ዓለም ስብሃት ወክብ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም ስብሃት ወክብ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም ኦ አቦይ ቀሲስ በታ ቅዱስ ጸሎትካ ክዝክረኒ ልምነካ ኣለኹ እግዚአብሔር መስዋዕትኻ የምእዝ መዓዛ ጣንክነትካ ኣብ ጽድቂ ሓሉ ናይቶም ኣቦኽር ቤተ ክርስቲያን ክርስቶስ ዘለዉ መስዋዕት መልከ ጼዴቅን ዕጣን አሮንን ዘካርያስን ከም ተቐበለ ይቀበለልካ ይፍቲ በረከተ ጳውሎስ በረከተ ጳውሎስ በረከተ ጳውሎስ በረከተ ይደርበላይ ስብሃት ወክብ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም ስብሃት ወክብ ለስሉስ ቅዱስ ይደሉ አብ ወወልድ
ومنفس قدوس سلس أروي كل جزي إزيني وزلفني العالم على سبحات وكب لسلوس قدوس يدلو وولد ومنفس قدوس سلس أروي كل جزي إزيني وزلفني العالم على سبحات وكب لسلوس قدوس يدلو وولد ومنفس قدوس سلس أروي كل جزي إزيني وزلفني العالم علم آمين كلون ويتنان مدحنينان يسوع كريستوس صوت دنجل مع منفس قدوس قدس دنجل مريم ولادو زي أمن زبالة ጳውሎስ ከም ዝበሎ ሓድሽ ፍልጻት ጎይታና ፍሉይ ይኹን ቀዳማይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 12 ከፍቕዲ 1 እስካብ 13 ሕጂ ኸኣ ኣሕዋተይ ብዛዕባ እቲ መንፈሳዊ ውህበት ብዘይፍልጠት ክትኾኑ ኣይፈቱን እየ ኣረማውያን ኣብ ዝነበርኩምሉ ግዜ እንተ በቲ በቶም ኣባሳት ኣማልኽቲ ትምርሑ ከም ዝነበርኩም ትፈልጡ ኢኹም ስለዚ ከምቲ ብመንፈስ ኣምላኽ ዝዛረብ ኢየሱስ ርጉም እዩ ክብል ዘይክእል ብመንፈስ ቅዱስ ተመሪሑ እንተዘይኮነ ድማ ኢየሱስ ጎይታ እዩ ክብል ዝኽእል ሓደ እኳ ከም ዝህልዎ ትፈልጡ ኢኹም እምበኣር በብዓይነቱ ውህበት ኣሎ መንፈስ ቅዱስ ግና ሓደ ንሱ እዩ በብዓይነቱ ኣገልግሎት ኣሎ ጎይታ ግና ሓደ ንሱ እዩ በብዓይነቱ ዝኾነ ተግባራት ኣሎ እቲ ኣብ ኩላቶም ኩሉ ዝገብር ኣምላኽ ግና ሓደ ንሱ እዩ ምግላጽ መንፈስ ቅዱስ ንጥቕሚ ብዙሓት ነፍሲ ወከፍ ሰብ ይወሃቦ እዩ ንሓደ መንፈስ ቃል ጥበብ ይወሃቦ ነቲ ሓደ ኸኣ በቲ መንፈስ እቲ ቃል ምፍላጥ ይወሃቦ ንሓደ በቲ ሓደ መንፈስ እምነት ነቲ ሓደ ድማ በቲ መንፈስ እቲ ናይ ምፍዋስ ውህበት ይወሃቦ ንሓደ ተኣምራት ንምግባር ነቲ ሓደ ድማ ትንቢት ንምዝራብ ነቲ ሓደ እውን መናፍስቲ ንምልላይ ነቲ ሓደ ኸኣ በብዓይነቱ ቋንቋታት ንምዝራብ ነቲ ሓደ ድማ ቋንቋታት ንምትርጓም ሓይሊ ይወሃቦ እዚ ኩሉ ኸኣ ንሱ እቲ ሓደ መንፈስ ቅዱስ ከም ዘለዮ ገይሩ ነፍሲ ወከፍ ገገዲኡ እናመቐለ እዩ ዝገበሮ ከምቲ ሰብነት ሓደ ኮሎስ ብዙሕ ኣካላት ዘለዎ ነቲ ኣካላት ከዓ ብዙሕ ኮሎ ሓደ ሰብነት ዝኾነ ክርስቶስ ከዓ ከምኡ እዩ ከመይ ንሕና ኣይሁድ ኮና ግሪካውያን ባሮት ኮና ጭዋታት ኮለና ሓደ ሰብነት ምእንቲ ክንኸውን ብሓደ መንፈስ ተጠመቕና ብሓደ መንፈስ እውን ሰተና 1 Corinthians chapter 12, verse 1 to 13. Now about spiritual gifts, brothers, I do not want you to be ignorant. You know that when you were pagans, somehow or other, you were influenced and led astray to mute idols. Therefore, I'll tell you that no one who is speaking by the Spirit of God says Jesus be cursed, and no one can say Jesus is Lord except by the Holy Spirit. There are different kinds of gifts, but the same Spirit. There are different kinds of service, but the same Lord. There are different kinds of working, but the same God works all of them in all men. Now to give each one the manifestation of the Spirit is given for the common good. To one there is given through the Spirit the message of wisdom, to other the message of knowledge by means of the same Spirit, to other faith by the same Spirit, to other gifts healing by that one Spirit, to other miraculous powers, to another prophecy and distinguishing between spirits, to another speaking in different kinds of tongues, and to still another the interpretation of tongues. All these are the work of one and the same Spirit, and he gives them to each one just as he determines. The body is a unit, though is made up of many parts.
And though all its parts are many, they form one body. So it is with Christ. For we were all baptized by one Spirit in one body, whether Jews or Greeks, slave or free, and we were all given the one Spirit to drink. ናይ ኣብ በረኸትና ወልዲ ፍቕሪና ቅዱስ ሃብቲ ኣብ ቅዱስ ስርዓት ጽዮን ኣብ ልዕሊ ሃዋርያት ከም ዝወረደ ኣብ ልዕለይን ኣብ ልዕሊ ኩላትኩም ንእስፍን ቅዱስ ሐዋርያ ጳውሎስ ሰናየ መልእክት ፈዋሴ ዶያን ዘነሳይከ አክሊለ ሰአል ወጸሊ በእንቲአነ ያድን ነፍሳተነ በእንተ ምሕረቱ በእንተ ስሙ ቅዱስ እግዚኦ ተሳለነ። እዚ ናይ ጎይታናን መድሓኒናን ኢየሱስ ክርስቶስ ሐዋርዩን ኣገልጋሊኡን ዮሃንስ ተጻሕፈ መልእኽቲ እዩ። ጸሎቱን በረኸቱን ምስ ኩልና ህዝበ ክርስቲያን ይኹን። ቀዳማይ ዮሃንስ ምዕራፍ 4 ካብ 1 ክሳብ 8 ኣቶም ፍቑራተይ ብዙሓት ነቢያት ሓሶት ናብ ዓለም መጺኦም ኣለዉ እሞ እቶም መናፍስቲ ካብ ኣምላኽ እንተኾይኖም መርምሩ እምበር ንመንፈስ ዘበለ ኩሉ ይትእመንዎ። ንመንፈስ ኣምላኽ በዚኢኹም ትፈልጥዎ። ኢየሱስ ክርስቶስ ብስጋ ከም ዝመፀ ዝኣምን ዘበለ ኩሉ መንፈስ ካብ ኣምላኽ እዩ። ኢየሱስ ክርስቶስ ብስጋ ከም ዝመፀ ዘይኣምን ዘበለ መንፈስ ድማ ካብ ኣምላኽ ኣይኮነን። እዚ ከዓ እቲ ከም ዝመፅእ ሰሚዕኩሞ ዘለኹም ናይ ፀረ ክርስቶስ መንፈስ እዩ። ሕጂ እውን ድሮ ኣብ ዓለም ኣሎ። ኣቶም ፍቑራተይ ንስኻትኩም ካብ ኣምላኽ ኢኹም። እቲ ኣብ ዓለም ዘሎስ እቲ ኣባኻትኩም ዘሎ ካብቲ ኣብ ዓለም ዘሎስ እቲ ኣባኻትኩም ዘሎ ዝዓቢ ስለ ዝኾነ ንስኻትኩም ስዒርኩም ኣለኹም። ንሳቶም ካብ ዓለም እዮም፣ ስለዚ ከም ዓለም ይዛረቡ ኣለዉ። ዓለም እውን ትሰምዖም ኣላ። ንሕና ካብ ኣምላኽ ኢና፣ ንኣምላኽ ዝፈልጥ ይሰምዓና። እቲ ካብ ኣምላኽ ዘይኮነ ኣይሰምዓናን እዩ። ንመንፈስ ሓቅን መንፈስ ስሕተትን ከዓ በዚ ኢና ንፈልጦ። ኣቶም ፍቑራተይ ፍቕሪ ካብ ኣምላኽ እያ እሞ ንሓድሕድና ንፋቐር። ዘፍቅር ዘበለ ኩሉ ካብ ኣምላኽ ዝተወልደ እዩ፣ ንኣምላኽ እውን ይፈልጦ እዩ። ኣምላኽ ፍቕሪ እዩ እሞ እቲ ዘየፍቅር ንኣምላኽ ኣይፈልጦን እዩ። First John chapter 4, verse 1 to 8. Dear friends, do not believe every spirit, but test the spirits to see whether they are from God, because many failed prophets have gone out into the world. This is how you can recognize the Spirit of God. Every spirit that acknowledges the Jesus Christ that has come into the flesh is from God. But every spirit that does not acknowledge Jesus is not from God. This is the spirit of the Antichrist, which you have heard is coming and even now is already in the world. You, dear children, are from God and have overcome them, because the one who is in you is greater than the one who is in the world. They are from the world and they therefore speak from the viewpoint of the world, and the world listens to them. We are from God, and whoever knows God listens to us. But whoever is not from God does not listen to us. This is how we recognize the spirit of truth and the spirit of falsehood. Dear friends, let us live one another, for love comes from God. Everyone who has love has been born of God and knows God. እቶም ኣሕዋተይ ዓለምን ፍትወትን ሓላፊ እሞ ንዓለምን ኣብ ዓለም ዘሎ ናይ ትፍተው
ቅዱስ ስሉስ ዘህቡር ላውየከ ማህበረነ በንተ ቅዱሳን ሁርያዳይ ናዝዘነ መሳህል ቅዱስ እግዚኦ ተሳለነ ሰላም ለኩልክሙ ለመንፈስከ መሰረት ሕጊ ካብ ዝኾኑ ንጹሓን ሃዋርያት ተረኽበ ዜና ግብረ ሃዋርያት እዩ በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን ምስለ ነፍሰ ገብርከ ገብረ እግዚአብሔር ምስለ ኩሎም ሰማዕታት ኤርትራ ለዓለም ዓለም ግብረ ሃዋርያት ምዕራፍ 2 ካብ ቁፅሪ 1 ክሳብ 18 ኣብ መበል 50 መዓልቲ ድሕሪ ፋሲካ ዝውዕል በዓል ኩላቶም ሓቢሮም ብሓንሳእ ነበሩ ብሃንደበት ከዓ ከም ሓደ ብርቱዕ በብላ ንፋስ ካብ ሰማይ ድምፂ መፀ ነታ ተቐሚጦምላ ዝነበሩ ቤት እውን መልኣ ልሳናት ሓዊ ዝመስል ድማ ተራእዮም ተመቓቒሉ ከዓ ኣብ ልዕሊ ነፍሲ ወከፎም ዓለበ ንኩሎም ድማ መንፈስ ቅዱስ መልኦም መንፈስ ቅዱስ ክዛረቡ ከም ዝሃቦም እውን ብካልእ ቋንቋታት ክዛረቡ ጀመሩ ካብ ነፍሲ ወከፍ ህዝቢ ዓለም ንእግዚአብሔር ዝፈርሁ ኣይሁድ ኣብ ኢየሩሳሌም ነበሩ እዚ ድሃይ እዚ ምስ ኮነ ብዙሕ ህዝቢ ተኣከበ ነፍሲ ወከፎም በብቋንቋኦም ክዛረቡ ምስ ሰምዑ ከዓ ዝብልዎ ጠፍኦም ከምዚ ዝስዕብ እናበሉ ከዓ ኩላቶም ተገረሙን ተደነቁን እንሆ እዞም ዝዛረቡ ኩሎም ገሊላውያን ደይኮኑን ከመይ ኢልና ደኣ ኩላትና በብትተወለድናሉ ቋንቋ ክዛረቡ ንሰምዖም ኣለና ንሕና ሰብ ጰርቴን ሰብ ሜድን ሰብ ኢላምን እቶም ኣብ መሶጶጣምያን ኣብ ይሁዳን ኣብ ቀጶዶቅያን ኣብ ጶንጠስን ኣብ እስያን ዝነብሩ ኣብ ፍርግያን ኣብ ጵልፍግያን ኣብ ግብፅን ኣብ ከባቢ ቀሬነ ዘለዉ ዓድታት ሊብያን ካብ ሮማ ዝመጻና ኣይሁድ ናይ ሃይማኖት ኣይሁድ ናብ ሃይማኖት ኣይሁድ ዝኣቶናን ወገን ኣህዛብን ሰብ ቀርጤስን ዓረብን ኢና እንተ ኾነ እንሆ በብቋንቋና ብዛዕባ እቲ ዓብዪ ግብሪ ኣምላኽ ክዛረቡ ንሰምዖም ኣለና ሁላቶም ሰንቢዶም ዝብልዎ ጠፍኦም ከዓ ንሓድሕዶም እዚ ነገር እዝስ እንታይ ኮን ይኸውን ተባሃሉ ገሊኣቶም ግና እናኣላገጽሎም እዚኣቶም ጉዕሽ ወይኒ ሰትዮም ሰኺሮም እዮም በሉ ሽዑ ጴጥሮስ ምስቶም 11 ተንሲኡ ድምፂ ሓዋቢሉ ከምዚ ኢሉ ተዛረቦም ኣቱም ሰብ ይሁዳን ኣብ ኢየሩሳሌም እትነብሩ ኩላትኩምን እቲ ዝኾነ ነገር ምእንቲ ክትፈልጡ ጽኒኢልኩም ስምዑኒ ከምቲ ንኣኻትኩም ዝመስለኩም እዚኣቶም ስኹራት ኣይኮኑን ምኽንያቱ ጌና ሳልሳይ ሰዓት ናይ መዓልቲ እዩ እዚ ግና ከምቲ ነቢይ ኢዩኤል ዝበሎ እዩ በተን መወዳእታ መዓልታት ክኸውን እዩ ይብል ኣምላኽ ኣብ ልዕሊ ኩሉ ሰብ ካብ መንፈሰይ ከፍስስ እየ ኣወዳትኩምን ኣዋልድኩምን ክንበዩ ኣግባዝኩም ከዓ ረኣይ ክርእዩ ኣረገውትኹም እውን ሕልሚ ክሓልሙ እዮም እወ በተን መዓልታት እቲኣተን ኣብ ሰብኡትን ኣንስትን ኣገልድገልተይ ካብ መንፈሰይ ከፍስስ እየ ኩላቶም ከዓ ክንበዩ እዮም ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ
ቅዱስ ዘተአምር ኩሉ እግዚአብሔር አምላኽና መስዋዕት ቦና አብርሃም ዝተቐበልካ ኣብ ክንዲ ይስሐቅ ወዱ በጀ ክኸውን በጊ ዓዳሊኻ ዘውረድካሉ ኦ ጎይታ ከምኡ መስዋዕትን እዚ መዓዛ ዕጣንን ተቐበል ኣብ ክንዱኡ ድማ ብዝሕሳህልኻን ምሕረትካን ኣብ ልዕሌና ለኣኸልና ካብ ኩሉ ጽዩዕ ጨና ሓጢኣትና ንጹሃን ክንከውን ግበረና ወመፍቀሪ ሰብ ኣብ ቅድሚ ናይ ንጽህናኻ ምስጋና ኸነገልግል ዝበቕዓና ግበረና ብኩሉ ዘመን ህይወትና ብሓቅን ብንጽህናን ኮይንና ብደስታን ብሓጎስን ከነገልግል ኣብቅዓና እንስኡ ለጸሎት ተሳለነ ሰላም ለኩልክሙ ምስለ መንፈስከ ኦ ጎይታ ካብ ወሰን ክሳብ ወሰን ዓለም ናይ ጉባኤን ናይ ሃዋርያት ጉባኤ ዝኾነት ሓንቲ ቅዱስ ቤተ ክርስቲያን ከዝክራን ልምነካ ኣሎና ንሃዋርያት ጉባኤ ዝኾነ ሰላም ሓንቲ ቤተ ክርስቲያን ብእግዚአብሔር ወንቅናቱ ዝኾነ ጸልዩ አሜን ጌታ ይቅረበለልና ኦ ጎይታ ነብሲ ኣቦና እንጠኔስ ዕርፍ ኣብ መንግስቲ ሰማያት ድማ ምጻድቃን ኣሕድሮ ሓላዊ ከምዘይብለና ባጊዕ ከይንኸውን መንጣል ተኹላ ከይበታትነና ካባና ዝተፈልዩ መናፍቃን ድማ ከይሳልቁልና ኣብ ክንድኡ ርህሩህ ሓላዊ ኣብ መንበሩ ኣንብረልና ኣለዩ በእንተ ቅዱስ አባ አንጦኒዮስ ሰማዕት ከማዕርፍ እግዚእነ በሰላም ይሲምለነ ይእንቲ ይሁን ላዊሄር ዋቃቤ ዲበ መንበሩ አሜን ይቅረብለና ኦ ጎይታ ንማሕበርና ዘኩሮ መንባርኮምን ቅድስን ብፅዕትን ዝኾነት ብዘይ ምክልኻልን ብዘይ ምቁራፅን ፍቓድካ ክገብሩ ጸጋ ከዓድሎም ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ዘክር ቤት ጸሎትን ቤት ንጽህናን ቤት በረኸትን ግበሮም ኦ ጎይታ ንዓናና ኣገልገልትኻ ብድሕሪና ንዝመጽእ ትውልዲ ጸጋሃ ክሳብ መወዳእታ ዓለም እውን መዋእልሃ ማሕበርና ሓላዋ ኩላኽና ጸልዩ አሜን ኦ ጎይታ ይቅረበለልና ኦ ጎይታ ኣምላኸይ ተንስእ እሞ ጸላእትኻ ይበተኑ ቅዱስን ብሩኽን ስምካ ዝጸሉ ሰባት ኣብ ቅድሚ ገጽካ ይርሓቑ ህዝብኻ ግና ኩሉ ፍቓድካ ዝገብሩ ብበረኸት እልፍን ኣእላፋትን ተልፊት ኣእላፋትን ብሩኻት ይኾኑ ብሓደ ወድኻ ምስጋናን ስልጣንን ምስኡ ምስ መንፈስ ቅዱስን ብኡ ዘለካ ሎምን ኩሉ ሰዓን ንዘለኣለመ ዓለም ድሕነትን ልምነልኪ ክብሪ ዝተመላኺ ቅድስቲ ኩሉ ግዜ ድንግል ዝኾንኩ ወላዲተ ኣምላኽ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕልና ፍቕሪ ወዲ ከዕርገልና አሜን ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ኦ ንጽሕቲ ድንግል ንነብሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና አሜን ኦ ድንግል ማርያም ቅድስትን ንጽሕትን ወላዲተ ኣምላኽ ደስ ይበልኪ ብሓቂ ምእንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወዲ ክለምንልና አሜን ብሓቂ ንግስቲ ዝኾንኪ ኦ ንጽሕቲ ድንግል ደስ ይበልኪ ኦ ናይ ባህርና ትምክሕቲ ዝኾንኪ ደስ ይበልኪ ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንኪ ምሕረት ገይሩ ሓጢኣትና ምእንቲ ክሓድገልና ክዝክርናን ልምነክሎና አሜን ክርስቶስ ሳሙራን ሞት ወጀሎ ለደብረ መቃብር ወሃበ ሕይወት ክርስቶስ ተንሥአ እሙታን ሞተ ወኬዶ ሎሞት ለእለ ውስተ መቃብር ወሃበ ሕይወተ ዘለዓለም ክርስቶስ ተንሥአ እሙታን ሞተ ወኬዶ ሎሞት ለእለ ውስተ መቃብር ወሃበ ሕይወተ ዘለዓለም
ቅዱስ ቅዱስ ሕያው ዘይሞት ቅድስት ድንግል ማርያም ተወልደ መቅደና ጽሙቁል ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ዕፀይት መስቀል ዝተሰቕለ ጎይታ ይቕረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ዳይ መዓልቲ ካብ ሞታት ተፈሊስ ተንስእ ምስጋና ናብ ሰማያት ዝዓረገ የማን ኣቦ ዝተቐመጠ ንሕያዋንን ንሙታን ክፈርድ ከም ብሓድሽ ክመጽእ ምስጋና ንወልድ ምስጋና ንመንፈስ ቅዱስ ኩሉ ሰዓን አሜን አሜን ይኹን ይኹነልና ቅዱስ እግዚአብሔር ሕያው ተሳሃለነ እግዚኦ እግዚአብሔር ያሃሉ ምስለ ኩልክም ምስለ መንፈስህ ተሰብሖ ለአምላክነ ርቱዕ ይደሉ አጽንዑ ህሊና ልብክሙ አበ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢላባነ እግዚኦ ውስተ መንዙ እግዚአብሔር አብ ወሃበ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዐንቀፍ ጸልማ ዘውፃእካና ዘይርከብ ብርሃን ከዓ ዘጸጎኻና ነቶም በኣኻ ንኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍራህን ብምርዓድን እትልሙኖ ነብሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ዝምርምር ከይለመናዮ ዘልየና ፈሊጡ ብፍቃዱ ይህበና ብዘይ ምጥርጣር ክንጽውዖ ከለና ሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ ኦ ጎይታ ንልምነካ ኣሎና ስምዓና ንዓኻ ነመስግን ንዓኻ ንውድስ ንዓኻ ንባርኽ ኣሎና ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና ጎይታ ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መንጽሂ ብሕማም ተታሕዚ ምሕወይ ንጸማማት ተውስኾንካ እዮም ንሞት ዘለፎ ንጸልማት ከኣሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ ምራት እዩ ኩሉ ሰዓብ ልቕልጡ ቅዱሳኑ ዘብርታ እዩ
ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘልዮ ኣቐዲምካ ሓለኻ ንመልኣክ ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዝህላው እዚ ዘይበርስን ዘይምርመርን እዩ ዘይርአ መንፈሲ ነዚ ዘበሰርካና ንስኻ ምስጉን ኢኻ ስምካ እውን መሰንክሪ ኦ ጐይታ ምእንቲ እዚ ንሕና ባሮትካ ንውድሰካ ኣሎና ጎይታ ነዚ ቅዱስ ምስጋና ንሳልሳይ ግዜ ናባኸ ንቐርብ ኣሎና ዘይልወጥናትካ እምነት ሃብካና ብኡኻ ማዕሰር ሞት ክንስዕር ገበርካና ካብ ሰብ መራሕቲ ዝኾኑ ነቶም ብኣኻ ዝኣምኑ ኾኑ ሕሊና ዝሃብካ ንስኻ ኢኻ ንኩሉ ሓይሊ ጸላኢ ብመንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኮንካ ድማ ዓረግካና ኦ ጎይታ ነቶም ዝልምኑኻ ስምዓዮም ኦ ጎይታ እዞም ልምነካ እውን ኣይንከሰስ ኣብ ግዜ ክሲ ኣብ ልዕሊ ጸላኢና ዓወት ሃበና ካብ ምትላል ጸላእ ክንሕሎ ዘየቋርጽ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለታ ጸናነ ንዘኽታማት ተቐበል ብሓጢኣት ንዝረኸሱ ብምሕረትካ አንጽህ ንዓያሱ ኣለብም ንጥፉኣት ምለስ ኣብ ቤት ማእሰርቲ ንዘለዉ ኣድሕን ኦ ጐይታናን ኣምላኽናን ብሩኽ መንግስቲ ናትካ እሞ ንኹልና ጸጋዕ ኹነና እስመ ለከ እግዚኦ ኣምላክነ መንግስት ብሩክ አሜን አሜን ይበሉ መላእክተ ሰማይ በኪዳነ ቃሉ ስልስ በአካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና የቅረብ አህለ አምላክ ቅረበለልና ጾምና ጸሎትና ሱባኤና ድማ ተቀበለልና በሰላም ጀሚርካ በሰላም ፈጽመና እስኻት ትሪኦ እስኻት ትቅበሎ ጾምን ጸሎትን ሱባኤን ግበረልና ኣብ ልዕሊ ሐዋርያትካ ዝወረደ ጸጋ መንፈስ ቅዱስካ ኣብ ልዕሊ ኩልና ድማ አውርደልና ካብ ቅዱስ ጊዮርጊስ ሰማዕት በረኸት ረድኤት ክፈለና ነፍሰ ገብርከ ገብረ እግዚአብሔር ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ምጽንናዕ ኸባኻ እሞ እስኻ ጸናንዓልና ህፃን ይዕብየልና ወለዳ ዓቀበልና ብሩኹን ቅዱስን ግበረልና ብሰማያት ትነብር ኣቦና ስምካ ይቀደስ ኣዳም ድማ ምድሪ ለዝንጌራና ሎማ ሃበልና ናን ዝበደሉና በደሎም ከም ዝሓደግናሎም በደልና ናብሳና ንሕደገልና ኣብ ክፉት ንሕነና እምበር ኣብ ፈተና ይተእትወና መንግስት ሓይልን ክብርን ዘለዓለም ናትካ እዩ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ምልክለኹ ብሕልና ድንግል ኢኺ ብስጋኹን ድንግል ኢኺ ኣደግ እግዚአብሔር ጎይታ ሰራዊት ሰላም ለካ ኣለኹ ስኺ ካብ ኣንስቲ ብርኽቲ ኢኺ ረኸርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕት ደስ በልኪ ሓጢኣትና ሓድገልና ናብ ፍቑር ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ስሉስ ቅዱስ መሐረና ኦ ስሉስ ቅዱስ መሐረነ ኦ ስሉስ ቅዱስ ተሳለ ክርስቶስን ሳሙታ አብያሎ ስልጣን አሰሮ ለሰይጣን አዙላዳ ሰላም ሚዜስ ኮነ ሰላም
ጸሎት እግዚኦ ተሳሃለነ ሰላም ለኩልክሙ ስለመትከ እግዚአብሔር ኢየሱስ ክርስቶስ አምላክነ ዘትቤሎም ወላዳይ ከቅዱሳን ወለሐዋርያት ከንጹሐን እስመ ብዙኃን ነቢያት ወጻድቃን ፈተው ይራዩ አንትሙ ዘትርእዩ ወይርእዩ ወፈተው ይስሙ አንትሙ ዘትሰምዑ ወኢሰምዑ ለክሙሰ ብፁዓን አዕይንቲክሙ እለ ርእያ ወአእዛኒክሙ እለ ሰምዓ ከማሆሙ ለነኒ ረስየነ ድልዋነ ንስማ ወንግበር ቃለ ወንጌልከ ቅዱስ በጸሎቶሙ ለቅዱሳን በእንተ ወንጌል ቅዱስ ተሰሚዐ ወንጌል ቅዱስ ኦ ጎይታ ኻባና ንደልዮ ክንዝክሮም ኣብ ንጽልየሉ ክንዝክሮም ንዝሓተቱና ዘክሮም ኦ ጎይታ ኣምላኽና ብሞት ንዝቐደሙና ኣዕርፎም ንዝሓመሙ ብቕልጡፍ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳዕ ዓርያም ነቐርብ ኣሎና ንዘለኣለም ዓለም ልበ ንጹሃ ፍጥር ሊተ እግዚኦ ወመንፈሰ ርቱዐ ሓድስ ውስተ ከርስየ ኢትግድፈኒ እምቅድመ ገጽከ ልበ ንጹሃ ፍጥር ሊተ እግዚኦ ወመንፈሰ ርቱዐ ሓድስ ውስተ ከርስየ ኢትግድፈኒ እምቅድመ ገጽከ ወመንፈሰ ርቱዐ ሓድስ ውስተ ይትግድፈኒ እምቅድመ ንጹሃ ፍጥር ሊተ እግዚኦ ወመንፈሰ ርቱዐ ሓድስ ውስተ ከርስየ ኢትግድፈኒ እምቅድመ ገጽከ ልበ
ውስተ ከርስየ ኢትግድፈኒ ومنفس رتوع عادل مستقر زيا اكتفاني يمكن ልዑል እግዚአብሔር ብኩሉ መንፈሳዊ በረኸት ንኩልና ይባርከናን ይቀድሰናን ብኩሉ መንፈሳዊ ናይ ቅድስ ቤተ ክርስቲያን ምእታውና ኩሉ ሰዓት ብምፍራህን ብምንቅጥቃጥን ምስ ዘገልግልዎ በብግዚኡ በብሰዓቱን ምስ ዘመስግንዎ መላእኽቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለመ ዓለም ኦ እግዚአብሔር አምላኽና መድሓኒና መፍቀሪ ሰብ ቅዱሳን ደቀ መዛሙርትኻን ኣገልገልትኻን ንጹሕን ሃዋርያትካን ክሳብ ወሰን ዓለም ሰደድካዮም ናይ መንግስትኻ ወንጌል ክምህሩ ኣብ ውሽጢ ኩሉ ህዝብኻ ዘሎ ደውየን ኩሉ ሕማምን ከሕውዩ ካብ ዓለም ኣቐዲሙ ዝነበረ ሕቡብ ምስጢርካ ክምህሩን ስለ ዝለኣካዮም ንስኻ ኢኻ ሕጂኻ ኦ ጎይታናን ኣምላኽናን ብርሃን ጽድቅኻ ለኣኸልና ናይ ልብናን ናይ ሕልናና ናይ ዓይንቲ ብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቃዕና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ይኹን ኣብ ክንዲ 1:30-60 ሰናይ ፍረ ኣብ ህይወትና ክፈሪ ባረኸና ናይ ህዝብኻ ኣበሳ ክትሓድግ መንግስተ ሰማያት እውን ዝተዳለውና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ኣብ ኣመስግንዎ ጎይታናን ኣምላኽና መድሓኒናን ኢየሱስ ክርስቶስ እውን ብሩኽ እዩ ወልድ ኣመስግንዎ ንኩልና መንጽህን መጽንዕን ጰራቅሊጦስ መንፈስ ቅዱስ ብሩኽ እዩ መንፈስ ቅዱስ ኣመስግንዎ ሃሌሉያ ቁሙ ዋጽንዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ መንፈስከ ዘሰበከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ አምላክየ ኩሎ ጊዜ
እግዚአብሔር ዘረዳን ወየፍቁ ለአምላከ ያዕቆብ ንስኡ መዝሙረ ወሃቡ ከበሮ መዝሙር አዋዝ ዘምስለ መሰንቆ ኩሉ ግዜ መሓረና ኩሉ ግዜ ድማ ቅርበለልና መንፈስካ ምርሓና ብሓይልኻ ደግፈና ግብርና ሓዲካ ተዓረቐና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተፀበቐ ይማ መወዳእታ ኩሉና ፀብቐልና ኣብ ልዕሊ ሃዋርያት ዘወረደ የፀመን ፀጋ መንፈስ ቅዱስ ካብ ልዕሊ ኩሉና ድማ ውርደልና ቅዱስ እግዚአብሔር ኣምላኽና ትሕጂ ዝንበብ ቃልካ ድማ ንዓና እሞ ንዓና ምዃኑ ፈሊጥና ተረዲእና ክንነብረሉ ኣብ ክንዲ ሓደ 30 60 ሰናይ ፍረ ክንፈርየሉ ሓግዘና ነብሰ ገብርከ ገብረ እግዚአብሔር ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ሕዙና ነፃና ንዓልና ብሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ናን ዝበደሉና በደሎም ከም ዝሓደግናሎም በደልና ሕተገልና ኣብ ክፉ ኣድሕነና እምበር መንግስትን ሓይልን ክብርን ዘላለም ናትካ ኢማ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ይሕላኽ ስጋኹን ድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም ለክለኹ ረኸርስኦም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕት ደስ ይበልኪ ሓጢአት ኣብ ፍቑር ወድኺ ኢየሱስ ክርስቶስ መንታና ምሕረት ለምደልና ኣሜን ነዋ ወንጌለ መንግሥት ዛውፌን ኣውፈይክኮ ሁየ ዲያቆን መንግሥተ ሰማያት ቀሪባላ እሞ እመኑን ተነስሑን ናይ ጐይታናን ኣምላኽና መድሓኒናን ኢየሱስ ክርስቶስ ዜና ንኽብሪ መንግስቱ ምስጋና ይኹን ኣሜን። ወንጌል ዮሃንስ ምዕራፍ 14 ካብ ፍቕዲ 12 ክሳብ ፍጻሜ ኣነ ናብ ኣቦይ እኸይድ ኣለኹ እሞ እቲ ብኣይ ዝኣምን ንሱ ነዚ ኣነ ዝገብሮ ዘለኹ ግብርታት ከም ዝገብር ካብኡ ዝዓቢ እውን ከም ዝገብር ብሓቂ ብሓቂ እብለኩም ኣለኹ። ኣቦ ብወዲ ምእንቲ ክኸብርሲ ብስመይ ዝለመንኩምዎ ዘበለ ኩሉ ክገብረልኩም እየ። ብስመይ ዝኾነ ነገር እንተለመንኩም እውን ክገብረልኩም እየ። እተፍቅሩኒ እንተኾንኩምሲ ትእዛዛተይ ክትሕልው ኢኹም። ኣነ ኸዓ ነቦ ክልምኖ እየ። ንሱ ድማ ንዘለዓለም ምሳኻትኩም ዝነብር ካልእ መጻናንዒ ክልእኸልኩም እዩ። ንሱ ኸዓ ዓለም ዘይትርእዮን ዘይትፈልጦን ብምዃና ክትቅበሎ ዘይትኽእል መንፈስ ሓቂ እዩ። ንስኻትኩም ግና ምሳኻትኩም ዝሓድር ኣባኻትኩም እውን ዝነብር ስለ ዝኾነ ትፈልጥዎ ኢኹም። ኣነ ዘኽታማት ኮንኩም ክትተርፉ ኣይሓድገኩምን እየ። ናባኻትኩም ክምለስ እየ። ደጊም ድሕሪ ቁሩብ ግዜ ዓለም ኣይክትርእየንን እያ። ንስኻትኩም ግና ከምቲ ኣነ ህያው ዝኾንኩ ንስኻትኩም እውን ብኣይ ህያዋን ክትኮኑ ኢኹም። ክትርእዩኒ ድማ ኢኹም። በታ መዓልቲ እቲኣ ኣነ ኣብ ኣቦይ ንስኻትኩም ከዓ ኣባይ ኣነ እውን ኣባኻትኩም ከም ዘለኹ ክትፈልጡ ኢኹም። እቲ ትእዛዛተይ ተቐቢሉ ዝሕልዎ ንሱ እዩ ዘፍቅረኒ። ነቲ ዘፍቅረኒ ድማ ኣቦይ የፍቅሮ እዩ። ኣነ እውን ኣፍቅሮ እየ፣ ርእሰይ ከዓ እገልጸሉ። ይሁዳ ድማ እቲ ኣስቆሮታዊ ዘይኮነስ እቲ ሓደ ጐይታይ እቲ ርእስኻ ንዓለም ዘይኮነ ንዓና እትገልጸሉ እንታይ እዩ በሎ። ኢየሱስ ድማ ከምዚ ኢሉ መለሰሉ፣ እቲ ዘፍቅረኒ ቃለይ ዝሕሉ እዩ፣ ኣቦይ ከዓ ከፍቅሮ እዩ።
ናብኡ መጺና ድማ ኣብኡ ማሕደር ክንገብር ኢና እቲ ዘየፍቅረኒ ግና ንቓለይ ኣይሕልዎን እዩ እዚ ትሰምዕዎ ዘለኹም ቃል ከዓ ናይቲ ዝለኣኸኒ ኣቦ እዩ እምበር ናተይ ኣይኮነን ገና ምሳኻትኩም ከለኹ ነዚ ነገራት እዚ ነገርክኹም እቲ ኣቦይ ብስመይ ሰዶ መጸናንዒ መንፈስ ቅዱስ ንሱ ኩሉ ክምህረኩም ነቲ ኣነ ዝነገርኩኹም ዘበለውን ከዘክረኩም እዩ ሰላም ኣሓድገልኩም ኣለኹ ሰላመይ እውን እህበኩም ኣለኹ እቲ ኣነ ዝህበኩም ዘለኹ ከምቲ ዓለም እትህቦ ኣይኮነን ኣይትሸበሩ ኣይትፍርሁ ኣነ ክኸይድ ናባኻትኩም እውን ክምለስ እየ ከም ዝበልኩኹም ሰሚዕኹም ኣለኹም ካባይ ኣቦይ ይዓቢ እዩ እሞ እተፍቅሩኒ እንተትኾኑስ ናብ ኣቦ ብምኻደይ ምትሓጐስኩም ነይርኩም እቲ ነገር ምስ ኮነ ምእንቲ ክትኣምኑ ከይኮነ ሕጂ ነጊረኩም ኣለኹ መስፊ ንዛ ዓለም እዚኣ ይመጽእ ስለ ዘሎ ደጊም ምሳኻትኩም ኣይዛረብን እየ ኣባይ ከዓ ሓንቲ ስልጣን እኳ የብሉን እንተኾነ ኣነ ነቦ ከም ዘፍቅሮ ዓለም ምእንቲ ክትፈልጥ ከምቲ ኣቦ ዝኣዘዘኒ እፍጽም ኣለኹ ተንስኡ ካብዚ ንኺድ ብወዲ ዝኣምን ናይ ዘለኣለም ህይወት ኣለዎ ቃለ እግዚአብሔር ቃል ሥጋ ኮነ ወኀደረ ላዕሌነ ወሪደ ስብሐቲሁ ከመ ስብሐት አሐዱ ወአልአሁ አልአፍያው ወቃል ኃያል ቃለ ወሥጋሁኒ ንዑዘ ክርስቲያን ኦ እግዚአብሔር አምላኽና ብዘይትምርመር ሰብ ብፈቃድ ሓደ ወድኻ ዝጠፍአ ብምፍቃርካ ንሓደ ወድኻ ዝጠፍአ በጊዕ ናብኻ ክመልስ ናብ ዓለም ስደድካዮ ኦ መምህርና ናብዚ መፍርሒ ቁርባን ኣብ ንቐርበሉ ግዜ ብሓጢኣትና ድርሒት ከይንምለስ ናባኻ ንልምን ኣሎና ብምሕረትካ እምበር ብጽድቅና ንምካሕ ኣይኮንናን ኦ ነዛ ባህሪና ዝፈተኻያ ኦ መፍቀሪ ሰብ ደጊምና ካብ ርራይኻ ንልምን ንድሉን ኣሎና ንዓና ንምድሓን ዝገበርካዮ እዚ ምስጢር እዚ ንዓና ንኣገልገልትኻን ንኹሉ ህዝብኻን ንመፍረዲ ከይኮነና ንምድሓንናን ንመደምሰስ በደልናን ብንዛልነት ዝሰርሕናዮ መሰስረይን ዘዳለወ ይኹን ኦ አብን ወልድን መንፈስ ቅዱስን ስምካ ክብርን ምስጋናን ይኹን ሎምን ኩሉ ሰዓን ንዘለዓለም ዓለም እግዚኦ ተሳነን ሰላም ለኩልክሙ ስለመንፈስከ ሕጂኻ ኩሉ ንዝሓስካ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ካብ ርራይኻን ለምን እንደልና ኣሎና ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነ ሰላም ቅድስት ቤተ ክርስቲያንካ ለዩ በእንተ ሰላም እብየ
ተክርስቲያን አሃቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ኪርያ ላይሶን ሰላም ለኩልክሙ ምስለ መንፈስ ጎይታ ነብሲ አቦና አንቶኒዮስ ዓርፍ ኣብ መንግስቲ ሰማያት ድማ ምስ ጻድቃን ኣሕድሮ ሓላዊ ከምዚ ይብልና ባጊዕ ከይንኸውን መንጣል ተኹላ ዲያብሎስ ከይበታትነና ካባና ዝተፈልየ መናፍቃን ድማ ከይሳለቁልና ኣብ ክንድኡ ሩሩሕ ሓላዊ ኣብ መንበሩ ኣንብረልና ጸልዩ በእንተ ቅዱስ አባ እንጦንዮስ ሰማዕት ከመ ያምልክ እግዚእ ነፍሶ በሰላም ወኢሲምለንቴሁ ኖላዌ ዋቃቤ ዲበ መንበሮ ዘሀገር አባየ እጥርራ ወሬ በረሳገር አበዊነ ብፅዋ ከጳጳሳት አባ መቃርዮስ ወአባ ሽኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ለኩልክሙ ምስለ መንፈስ ሕጂ ኸዓ ኩሉ ንዝሕ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስን ልምን ኣሎና ኦ መፍቀሪ ሰብ ካብ ርህራሄኻን ልምን እንደልን ኣሎና ኦ ጎይታ ንማሕበርና ዘክር እሞ ባርኮ በእንተ ዛቲ ቤተ ክርስቲያን ቅድስት ወማህበርነ ውስቴታ ብዘይ ምቁራፅን ብዘይ ምኽልካልን ቅድስትነትን ፍቓድካ ክገብሩ ናትካ ክኾኑ ፀጋኻ ሃቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንዓና ንባሮትካ ካባና እንዳሓር ንዝመፁ ንዘለኣለም ሰናይ መዋዕልሃ
እግዚኦ አምላክየ ወይዘርኡ ጸርከ ወይጉየዩ ኩሎሙ እምቅድመ ገጽከ ለይጸልኡ ቅዱሰ ወብሩከ ስምከ ህዝብኻ ግና ኩሉ ግዜ ብፍቓድካ ዝገብሩ ብበረኸት እልፍን ኣይላፋትን ትእልፊተ ኣይላፋት ብሩኻት ይኹኑ ብሓደ ወድኻ ምስኡ ምስ መንፈስ ቅዱስን ብኡ ዘለካ ክብርን ስልጣንን ንዘለዓለም ዓለም ኣሜን። በጥበበ እግዚአብሔር ጸሎተ ሃይማኖት አምላኩ አምላክ እግዚአብሔር አብ ኩሉ ፈጣሪ ሰማያት ወምድር ያስተርኢ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይብኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ዘበን ጴንጤናዊ ጲላጦስ ምእንታና ተሰቕለ፣ ዓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ፣ ብኽብሪ ናብ ሰማያት ዓረገ፣ ኣብ የማነ ኣቦ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግሥቱን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን፣ ንሕድገት ሓጢኣት ብሓንቲ ጥምቀት ንኣምን፣ ትንሣኤ ሙታንን ንዘለዓለም ዓለም ዝመጽእ ሕይወት ተስፋ ንገብር ወንጽየፎ ትንሣኤ ሙታን ወሕይወተ ለዓለመ ዓለም። ንጹህ ዝኾነ ካብ ቁርባን ይቀበል፣ ንጹህ ዘይኮነ ግና ይቀበል። ንሰይጣንን ሰራዊቱን ዝተዳለወ መለኮታዊ ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልናኡ ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋዊ ርስሓት ከም ዘንጻህኩ ከምኡ ድማ ካብ ናይ ኩላትኩም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋን ደምን እንተቐረብኩም ካብኡ ብምቕባልኩም ሓላፍነት የብለይን። ሓጢኣትኩም ኣብ ገዛ ርእስኹም እዩ ዝምለስ እምበር ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ። እዚ ናይ ካህን ቃል ዝተሓቐረ ወይ ዝሰሓቐ ተዛረበ ወይ ካብ ብኽፋት ኣብ ውሽጢ ቤተ ክርስቲያን ዝቆመ እንተሎ ንጎይታናን መድሓኒናን ኢየሱስ ክርስቶስ ከም ዝቆጥዖ ኣብ ልዕሊኡ ክመሻለለ ይረዳእ። ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት እውን ካብ እግዚኣብሔር ገሃነም እሳት ክቕበል እዩ። ኦ ጎይታይን ኣምላኸይን ገባር ስርዓትን ውሃብ ሰላምን ፍቕርን ክፉእ ሕልናን ቂምን ቅንኣትን ስጋዊ ፍትወትን ኣርሐቐለይ ፍቕርን ሰላምን ብዘለዎ ዘመን ብሰናይ ናብሮም ዘስመሩኻ
ቅዱሳን ኣገልገልትኻ ክጽንበር እውን ክፈለኒ ካብ ሰማያት ዝወረድካ ምስ ሰማያውያን ምድራውያን ሰላም ዝገበርካ ንስኻ ኢኻ ምስጋና ንዘለኣለም ናትካ እሞ ንዓኻ ኸመስግኑ ንኹሉ ህዝብኻ ሓደ ዝገበርካዮም ንስኻ ኢኻ ሰላም ለኩልክሙ መንፈስከ እግዚአብሔር አቢይ ዘለዓለም ዘላሃኮ ለሰብእ እንበለ ሙስና ዘለዓለም ዓብይ እግዚአብሔር ንሰብ ዘይጠፋ ዝፈጠርካዮ ቀደም ብቕናት ሰይጣን ናብ ዓለም ዝኣተወ ሞት ብምምጻእ ወድኻ ጐይታናን መድሓኒትናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኽበት ሰላምካ ብኹላ ምድሪ መልኣኻያ ናይ ሰማያት ሰራዊት ባኣ ከምዚ እናበሉ የመዝጉንኻ ስብሃት ለእግዚአብሔር በሰማያት ወሰላም በምድር ስምረቱ ለሰብ ኦ ጎይታ ኣብ ልቢ ኩላትና ስምረትካ ምላእ ካብ ኩሉ ርክሰትን ዕብዳንን አንጻሃና ካብ ኩሉ ቂምን ቅንኣትን ካብ ኩሉ ሕስም ምግባርን ሞት ካብ ተምጽእ ምዝካር እከይን አንጻሃና ንኹልና እውን ብመንፈሳዊ ምስዓም ንሓድሕድና ክንስዓዓም ድልዋት ግበረና ለዮ በእንተ ሰላም ፍጽምት ወፍቅር ታምሁ በበይናቲክሙ በአምሃ ቅድሳት ክርስቶስ አምላክነ ረሲነ ልዋነ ከመ ንጣማ ቅድሳት ይቅረ በሉልና ይቅሬታ እናተባሃልኩም መምስ ብጾትኩም ሰላምታ ተለዋወጡ። ብዘይ ፍርዲ ካብ ውህበትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ በጎይታና በኢየሱስ ክርስቶስ ምስኡንስ መንፈስ ቅዱስን ክብርን ስልጣንን ብኡ ዘለካ ሎምን ኩሉ ሰዓን ዘላለም ዓለም አሜን። ቅዱስ ዲዮስቆሮስ ዝደረሶ ናይ ቁርባን ምስጋና ጸሎትን በረኸቱን ምስ ርእሰ ሊቃነ ጳጳሳትና ነብሱ ክዕርፍ ምስ ኩሎም ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ምስ ኩልና ህዝበ ክርስቲያንን ይኹን ንዘላለም ዓለም ንሃገርና ኤርትራውን ብረድኤት ንዘላለም ዓለም ይሓልወልና አሜን።
እግዚአብሔር ምስለ ኩልክሙ ምስለ መንፈስከ አኩትዎ ለአምላክነ የጠሉ አሌሉ አልባቢክሙ ሀበ እግዚአብሔር አምላክነ እምቅድመ ዓለም ወእስከ ለዓለም አሎ እግዚአብሔር በትስልስቱ እግዚአብሔር በመለኮቱ እግዚአብሔር በመንግስቱ እግዚአብሔር ቅድመ ዓለም ክሳብ ዘለዓለም በሰለስትነቱ አሎ እግዚአብሔር በመለኮቱ አሎ እግዚአብሔር በመንግስቱ አሎ ቅድሚ ወጋሕታን ጽባሕን ቅድሚ መዓልትን ለይትን ቅድሚ መላእኽቲ ከይተፈጥሩ እግዚአብሔር ኣብ መንግስቱ ኣሎ ሰማያት ከይተረበ ምድሪ እውን ከይተረኣየ ሓመልማላት ከይበቐሉ እግዚአብሔር ኣብ መንግስቱ ኣሎ ቅድሚ ፀሓይን ወርሕን ከዋኽብትን ቅድሚ ምላስ ብርሃን እግዚአብሔር ኣብ መንግስቱ ኣሎ ቅድሚ ዝንቀሳቐስ እንስሳ ቅድሚ ዝነፍሩ ኣዕዋፍ ቅድሚ ኣራዊት ባሕርን እግዚአብሔር ኣብ መንግስቱ ኣሎ ንኣዳም በርኣዩን በምሳሉን ከይፈጠሮ ትእዛዙ እውን ከየፍረሰ እግዚአብሔር ኣብ መንግስቱ ኣሎ ስብሃት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም ዘብፁዕ ወቅዱስ አባ እንጦንዮ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ ይንቲሁ ኖላውየ ዋቃብየ ዲበ መንበሩ ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ እንዘ ያኩቱከ በጸሎቶሙ ወበስሎቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥመቅ ምንት ኩሎም ብሃይማኖት ጸኒዖም ዝዓረፉ ቅዱሳንን ሰማዕታትን ምንት ኣርባዕተ ወንጌላውያን ማቴዎስን ማርቆስን ሉቃስን ዮሐንስን ምንት ማርያም ወላዲተ አምላክ ምንት ስምዖን ጴጥሮስን እንድርያስን ያዕቆብን ዮሐንስን ፊልጶስን ባርቶሎሜዎስን ቶማስን ማትያስን ተድዮስን ናትናኤልን ምንት ወዲ እፍልዮስ ያዕቆብን ማትያስን ምንት 12 ሐዋርያትን ምንት ሃዊ ጎይታና ያዕቆብ ሐዋርያ ናይ ኢየሩሳሌም ኤጲስቆጶስን
ምእንቲ ጳውሎስን ቲሞቴዎስን ምእንቲ ሲሎስን ባርንባስን ምእንቲ ቲቶን ፊሊሞንን ቀሊምንጦስን 72 ኣርዳእትን ምእንቲ 500 ብፁዖትን ምእንቲ 318 ቁንኣት እምነት ልቃውንትን ናይ ኩሎም ጸሎት ብጽሓና ንኣናወል ምስኣቶም ጽሓና ልዕሊ ኩሉ ንዝኾነት ናይ ሃዋርያ ቤተ ክርስቲያን ዘክር ብሰላምን ብክርስቶስ ዝተገብረ ክብር ደሙን ብሓቂት ንገር መንገዲ ወንጌል ዝቆንዑ ኩሎም ሊቀ ጳጳሳትን ኤጲስቆጶስን ቀሳውስትን ዲያቆኖትን ዘክር ተዘከር ኩሎ ጳጳሳት ኤጲስቆጶሳት ቀሳውስተ ወዲያቆናተ ለያረትኡ ፍኖተ ቃል ዘባማን ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ካፍ ደጌታት ብምሕረትን ብሃይማኖትን ከም ዝረሓዋ ግበረልና። እምነት ቅድስቲ ስላሴኻ እውን ክሳዕ መወዳእታ እስትንፋስ ፈጽመልና። ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮሞ ፈውሶም። መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቑኑዕ መገዲ ምርሓዮም እሞ ብሰላምን ብጥዕናን ነናቦቶኦም ምለሶም። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ። ኣብ ገጽ ምድርኻ ኩሉ ግዜ ሓጎስን ተድላን ግበረልና። ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ። ኩሉ ሰዓብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም። ብቑኑዕ ሃይማኖት ኮይኖም ዝሞቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም። ብዕጣን ብቁርባን ብወይኒ ብሜሮን ብመብራህቲ ብመጋረጃ ብመጻሕፍቲ ምንባባት ብኣቑሑ ቤተ ክርስቲያን ንዝሓለዩ ባርኽ። ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ንዘለዉ ኩሎም ራህርሃሎም። ኣብ ቅድሚ መፍርህን መደንገፅን መንበርካ ምጽዋት ንዘቕረቡልካ ኩሎም ተቐበለሎም። ንዝተጨነቐ ሰብነት ኩላ ሕጉስ ብጽኑዕ ማእሰርትን ዝተኣስሩን ኣብ ስደትን ኣብ ምርኮን ንዘለውን ብመሪር መግዛእትን ተታሕቱን ኦ ኣምላኽና ብምሕረትካ ድሕኖም። ኦ መምህርና ኢየሱስ ክርስቶስ ናባኻ ብንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ንዓይኒ ሓጢአተኛ ባሪኻውን ዘክረኒ። ኦ ጎይታ ህዝብኻ ድሕን ርስትኻ ባርኽ። ኦ ጎይታ ህዝብኻ ድሕን ርስትኻ ባርኽ። ኦ ጎይታ ህዝብኻ ድሕን ርስትኻ ባርኽ። ንዘለኣለም ሓልዎምን ኣዕብዮምን ማሮሙ እግዚኦ ወተሳሎሙ ለሊቃን ነጳጳሳት ጳጳሳት ኤጲስቆጶሳት ቀሳውስት ዲያቆናት ወኩሎሙ ህዝበ ክርስቲያን። ሰማይ ይስማዕ ምድሪ እውን ጽል ትበል መሰረታት ሕዚ እውን ይደንግጹ። ለትነብሩ ተንስኡ ዝተቐመጥኩም ተንሱ ፍቃድ ኣቦ ወረደ ኣብ ማርያም ታንገደ ብንጹህ ድንግልና እግዚአብሔር ተወልደ እስተ ጽባህ ነጽሩ ኣብ ደንበ እንስሳ ተነብረ ገጽ በረኸት ተቐበለ ካብ ኣጥባት ኣዲኡ ምግቢ እናደለየ ከም ህፃናት በኸየ ብጋህዲ ተመላለሰ ከም ሰብ ተረኣየ በብንእሽቶ ዓበየ ኣብ 30 ዓመት ኣብ ዮርዳኖስ ተጠምቀ
ከም ሰብ ኮይኑ ጾም ክጸውም ኣብ በረኻ ሓደረ ብዲያብሎስ ተፈተነ ብሓይሊ መለኮቱ ንገዛእቲ ጸልመት ሰዓረ ቅዱስ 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 እግዚአብሔር ጸባኦት ምሉእ ሰማያት ወምድረ ቅድሳት ስብሐቲከ እግዚአብሔር ብሰለስትነቱ ቅዱስ እዩ ንባዕሉ ንጉስ ክንሱ ከም ግዙ ትሕትና ኣርኣየ ተዘከረነ እግዚኦ በውስተ መንግሥትከ ተዘከረነ እግዚኦ ተዘከረነ እግዚኦ በውስተ መንግሥትከ ከመ ተዘከርኮ ለቢያታዊ ዛሎከ ዲበ ዕፀ መስቀል ኩሉ እቲ ንሰብ ዝፈጠረ ብኣዳም ካብ ኣርዑት ሓጢኣት ምእንቲ ናጻ ኸውፅእ ኣዳው ንመከራ መስቀል ዘርግሐ እደዊክሙ ቀሳውስት በታ ንዕኡ ዝሓዙላ ለይቲ እቲኣ በታ ለይቲ እቲኣ ነውሪ ዘይብለን ቅዱሳንን ብፁዓንን ኣእዳው ሕብስቲ ሒዙ ኣልዓለ ኣምን ናብ ሰማይ ናባኻ ናበቡ ጠመተ ኣመስገነ ባሪኹ ቆረሰ እሞ ነቶም ናቱ ቅዱሳን ደቀ መዛሙርቱን ንጹሓን ሃዋርያቱን ሃቦም እዚ ሕብስ እዚ ንሕድገት ሓጢኣት ምእንተኻትኩም ዝቁረስ ስጋ እዩ እንኩ ብልዑ በሎ አሜን አሜን ወነታመን በሃከ ወአምላክ ማይን ወይንን ሓዊሱኻ ኣመስገነ ባረኸ እሞ ነቶም ቅዱሳን ደቀ መዛሙርቱን ንጹሓን ሃዋርያቱን እዚ ጽዋዕ እዚ ንበጃ ብዙሓት ምእንታኻትኩም ዝፈስስ ደመ እዩ ኢሉ ሃቦም አሜን አሜን ናመን ወነታመን እዚአከ ወእግዚእነ ወአምላክነ
አይሁድ ሓዝዎ ነቲ ሰራዊት መላእኽቲ ብምፍራህን ብምርዓድን ዝቖምሉ ንዑ ኣብ መጋባእያ ቆምዎ ኣብ ዕንጨይቲ መስቀል ሰቐልዎ ብመስማር ሸንከርዎ ርእሱ በትሪ ወቕዕዎ ጎድኑ ብኹናት ወግእዎ ነቲ ንእስራኤልን ንሰብዓ ዓይንን ካብ ሓደ ማይ ዓይኒ አንቲዑ ዘስተዮም ንጽሙ ሓሞትን ከርበን ዝተሓወሰ ኣስተይዎ ዘይመውት ሞተ ንሞት ክስዕሮ ሞተ ከምቲ ብቓል ኪዳን ነቦታት ዘተስፎም ንሙታት ከተንስኦም ሞተ እዚአኖ ሞተ እግዚኦ ወትንሣኤከ من اركتك وداك مساعدك نسيبك ونتعمنك نسلك ونسبك ኣብ ዕንጨይቲ መስቀል ኣውረድዎ ብበፍታ ገነዝዎ ከምባሓ ኣብ ሓድሽ መቓብር እውን ቀበርዎ ኣመሳልስቲ ዕለት ተንስአ እሙታን ወቦ ሃበሃለዉ ኣርዳኢሁ ጉብኣን ወዘርአዮሙ በጽርሐ ጽዮን ወበኣርብዓ ዕለት አመ ያዐርግ ሰማየ አዘዞሙ ዘይብል ጽንዑ ተስፋሁ ለአብ ወበሃምሳ ዕለት ፈነወ ሎሙ መንፈሰ ቅዱሰ ከመዘ እሳት ወተናገሩ በነገረ ኩሉ በአውር ከማሆሙ ፈኑ ውእተ መንፈሰከ ቅዱስ ዲበ ዝንቱ ህብስት ወላዕለ ዝጽዋ ናብዚ ሕብስን ናብዚ ጽዋዕ እውን ከምኣቶም ነቲ ቅዱስ መንፈስካ ስደድ ናይ ጎይታናን መድሓኒናን ኢየሱስ ክርስቶስ ስጋን ደመን ክገብሮ ንዘለኣለም ዓለም ባዕልኻ ስጋይ ዝበልዐ ደመይ እውን ሰተየ ምሳይ ክነብር እዩ ኣነ እውን ምስኡ ክነብር እየ ኢልካ ከምዚ ተዛረብካ አሜን እግዚኦ ማረነ እግዚኦ ኩሉ ልብ ናስተውቅዖ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ
كما يتقوانا بكما ንኹሉ ህዝብኻ ንዘለዓለም ንህይወትን ካብ ርስሓት ሓጢኣት ንምፅአን ክኾኖም ሓደ ጌርካ ኣቦም ይበር በዘዚኣከ መንፈስ ቅዱስ ይበረ በዘዚአከ መንፈስ ቅዱስ ፈውሰነ በዝንቱ ጵርስፎራ መብከን ዘለኩሉ ዓለም ወለዓለመ ዓለም ብሩክ ስሙ ለእግዚአብሔር ወብሩክ ይመጽእ በስመ እግዚአብሔር ወይትባረክ ስብሐቲሁ ይኩን ብሩከ ለይኩን ጸጋ መንፈስ ቅዱስ ላዕሌነ መንፈስ ቅዱስ ላዕሌነ ሰላም ለኩልክሙ ምስለ መንፈስከ አይቴ ብሔራ ለጥበብ ንጥበብ ሃገራ ኣበዩ ምሕደሪያኸ ኣበዩ ወሰናኸ ኣበዩ ኣሰር መንገዳኸ ኣበዩ ባሕሪ ተሳጊሩ ብቐይሕ ወርቂ መን ተሸየጣ
ልዕሊ ደመናት ደይቡ ዘውረዳኸ መን እዩ መዋቲ ሰብ መንገዳ ይፈልጣን እዩ ኣብ ባህሪ ሰብ እውን የላን ካብ ኩሉ ሰብ ተረስዐት ኣብ ኩሉ ኣዕዋፍ ሰማይ እውን ተሓብአት ንዓኣ ዘጥረዩ ምስ እግዚኣብሔር ተዓራረኹ ንዓኣ ዝጸልኡ ከዓ ሞት ይፈቱ ካብ ፀሓይን ካብ ኩሉ ንብረት ከዋኸብትን ትደምቕ ምስ ብርሃን እናተናፃፀረትካ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላ ንኩሉ ትሕድስ በብትውልድ እውን ናብ ነፍሲ ጻድቃን ትመሓላለፍ ንሳ ካብ ክቡር ዕንቂ ትበልስ ኩሉ ክብሪ ኣይመዛዘናን እዩ ምኽርን ትእዛዝን ናታ እዩ ጽንዓትን ኣእምሮን እውን ናታ እዩ ነገሥታት በኣ ይነግሱ ሓያላት እውን በኣ ጽድቂ ይጽሕፉ ዓበይቲ በኣ ይኸብሩ መኳንንቲ በኣ ርስቲ መንግስተ ሰማያት ይወርሱ ንዘፍቅርዋ ተፍቅር ንዝሕልዋ ትሕሉ ንዓኣ ዝደልዩ ከዓ መጎስ ይረኽቡ ብመንገዲ ሓቂ ትኸይድ ንዝፍቅርዋ ጥሪት ምእንቲ ክትህቦም ንመዛግብቶም ተድላ ክትመልእን ብኣሰር ጽድቂ ትመላለስ እቲ ንኩሉ ዝፈልጥ ንሱ ይፈልጣ እቲ ንኩሉ ዝምርምር ንሱ መንገዲ ኣቕንዐ ንሱ ንያዕቆብ ፈታዊውን ንእስራኤል ቅዱሱን ሃቦም ብድሕሪ እዚ ኣብ ምድሪ ተረኣየት ከም ሰብውን ተመላለሰት እንሆ ንገዛ ርእሳ ቤት ሓነፀት 7 ዓኑዳ ከዓ ቆመት ስብሕቲ ሓረደት ናይ ገዛ ርእሳ ወይኒ ኣብ ገንኣ ዘለለት ማእዳ እውን ኣሰናድአት ንኣገልገልታ ብነዊሕ ስብከት ፍልጠት ዘይብሉ ናባ የልግስ እናበለት ለኣኸት ነቶም ኣእምሮ ዝጎደሎም ከዓ ሕብስተይ ብልዑ ወይነይ እውን ስተዩ ድንቁርና ሓዲኩም ብሂወት ንበሩ እናበለት ፀውዐት ጥበብ ዝተባህለ ግና ብጥብሓት ስጉኡ ዝተበጀወናን ብምፍሳስ ደሙ ዝተሻየጠናን ንዘለዓለም ንመንግስቱ ዝሓረየናን መድሓኒና እዩ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአብን ወባንም ኩሉ ኃይል ወስብሐት ለዓለመ ዓለም በከመ መላክን ዋቆበከ አበሳነ በከመ ምሕረትከ አምላክነ ዋቆብ በከመ አበሳነ በከመ አምላክነ ዋቆበከ አበሳነ
ለመድኃኒት ويجلل ዓለም ስጋው ደሙ ለመድኃኒ ዓለም ገጹ ለመድኃኒት ዓለም አሚነ ያው ለክርስቶስ ንገኒ በጊዕ ይምፃ ብኡ ክንሕጐስ በዒንትና ንርአዮ ብኣዳውና እውን ንጥባሓዮ ስጉኡ ምስ ዝሕብስ እዚ ሓደ ይኹን ዶም እውን ኣብዚ ጽዋዕ እዚ ካባና ንሓደ እኳ እዚ ሕብስ እዚ ክቕበል ከሎ ብዘይ ደምን መንፈስን ስጋን ጥራሕ ከም ዝቕበል ኣይምሰሎ እዚ ጽዋዕ እዚ እውን ክሰቲ ከሎ ካባና ንሓደ እኳ ብዘይ ስጋን መንፈስን ደምን ጥራሕ ከም ዝሰቲ ኣይምሰሎ እንታይ ደኣ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘለኣለም ዓለም ለእግዚአብሔር በፍርሃት ቅድሜ እግዚኦ ንሰግድ ወንሴብሐከ ናይ ንስሓ ጸሎት ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቅዱስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጐይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ረሳኸ ግዚኣን ቤተ ክርስቲያነይ ካህንፃየ ናይ ስእላፍ ደገታት ከጥፍእዋን ከናውፅዋን ኣይኽእሉን እዮም መፍትሒ መንግስተ ሰማያት ንኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኸውን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኾን እዩ ዝበልካዮ ንስኻ ኢኻ ሰብኡትን ኣንስትን ባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናጻ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባርያኻውን ብፍልጠትን ብዘይፍልጠትን ተበደሎ ጐይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይና ጽኒዕ ክሓልዎምን ተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይነ ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልዱ መንፈስ ቅዱስ ዝተፈትሑን ናጻ ዝወፁን ይኹኑ ሓጥን በደለኛም ዝኾንኩ ኣይ ብቓል ባርያኻውን ዝተፈትሑ ይኹኑ ኦ መሓሪ በዓል ብዝምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰብኡትን ኣንስትን ባረትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ኦ ጐይታ ኩሉ ሓጢኣቶምን ሕደገሎም ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዝምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኹሎም ሰብኡትን ኣንስትን ባረትካ እውን ካብ በደልን ካብ መርገምን ኣድሕኖም ኦ ጐይታ ብእንዛረቦን ብእንሰርሖም ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ኦ ጐይታ ተፈታሕናን ናጻ ዝወፃናን ግበረና ንኹሉ ዝኾን ፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኢኻውን ፍትሓኒ ኦ ጐይታ ኣኢርፍ ነብሲ ኣቡነ እንጠንየስ ኦ ጐይታ ንብፃን ጳጳሳትና በመቃርየስን ኣባ ሽነዳን ዘክሮም ኣምላኽና ንብዙ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጐይታ ንኩሎም መራሕትን ሰበ ስልጣን ብጽድቅን ብሰላምን ሓልዎም ኦ ጐይታ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽተማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽንዓዮም ኦ ጐይታ ብኹነ ሃይማኖት ጸኒዖም ንዝሞቱ ቦታትናን ኣዴታትናን ኣሕዋትናን ኣሓትናን ዘክሮም ነብሶም እውን ምስ ኣብርሃምን ይስሐቅን ያዕቆብን ኣንብር ኦ ጐይታ ኣይርፍ ነብሰ ገብርከ ገብረ እግዚኣብሔር ነብሲ ኩሎም ሰማዕታተ ኤርትራ ምስ ኣብርሃምን ይስሐቅን ያዕቆብን ኣንብር ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መምሓልን ምውጋዝን ኣድሕነና ብክሕደትን ብርክሰትን ምስ ክዓትን ለወጢ ሃይማኖቶምን ምስ ኣረማውያንን ካብ ምጽንባር ኣድሕነና ኦ ጐይታ ጥበብን ሓይልን ልብን ምስትውዓልን ኣይምሮን ሃበና ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለኣለም ፈጺምና ከም እንርሕቕ ግበረና ኦ ጐይታ ፍቓድካን ድሌትካን ኩሉ ሰዓ ክንፍጽም ሃበና ስምና እውን ምስ ኩሎም ቅዱሳንን ሰማይታትን ኣብ መንግስተ ሰማያት ኣብ መጽሓፈይ ወጽሓፈልና ብጐይታና ኢየሱስ ክርስቶስ ምስኡ ንስ መንፈስ ቅዱስን ምስጋናን ስልጣንን ብኡ ዘሎካ
لمن كل ساعة نزل عالم عالم أتر ቅድሳት ለቅዱሳን አድወ ቅዱስ መንፈስ ቅዱስ እግዚአብሔር ምስለ ኩልክሙ መሐረነ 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 ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ
መሃረነ ክርስቶስ እግዚኦ መሃረነ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ መሃረነ ክርስቶስ እግዚኦ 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 መሃረነ እግዚኦ መሃረነ እግዚኦ መሃረነ መሃረነ ክርስቶስ መሃረነ ክርስቶስ ንስሓ ሃሎክሙ አትቱ ርእሰክሙ ኦ እግዚአብሔር አምላኽና ኣብ ንስሓ ንዘለዉ ህዝብኻ ተመልከት ከም መጠን ዕቤት ለውሃትካ ይቕረበለሎም ካብ ኩሉ እከይ ከሰውሮምን ሓልዎምን ዝቐደመ ኣበሶም ብሰላም ይቕሬልካ ነብሶም በጃኹኖም ናብ ቅድስ ቤተ ክርስቲያንካ ጸንብሮም ብሓደ ወድኻ ብጎይታና ኢየሱስ ክርስቶስ ብመጎሱን ምሕረቱን ምስኡንስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓን ንዘለዓለም ዓለም አሜን። እግዚኦ ተሳሃለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒትናን ኢየሱስ ክርስቶስ እዩ። ኣሚኖም ካብኡ ንዝቕበሉ ንህይወትን መድሓኒትን ስርየት ሓጢኣትን ዝወሃብ እዩ። እዚ ናይ ብሓቂ ናይ ጎይታናን መድሓኒትናን ኢየሱስ ክርስቶስ ክቡር ደሙ እዩ። ኣሚኖም ካብኡ ንዝቕበሉ ንህይወትን መድሓኒትን ንስርየት ሓጢኣትን ዝወሃብ እዩ። አሜን። እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ። አሜን።
ኣኣምን ክሳብ ዳዕረይቲ ስንፋስ እዚ ናይ ጎይታናን ኣምላኽናን መድሓኒትናን የሱስ ክርስቶስ ብኽልተ ወገን ድንግል ብዝኾነት ካብ ቅድስት እግዝእትነ ማርያም ዝወሰዶ ምስ መለኮቱ ሓደ ዝገበሮ ስግኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍልላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕቲ ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ። ኣኣምን እመን እውን መለኮቱ ካብ ትስብእቱ ኮቶ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈለየ እመን ካብኡ ብእምነት ንዝቕበሉ ንህይወትን መድሓኒትን ንሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ። ኣኣምን እመን እውን ናይ ጎይታናን መድሓኒትናን የሱስ ክርስቶስ ስግኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግብኦ እዩ። ምስ ለዋ ሰማያዊ ኣቦኡን ምስ መሕወይ መንፈስ ቅዱስን ሎምን ኩሉ ሳዕን ንዘለዓለም ዓለም ኣሜን። ኦ እግዚአብሔር አምላኸይ ባህ ዘብለካ መስዋዕቲ ስጋ ወድኻ እንሆ ሓደ ወድኻ ምእንታይ መይቲ እሞ በዚ ኩሉ ሓጢአተይ ኣናሕስየለይ እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዕ ኣሎ እዚ ዝዛረብ ደም ናይ ወድኻ ባሪእ ዝሓጢአት ዘስተስሪኹ ምእንቲ ደሙ ተቐበለለይ ከመይ ፍቁር ወድኻ ምእንቲ ኸስምረካ ኩናትን ሽንካርን ተቐቢልዩ ምስ ደሓንኩን ኣብ ውሽጢ ልበይ ኣትዩ ብመንትኩ ወጊኒ እሞ ኦ ጎይታ ንሱ ጽኑዕ ቀሳሲ ስለ ዝኾነ ምሕረትካ ሃበኒ ብምኽንያት ሓጢአት ቀቲሉኒዩ ካባኻ ካብ ህይወተይ ክፈሊ ንዓይኒ ምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒየይን ኢኻ እሞ ንዓይኒ ባርያኻ ቁስሊ ነፍሰይን ስጋይን አንቅጸለይ ኦ ጎይታ ኢየሱስ ክርስቶስ ብሓጢአት ኣብ ተተስዐ ሰብነተይ ክትሓድር ዝግባአና ኣይኮንኩን ኣና ቈጢዕካየ ኣብ ቅድሜኻ እውን ክፉእ ስራሕ ሰሪሐ እሞ ባርያኻን ብኣምሳልካን ዝፈጠርካዮ ስጋይን ነፍሰይ ትእዛዛትካ ብምፍራስ ኣርሲሐ ገለ ሰናይ ግብሪ የብለይ እንተኾነ ንዓይ ብምፍጣርካ ምእንቲ ምድሓነይ ሰብ ስለ ዝኾንካ ምእንቲ ክቡር መስቀልካን ምሕወይ ስለ ዝኾነ ሞትካን ኣብ ሳልሳይት መዓልቲ ምትንሳእኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ሓጢአትን ከተንጽሐንን ልምነካን ንምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድና ይኹነኒ መሓረኒ ደኣ ይቕረ በለል ኦ ህይወት ዓለም ብኡ ስርየት ሓጢአተይን ድሕነት ነፍሰይን ሃበኒ ብኽልተ ወገን ድንግል ብዝኾነት ወላዲትካ ብናይ ዮሃንስ መጥምቕ ልማኑን ብጸሎት ኩሎም ቅዱሳን መላእኽትን ብኩሎም ሰናይ ተጋደልቲ ሰማዕታትን ጻድቃንን ክሳዕ ዘለዓለም ዓለም አሜን። ሃይማኖት አበው በስመ አብ በወልድ ወመንፈስ ቅዱስ ዋሕዱ አምላክ አሜን። ሃይማኖት አበው ዘአስክሮስ ዶሎስ ምዕራፍ 112 ካብ ፍቕዲ 8 ዳግም ብቅድምና ዝነበረ ካብ ሰለስተ አካል ሓደ አካል ወዲ እግዚአብሔር አብ ካብ ህላዊ አብ ዝኾነ አምላኻዊ ብርሃን ኩሉ ብኡ ዝኾነ ብዘይክኡ ግና ኮቶ ዝኾነ የልቦን ብኡ ኩሉ ፍጻሜ ግብሪ ኾነ ብዳሕራይ ዘመነቲ ናይ ፍጹም ጥፍኣት ዝበጽሕ ባህሪ ሰብ ከድሕን ነቲ ተስፍኡ ዝሰኣነ ኣብ ሓሳር
ከኣ ዝወደቐ ሰብ ካብቲ ቀዳማይ ርስቱ ክመልሶ ናብቲ ቀዳማይ ርስቱ ክመልሶ ምስ ፈተወ ካብ መንበሩ ክብሩ ከይተፈለየ ካብ ልዑል ሰማይ ገዛእ ርእሱ ትሕት ኣቢሉ ከምቲ ጠሊ ናብ ጸምሪ ዝናብ ከዓ ናብ ምድሪ ዝወርድ ብህድኣትን ብጽሞናን ናባና ወረደ። ሓለቓ መላእኽቲ ዝኾነ ቅዱስ ገብርኤል መልኣኽ ኦ ምልእተ ጸጋ እግዚኣብሔር ምሳኺ እዩ እሞ ሰላምታ ንዓኺ ይኹን ኦ ፍስህቲ ደስ ይበልኪ በላ። ድሕሪዚ ኣስዒቡ መንፈስ ቅዱስ ናባኺ ክመጽእ እዩ ሓይሊ ልዑል እውን ከጽልለኪ እዩ። እቲ ካባኺ ዝውለድ ከዓ ቅዱስ እዩ ወዲ ልዑል እግዚኣብሔር እውን ክበሃል እዩ እናበለ ምስ ኣበሰራ ኣብ ማሕፀና እታ ቁሉሳ ቅድስትን ንጽህትን ድንግል ማርያም ሓደረ። ብግብሪ መንፈስ ቅዱስ ከዓ ካብ ቅድስቲ ድንግል ማርያም ካብ ስጋኣ ስጋ ካብ ነፍሳ ነፍሲ ተዋሂዱ ሰብ ኮነ። ብምልዋጥ ወይ ብምትሕዋስ ሰብ ዝኾነ ኣይኮነን። እንታይ ደኣ ብኣካላውን ብህላዌን ተዋሃዶ እዩ። እዚ ወልድ ብሕልና ካብ ምምርማር ካብ ዓቕሚ ሰብ ብምሳሌ ካብ ምዝራብ ዝረሓቐ ካብ ኩሉ ልቦና ዝረቐቐ ልደት ዝተወልደ ቀዳማዊ እዩ። እታ ዝወለደቶ ድማ ብሓቂ ድንግል እያ ከመይ ወላዲተ ኣምላኽ እያ። እቲ ካብኣ ዝተወለደ ከዓ ሰብ ዝኾነ ኣምላኽ እዩ። ስጋን መንፈስን ስጋን ነፍስን ተዋሂዱ ፍጹም ሰብ ኮነ። ዮሃንስ ወንጌላዊ ቃል ስጋ ኮነ ኣባና እውን ሓደረ ኢሉ ከም ዝመስከረ ኩሉ ስርዓት ደቂ ሰብ ፈጸመ። መድሓኖም ምምሃርን ንኩሉ ዝገብሮ ናይ መድሓን ስርዓት ንፍጻምን ኣብ ማእከሎም ተመላለሰ። እዚ ከዓ ካብ ክልቲኡ መለኮትን ሰብነትን ዝኾነ ሓደ እዩ። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን ኣሜን። ይወርድ መንፈስ ቅዱስ በላኢ ለህብስቱ ወወይን ሰበይ ብልካህን ጸጋ መንፈስ ቅዱስ ላይለ ዛቲ ቤተ ክርስቲያን ወልጦሙ ከመ ቅጽበት አባላተ ክርስቶስ ይኩን ኃይለ ስልጣኑ እጹብ መንክርኪኑ ሰላም ለክሙ ጻድቃን ወሰማይት እለ አይረፍኩም በሃይማኖት ዋያነ ዓለም አንተሙ በብዙ ትግሳሉ ቅድመ ፈጣሪ ወኩሉ ሰዓት በለንስሐ ክያነ ይንሳኖ ሰላም ለክሙ ጻድቃነ ዛቲ ዕለት ኩልክሙ እድዋንስ በበአስማት ቅዱሳነ ሰማይ ወምድር ሀብተ ሥላሴ አንተሙ ፍቅሮነ በጸሎትክሙ በእንተ ማርያም ተማኅፀነ ለክርስቶስ በሥጋው ወደሙ እግዚኦ ኩነኔ አባ ለሀገር ጽድቅህን ለወልደ ሀገር እቀብ ሕዝባ ሃይማኖታ ለቅድስት እግዚኦ እግዚኦ እንተ ማርያም
እንተ ማርያም መሐረነ ክርስቶስ አቢለ ይክፈለን አለዮ በእንቲአነ ወበእንተ ኩሎሙ ክርስቲያን ለይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ቅዱስ አበኒ ከመሳለይ ዘንተ ስጋ ስሪ ዝባዘከ ንገብር በዚያከ ፈቃድ በተአምኖ ጽዋከ በወፄው መንግሥትከ ይትቀደስ እግዚኦ ስምከ በላዕሌነ ዝቁት ወስቡሕ ስብሐት ለዓለመ ዝቁት ወስቡሕ እስመ ኃያል አንተ ወለከ ስብሐት ለዓለመ እስመ ኃያል ስቡሕ ወለከ ስብሐት ለዓለመ እስመ ኃያል አንተ ዝቁት ወስቡሕ ወለከ ስብሐት ለዓለመ እስመ ኃያል ወስቡሕ ወለከ ስብሐት ለዓለመ እስመ ኃያል አንተ ዝቁት ወለከ ስብሐት ለዓለመ እስመ ኃያል አንተ ዝቁት ወስቡሕ ወለከ ስብሐት ለዓለመ እስመ ኃያል አንተ ዝቁት ወስቡሕ ወለከ
ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም ቅዱስ ሎት እየተነገረ ሀበኒ ከመሳይ በሕይወት ዘተስፋ ወደ ዘነኔ ሀበኒ ከማዘሬ በስብሐትከ ወለከ ዘገብ ዘዚአከ ፈቃድ ወፍሃምነ ወለከ ስብሐት ለዓለመ እስመ እኩት ወስቡሕ ለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ
ስቡህ ወለከ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል ይኮተ ወስቡህ ወለከ ስብሐት ለዓለመ እስመ ኃያል አንተ ኮተ ወስቡህ ከስብሐት ለዓለመ ዓለም እስመ ኃያል አንተ ኮተ ወስቡህ ወለከ ስብሐት ለዓለመ እስመ ኃያል አንተ ኮተ ወስቡህ ለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ እስመ ኃያል አንተ ኮተ ወስቡህ ለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡህ ወለከ ስብሐት ለዓለመ እስመ ኃያል አንተ ኮተ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡህ ወለከ ስብሐት ለዓለመ እስመ ኃያል አንተ ኮተ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡህ ወለከ ስብሐት ለዓለመ እስመ ኃያል አንተ ኮተ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡህ ወለከ ስብሐት ለዓለመ እስመ ኃያል አንተ ኮተ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡህ ወለከ ስብሐት
ለዓለም ዓለም እስማ ኃያል አንተ ኮተ ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኮት ወስቡህ ለከ ስብሐት ለዓለም እስመ ኃያል አንተ ኮተ ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኮት ወስቡህ ለከ ስብሐት ለዓለም እስመ ኃያል አንተ ኮተ ወስቡህ ለከ ስብሐት ለዓለም ዓለም እስመ ኃያል አንተ እኮት ወስቡህ ለከ ስብሐት ለዓለም እስመ ኃያል አንተ ኮተ ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኮት ወስቡህ ለከ ስብሐት ለዓለም ቅዱስ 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 ሎ ዘይትነገር ሀበኒ ከመ እንሳእ ለሕይወተ ዘተስጋ ወደም ለኩነኔ ሀበኒ እግበር ፍሬ አሰምረከ ከማስተር በስብሐቲከ ወየውለከ እንዘገብር በዚያከ ፈቃደ በተአምኖ ለከ ስብሐት ለዓለም እስመ ኃያል አንተ ኮተ ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኮት ወስቡህ ለከ ስብሐት ለዓለም እስመ ኃያል አንተ ኮት ወስቡህ ለከ ስብሐት ለዓለም ዓለም እስመ ኃያል አንተ
ስቡህ ለከ ስብሐት ለዓለመ ዓለም እስመ ኃያል ሞት ወስቡህ ለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ለከ ስብሐት ለዓለመ ዓለም እስመ ኃያል አንተ ሞት ወስቡህ ለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ለከ ስብሐት ለዓለመ ዓለም እስመ ኃያል አንተ ሞት ወስቡህ ወለከ ስብሐት ለዓለመ ዓለም ቅዱስ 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 ዘይትነገር ሀበኒ ከመ እንሣእ ለሕይወት ዘንተ ሥጋ ወደም እንበለ ኩነኔ ሀበኒ እግበር ፍሬ ታሰምለከ ከማሰሪ በስብሐቲከ ወሕየውለከ ንገብር እዚያከ ፈቃድ በተአምኖ
በወስያው መንፈስከ ይትቀደስ እግዚኦ ስምከ በላዕሌነ ኃያልያ ወስቡሕ እስመ ኃያል ወለከ ስብሐት ለዓለመ ዓለም እስመ ኃያል ኮት ወስቡሕ ወለከ ስብሐት ለዓለመ እስመ ኃያል አንተ ኮተ ወስቡሕ ወለከ ስብሐት ለዓለመ ዓለም ኃያል ኮት ወስቡሕ ስብሐት ለዓለመ እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም ኩት ወስቡሕ ስብሐት ለዓለመ እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል ኮት ወስቡሕ ስብሐት ለዓለመ እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ስብሐት ለዓለመ እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ስብሐት ለዓለመ እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ስብሐት ለዓለመ እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ እስመ ኃያል አንተ
መለኮት ወስቡህ ስብሐት ለዓለመ ዓለም እስማያ ለአንተን መለኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል መለኮት ወስቡህ ለከ ስብሐት ለዓለመ ዓለም ዘብር ለእግዚአብሔር በቅዱሳኑ ዘብህዎ በጽንዕ ኃይሉ ዘብህዎ በክይለቱ ዘብህዎ በከመ ብዝሃበዩ ሰብሕዎ በቃለ ቀን ዘብህዎ በቀዝፎ መሰንቆ ዘብህዎ በከበሮ ትፍስሕት ዘብህዎ በአውታሮ በእንዚራ ዘብህዎ በጸናጽል በሰናይ ቃሉ ዘብህዎ በጸናጽል ወበይባቤ ኩሉ ነፍሲ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አኩቶ ለእግዚአብሔር ቅድሳቶ ነስያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ኦነ ንስል ወንትማፀን እንዘ ንሴብሖ ለእግዚአብሔር አምላክነ ኦ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሳዕ ንዘለኣለም ዓለም አቡነ እምስጋሁ ቅዱስ ወይም ደሙ ክቡር ለክርስቶስ ኩሉ መዓልቲ ባረኸካ ንስምካ እውን ምስጋና ቀርብ ንዘለኣለም ዓለም አቡነ ሰማያት ኢታብአነ እግዚኦ ሰመቱ ይደልወነ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዝለበሰ ሁሉ ድማ ንቅዱስ ስሙ የመስግን ንዘለኣለም ዓለም አቡነ ዘበሰማያት ኢታብአነ እግዚኦ ውስተ ከም ብሓድሽ ኩሉ ዝሕዝ እግዚአብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ንልምን ኣሎና ልማኖና ይነዓቐን ኣይተወጣዓናን ምሕረቱ እውን ካባና የርሓቐን እሞ እግዚአብሔር ኣምላኽና መሓሪ እዩ እስመ መሃሪ ውእቱ
እግዚአብሔር አምላክነ እወ ጎይታ ናይ ኩሉ ኣምላኽ ኢኻ እወ ጎይታ ናይ ኩሉ ንጉስ ኢኻ እወ ጎይታ ናይ ኩሉ መላኺ ኢኻ እወ ጎይታ ናይ ኩሉ መድሓኒ ኢኻ እወ ጎይታ ናይ ኩሉ ፈራዲ ኢኻ እወ ጎይታ ናይ ኩሉ መሕወይ ኢኻ እወ ጎይታ ናይ ኩሉ መጋቢ ኢኻ እወ ኦ ጎይታ ናይ ኩሉ ሴሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቅቡኻ ምስ ደምና ከም ዝሓወስካ ከምኡውን ንዓኻ ምፍራህ ኣብ ልብና ሰናይ ኣምልኾትካ እውን ኣብ ሕልናና ሕድር ንሕና ስጋውያን ኢና እሞ ሕጊ ስጋ ንሓስብ ስራሕ ስጋ እውን ንሰርሕ ብመንገዲ ስጋ ኢና ንነብር ንስኻ ደኣ መንፈሳዊ ስራሕ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና መንገዲ መንፈስ ምርሓና ንዓና ንሓጥኣን እንተመሓርካና ሽዑ ኢኻ መሓሪ ትበሃል ንጻድቃንሲ ብምግባሮም ኢኻ ትምሕሮም ከም ጽድቆምን ትፈድዮም ዝቐደመ በደልና ኣይትዘክር ኦ ጎይታ ምሕረትካ ቀልጢፉ ይምጽኣና ናባኻ ንጠርዕ ናባኻ ንአዊ ናባኻ ንመልል ኣሎና ንዘላለም ሃቤከ ንጸርህ ሃቤከ ሃቤከ ንትማሃለል ለዓለመ ዓለም አሜን ይበሉ መላእክተ ሰማይ ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ኣምላኽና ገጽካ መርአይ መወዳእታና መጸበቕ ግበረልና ተም ስጋኻ ዘይበላዕና ደምካ ዘይሰተና ዘለና ድማ ነቲ ዝሃብካና ግዜ ክንጥቀመሉ ንስሓ ገርና ናብ ቅዱስ ስጋኻን ክቡር ደምካን ክንበቕዓሉ ኣምላኽና ንስኻ ሓግዘና እዚ በዝለማዕ ጸጋ መንፈስ ቅዱስ ተቐበለ ህፃን ድማ ተባረኸ ተቐደሰ ግበረልና ስኻ ትኸብረሉ ንሕና ንሕጐሰሉ ውሉድ ግበረልና ጾምና ባርኸልና ቀድሰልና ነብሰ ገብርከ ገብረ እግዚአብሔር ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ምጽንናዕ ኸባኻ እሞ ስኻ ጸናንዓልና ኣብ ልዕሊ ሃዋርያትካ ዝወረደ ጸጋ መንፈስ ቅዱስ ካብ ልዕሊ ኩልና ድማ ውርደልና ጾምና ባርኸልና ቀድሰልና ምሳኻ መተዓረቂ ናባኻ መቕረቢ ግበረልና ሰላም ኣጀሚርካ ብሰላም ኣፈጽመና ኣብ ሰማያት ትነብር ኣቦና ስምካ ይቀደስ መንግሥኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎማ ናም ዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገል ካብ ኩሉ ኹፋ ድሕነና እምበር ኣብ ፈተናይ መንግስትን ሓይልን ክብርን ዘለዓለም ናትካ እሞ ኣሜን ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ኺድ ስጋኹን ድንግልኺ ኣደ እግዚአብሔር ስኺ ካብ እንስብርቕቲ ኺ ፍረኽርስኹም ኦ ምልዕተ ጸጋ እግዚአብሔር ምሳኽ ኦ ፍስይ ደስ ይበልኪ ሓጢኣትና ኣብ ፍቑር ወድኺ ኢየሱስ ክርስቶስ መንታና ምሕረል ኣሜን
زين قد فسقم له سقم له زين الناس كل حدا احنا اول በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ደሓን ደቐኒኹም ደሓን ደሓዲርኩም ከመልኩም አርፊድኩም እግዚአብሔር አምላኽና ተመስገነ ይኹን። አላ መስለኝ ስማዕ ለ ድሐይ ክብርን ምስጋናና አምላኽና ይኹን። በዚ ሰዓት እዚ ኣብዚ ቅዱስ ቦታ በዚ ቅዱስ ዕለት ኣብ ክንእከብ ዝገበረ ኣብዚ መፂና ምስቲ ብኩሉ ህይወትና እናሰነየ ዘጽልለና ዝጓስየና ዝናብየና አምላኽና ክንዛረብ ከነመስግኖ ከነምልኾ ዝፈቀደልና አምላኽና ክብርን ምስጋና ንዑ ይኹን። እቶም እናደለዩ ክመፁ ዘይከኣሉ ብዝተፈላለየ ምክንያት ድማ እግዚአብሔር አምላኽ ነቲ ድልየቶም ከማልኣሎም ኣብቲ ቅዱስ ቦታ ብምስጋና በአምልኾ ብቁርባን ምሳና ከሓብሩ እግዚአብሔር አምላኽ ይደግፎም። ንዝሓመሙ ፈውሲ፣ ንዝተኣስሩ ምፍታሕ፣ ንዝጠመዩ ሲሳይ ዝኸውን አምላኽና ሕጂ እውን ኣብ መንጎና ይርከብ እሞ ኣነ ነታ ንሱ ዝበለና ቃሉ ትኽ ንትኽ ከመሓላልፋ ልሳነይ ክቐብእ ኩልና ነቶም እንሰምዕ ድማ እዛን ናይ መንፈስ ክኸፍተልና እግዚአብሔር አምላኽና ብጸሎት ደው ንበል። ዛሎሙ ዝተነበት
ወንጌል ዮሐንስ ምዕራፍ 14 ካብ 12 ክሳዕ ፍጻሜ ኣነ ናብ ኣቦይ እኸይድ ኣለኹ እሞ እቲ በኣይ ዝኣምን ንሱ ነዚ ኣነ ዝገብሮ ዘለኹ ግብርታት ከም ዝገብር ካብኡ ዝዓቢ እውን ከም ዝገብር ብሓቂ ብለኩም ኣለኹ ኣቦ ብወልድ ምእንቲ ክኸብርሲ ብስመይ ዝለመንኩምዎ ዘበለ ኩሉ ክገብረልኩም እየ ብስመይ ዝኾነ እንተ ለመንኩምን እውን ክገብረልኩም እየ እተፍቅሩኒ እንተኮይንኩምሲ ትእዛዛተይ ክትሕልው ኢኹም ኣነ ከዓ ነቦኹሉ እሙነ እየ ንሱ ድማ ንዘለኣለም ምሳኻትኩም ዝነብር ካልእ መፀናንዒ ክህበኩም እዩ ንሱ ከዓ ዓለም ዘይትርእዮን ዘይትፈልጦን ምዃና ክትቅበሎ ዘይትኽእል መንፈስ ሓቂ እዩ ንስኻትኩም ግና ምሳኻትኩም ዝሓድር ኣባኻትኩም እውን ዝነብር ስለ ዝኾነ ትፈልጥዎ ኢኹም ኣነ ዘኽታማት ኮይንኩም ክትተርፉ ኣይሓድገኩምን እየ ናባኻትኩም ክምለስ እየ ደጊም ድሕሪ ቁሩብ ግዜ ዓለም ኣይክትርእየንን እያ ንስኻትኩም ግና ከምቲ ኣነ ህያው ዝኾንኩ ንስኻትኩም እውን ብኣይ ህያዋን ክትኮኑ ኢኹም እሞ ክትርእዩኒ ኢኹም በታ መዓልቲ እቲኣ ኣነ ኣብ ኣቦይ ንስኻትኩም ከዓ ኣባይ ኣነ እውን ኣባኻትኩም ከም ዘለኹ ክትፈልጡ ኢኹም እቲ ንትእዛዛተይ ተቐቢሉ ዝሕልዎ ንሱ እዩ ዘፍቅረኒ ነቲ ዘፍቅረኒ ድማ ኣቦይ የፍቅሮ እዩ ኣነ እውን ኣፍቅሮ እየ ርእሰይ ከዓ እገልጸሉ ይሁዳ ድማ እቲ ኣስቆሮታዊ ዘይኮነስ እቲ ሓደ ጎይታይ እቲ ርእስኻ ንዓለም ዘይኮነ ንዓና እትገልጸሉ እንታይ እዩ በሎ ኢየሱስ ድማ ከምዚ ኢሉ መለሰሉ እቲ ዘፍቅረኒ ቃለይ ክሕሊ እዩ ኣቦይ ከዓ ከፍቅሮ እዩ ናብኡ መጺና ድማ ኣብኡ ማሕደር ክንገብር ኢና እቲ ዘየፍቅረኒ ግና ንቃለይ ኣይሕልዎን እዩ እቲ ትሰምዕዎ ዘለኹም ቃል እዚ ትሰምዕዎ ዘለኹም ቃል ከዓ ናይቲ ዝለኣኸኒ ኣቦ እምበር ናተይ ኣይኮነን ገና ምሳኻትኩም ከለኹ እዚ ነገራት እዚ ነገርክኹም እቲ ኣቦይ ብስመይ ዝሰዶ መፀናንዒ መንፈስ ቅዱስ ንሱ ኩሉ ክምህረኩም ነቲ ኣነ ዝነገርክኹም ዘበለውን ከዘክረኩም እዩ ሰላም ሓድገልኩም ኣለኹ ሰላመይ እውን ህበኩም ኣለኹ እቲ ኣነ ዝህበኩም ዘለኹስ ከምቲ ዓለም እትህቦ ኣይኮነን ኣይትሸበሩ ኣይትፍርሁ ኣነ ክኸይድ ናባኻትኩም እውን ክምለስ እየ ከም ዝበልኩኹም ሰሚዕኹም ኣለኹም ካባይ ኣቦይ ይዓቢ እሞ እተፍቅሩን እንተትኾኑስ ናብ ኣቦ ብምኻደይ ምተሓጐስኩም ነርኩም እቲ ነገር ምስ ኮነ ምእንቲ ክትኣምኑ ከይኮነ ሕጂ ነጊረኩም ኣለኹ መንፈስ እዚ ዓለም እዚኣ ይመጽእ ኣሎ ስለ ዘሎ ደጊ ምሳኻትኩም ኣይዛረብን እየ ኣባይ ከዓ ሓንቲ ስልጣን እኳ ይብሉን እንተኾነ ኣነ ነቦ ከም ዘፍቅሮ ዓለም ምእንቲ ክትፈልጥ ከምቲ ኣቦ ዝኣዘዘኒ እፍጽም ኣለኹ ተንስኡ ካብዚ ንኽይድ ብወዲ ዝኣምን እናተዋስኣና ዳ እዚኣ ብሓንሳብ እያ ተነቢባትልና ብወዲ ዝኣምን ናይ ዘለኣለም ህይወት ኣላቶ ክብርን ምስጋናን ኣምላኽና ይኹን እዚ ቅንያት እዚ ካብ ዝሓለፈ ሰሙን እንኳ ደሓን መጻኹም እሞ ገሽኩም ቀኒኹም መስለኒ እወ እንኳ ደሓን መጻኹም ከይረሳዕና እያ ከለና ደቅን እግዚኣብሔር መስገን ምስ ደቅና ገሽና ቀኒና ጽቡቕ ዝኾነ ቅንያት ወይ መዓልታት ሕሊፍና ተመሊስና ብሰላም ወፊርና ብሰላም ተመሊስና እግዚአብሔር ኣምላኽ ክብርን ምስጋና ንዑ ይኹን ንእሽተይ ግን ውቕስ ከብል ንገለ ብፍላይሲ ሓንቲ ኣደ መምህር ሳራ ጥራይ ከይዳ ምሳና እምበር ንደቅናሲ ኪዱ ጥራይ ንብሎም እምበር እቲ ክኾንዎ ዘለዎም ናብኦም እናሰነናዮም ዘይምኻድና ቁርብተይ ክወቕሰኩም እደሊ ኣብ ኩሉ ኸዓ ከምኡ እናኾነ ኣብዚ ቅዱስ ቁርባን ተመጻና ንደቅና ገዲድና ነቕርቦም እምበር ንሕና እንታይ ንኸውን ድሕሪት ንተርፍ ኣብዚ ርትሪት ክኸውን ከሎ ክመሃሩ እንተኾነ ንኩልና እዚስ ንዓመታስ እንታይ ዝሓስብ ዝብል ሓሳብ መፀኒ ናይ ወለዲ እንተላይ እንተ ንገብሮ በቲ ሓደ ወገን ወለዲ በቲ ሓደ ወገን ድማ ደቅና እዚ ውህበት እዚ ኮኒ ንዓኻትኩምን ንደቅኹምን እዩ ተዋሃበ እዩ ዝብለን ንዓኻትኩምን ንደቅኹምን ንደቅና ጥራይ ከምዚኣ እንድሕር ጌርና ይፈርሑ ድማ ኣለዉ እሳቶም ሓከም ናብ ምንታይ እዮም ዝደፍኡኒ ዘለዉ እቲ
أبو زقبرسي وددما يريء نولد ما أبوخ قبر زرع زقبر يبل أبوخ ودسي أبوخ قبر زرع زقبر سازرع يزقبر نستوعب الله نحنا نقبران نزاربان كلن ناقد حواء مزخر زلو من هالبات حجين عايش تخلو كم تن نبلو مقبرو خانو تنقبرو جن أبو أمرو مصحف كم زلوها نستوعب سلازي إذا سناي نجارزي كابزينا هيوتنا زجميرنا نبيت خريستيان بخبر من مللاس بنصحة من مللاس بقربان من مللاس كنر يوم كنكيل علنا كنكيل علنا بقبري كم تقويتا بقبرن بقالن أمون زنبري نعنا بقال تراي مهارنا بقال تراي أي مهارنا بقبري يارينا سلازي نحسب له أبصوتها عصب كواسنينا من خير تفوزهم كونوا ميلنا حكي زنا أمريكا تخين أنا كيف تغير فلت إنجن فزي كده كم مسؤول ده سايب لهم يدكنا سلازي نحسب له أتي كون هو ندل يوم زلنا بس تخيلنا متى نحنا نريهم نحنا نقدمهم كأوسات ما عبيلهم كأوني لعل دما قبرت خونيهم أجي زانا يلومي مسيا مزي أو أنت خيدي قلت لي أتي مراد منفس قدوس سامنت نديو زحلف سومن نهواريات أب يروساليم كلو قويتا كاب زعرق دحر عسرت معالتي صقا منفس قدوس وريد ومزي اتوم زهادمو زحبؤو نابتناي قدم ودقاتهم ناب مغفاف عسا زملوسو زنبرو هواريات دحر تنساي مالتيو منفس قدوس مس وردهم جن بتبعات حقي أب قدمتهم زهادنوهم زنبرو خوينم كسب خلو نرئي نتي زرأيو كله نعم كارسي عمو زنبرس حججن نسب ككافلو وجميرهم نعم رسي عموس أنا عسى خجفف خيدي يلو بيتروس تم قالوت مسؤول زنبر شو عاد ما سنيمو نحنا هون مساخة أميلمو نحنا هون مساخة زمن فس قدس زي حيل زي مسورة دوم جن أما أخل إذا كل حزب أكوب بعالك كبعلي زمن يروساليم دوي لهم كسبكوا وخلوا نري منفس قدس وريدهم سخيرهم إلاتهم عالم هو سخيرهم جن بمستا زي كونسي بحيل منفس قدس يم سخيرهم سلازي أم تبعهم قال أملاخ سبيهم نكريستوس سبيهم سلسة شيح نفسات بحانت معالتي نابتي سعبت كريستوس كوينهم تتأميقهم تنسيحهم تتأميقهم سعبت كريستوس كونهم بتكريستيان شعو توليدا نبل لدت نايد بتكريستيان نايد ممسرات بتكريستياننا حجي لومون انت يبل زي نريو زلنا فتينا تزي زي خلاص ابي الله أنا نبغى خير الله مو تبع إذا أمن نسوا نزز قبره زلله قبرتات كم زقبر كاوز عبون كم زقبر بحق بلوكم الله وين حجة النريئة حساب انتهى اتتأزازات يزلوه امو زحلوه نسي يزفكرني اتتأزازات زلوه امو زحلوه مجمر يا ختحلوه كاللوه دحراي دما ختحلوه ختكلال لك زي انت غيركا نأملاح كم تفكره بزي اي خاتفلت اتتأزازات يزلوه امو زحلوه اب فقد عسران حدا زلا بزي اخن نشت اللي كنرينا ناببوي خيد الله يلوم عاريقيو أو مسكدة دما ناببو مسكدة دما منفس قدس سدد اللهم أبزنت أين نرزلنا قال أملاك كم نريئتهم نفعت مرحتس ابن تم نفعت مرحتي كتكوام زخلو نتعلاما خلصلوا زخلو أفريهم كوسكيسوم يعبيهم يمزخلو أبنت انت وسيدنا موسيين نقويتان انت وسيدنا موسيه ني إياسو من تغتكو أبتحتيو جيرو أسلتينو نسرائيلاويان ناب يروساليم كأتوهم مرحي جيرو خمز سلطانو نرئي قويتا دما نهواريات ببحد الناس أوعي خاب بيتروس خاب حندرياس حاو جميلو نبيتروس نقولهم الناس أوعي
ኣሰልጢንዎም ምስኡ ን3 ዓመት ዝኣክል ምስኡ ኣሰልጢንዎም ኣርእይዎም እንታይ ብግብሪ ኣርእይዎም ዝቅድም ኢለ ክብሎ ዝጸናሕኹ ብግብሪ ኣርእይዎም ትሕትና እንታይ ምዃኑ ፍቕሪ ከመይ ከም ዝኾነ ሕያውነት ለውሃት ከመይ ከም ዝኾነ ኩሉ ናይ ክርስትና ግብሪ ዘበለ ኩሉ ኣርእይዎም ክሳብ ዝድነቁ እግሮም ክሓጽብ ኣይፋልን እናበልዎ እግሮም ክሓጽብ ከምዚ ዝበለ ትሕትና ገይሩ ፍቕሩ ገሊጹሎም በጃ ብምሕላፍ ከዓ ንዓለም ብምልእታ ፍቕሩ ገሊጽልና ማለት እዩ ስለዚ እዚ ገይሩ ከዓ እንታይ ሰዲድሎም መንፈስ ቅዱስ ከዓ ሰዲድሎም እንታይ እቲ ካብቲ ዝዓብውን ክትገብሩ ኢኹም ዝብሎም ዘሎ ኣሰልጢንዎም እዩ ነቲ ዕዮ ንሱ ዝመፀሉ ዕላማ ድሕነት ደቂ ሰባት ናብ ኩሉ ምእንቲ ክበፅሕ መልሚልዎም እዩ ስለዚ ንሱ እታ ክገብራ ዘለዎ ተካእቲ ነቲ ዕላማ ዝጎይሉ ምሂሩ ኣሰልጢኑ ዘድልዮም ኣስኒቑ ኪዱ ኢልዎም ማለት እዩ ኪዱ ንኹሎም ንኹሉ ዓለም ብስም ኣቦን ወድን መንፈስ ቅዱስን እናጠመቕኩም ደቀ መዛሙርተይ ክኾኑ ዝኣዘዝኩኹም ኩሉ ክሕልው ከዓ እናመሃርኩም ደቀ መዛሙርተይ ግበርዎም እዩ ኪዱ ኢልዎም እሱ ናብቶም ናቱ ጥራይ መፅዩ ኣብ ኢየሩሳሌም ሰቢኹ ኣብኣ ተሰቂሉ እዚ ሓይሊ ዝሂቡ ግን ንሃዋርያት መልእኽቲ ርእይዎም ብግብሪ ግን ኣርእይዎም እዩ ብቃል ምሂርዎም ብግብሪ ኣርእይዎም ስለዚ እቲ ካብ ክርስቶስ ዝዓቢ ዝገበርዎ ሓደ እንተ ዳ ርኢና ወንጌል ድሕነት ናብ ዓለም ምልእቲ ዘርጊሖማ ናብ ዓለም ምልእቲ ዘርጊሖማ ሕጂ እተፍቅሩን እንተኮይንኩም ግን እንታይ ኢሉ ትእዛዛተይ ሓልው ትእዛዛተይ ሓልው እቲ ትእዛዝ ዝሕልዎ ንሱ እዩ ዘፍቅረኒ እቲ ዘፍቅረኒ ድማ ኣቦይ ከዓ የፍቅሮ እዩ ኣነ እውን ኣፍቅሮ ርእሰይ ከዓ እገልጸሉ ምን ምዃነይ ይፈልጥ ኣቦ ከም ዘፍቅረና እግዚአብሔር ወልዱ ከም ዘፍቅረና ኣብ ወንጌል ዮሐንስ ምዕራፍ 3:16 ንርኢ እንታይ ንሪኣ ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብሲ ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቂርዋ ኣምላኽ እግዚአብሔር ኣቦ ዓለም ብኡ ክትድሕን ክሳብ ንወዱ በጃ ክሳዕ መሃብ ንዓለም ክሳብ ክንድዚ ኣፍቂርዋ እግዚአብሔር ወልዲ ድማ ብፍቃዶም ሓደ ስለ ዝኾኑ ነቲ ፍቃድ ኣቦ ነቲ ትእዛዝ ኣቦ ሰሚርዎ በጃና ክሓልፍ ፍቃዱ ኮይኑ ማለት እዩ ፍቅሮም በዚ ተገሊጽልና ስለዚ እተፍቅሩን እንተኮይንኩም እንታይ ኢሉ ትእዛዛተይ ሓሉ ተን ትእዛዛት ድማ እንታይ እየን ኣብ ክልተ እየን ዝጥቕለላ ብዙሕ ግዜ ርኢናን ኢና ኣብ ክልተ ጥቕለላ እንታይ እየን ተን ትእዛዛት መን ክሕግዘን ንኽእል ንእግዚአብሔር ኣምላኽ ብኩለንተናኻ ምፍቃርን ንዓ እትመስላ ከዓ ንሓውኻ ምፍቃር እዚ ሓውኻ ብዙሕ መግለፂ ተድልያ ብዙሓት እውን ዝሓቱላ መን ይሓወይ መን ይጎረቤተይ ክብሉ ንጎይታ እውን ክፍትንዎ ዝፈተኑ ብዙሕ ግዜ እዩ ዘሎ ሓውኻ ጎረቤትካ ብፃይካ ኣብ ገዛኻ እዩ ድጅምር ሰብ ቃል ኪዳንካ ደቅኻ ኣብዚኣ እንተ ዘይብልካ ንኻልእ ክትህብ ኣይከኣልን እዩ ኣብዚኣ እንተ ዘይብልካ ንኻልእ ክትህብ ኣይትከኣልን እያ መጀመርያ ውሽጥኻ ኳዳ እንታይ ዝብል ከም ነብስኻ እቲ ንነብሱ ዘፍቅራ ድማ እዛ መብራህቲ እዚኣ ኣየጥፋኣን እዩ ምክንያቱ ፍቅሪ ብርሃን እያ ከመይ ኢላ ኣምላኽ ስለ ዝኾነት ፍቅሪ ክርስቶስ እዩ ክርስቶስ ከዓ ብርሃን ዓለም እዩ ብርሃንና ህይወትና እዩ እዚኣ እንተ ዘይብልና ኮይኑ ጸልሚታትና ኣላ እቲ ንሓዉ ዘየፍቅር ሓዉ ዘየፍቀረ እንተኮይኑ እንታይ ብፅልእ ዝነብርሲ ኣብ ጸልማት እዩ ዘሎ ኢልን ምክንያቱ ኣምላኽ ዝበሃል የለን ምሳና መብራህቲ እንተዘየልዩ ጸላም እዩ እዘን ክልተ እዚአን ነቲ ኩሉ ትእዛዛት ጠቕሊለን ሒዞን ኣለዋ ኣይትቕና ኣይትስረቕ ኣይትሓሱ ኣይትቕተል ኣይትዘሙ ዝብል ኩሉ እተፍቅሮ ተኾንካ እዚ ኩሉ እዚ ኣይትገብሮን ይኸው የለን በዚኣተን ኩሉ ትእዛዝ ተጠቕሊሉሎ ኢለን ነዚ ንኽንገብር ድማ እንታይ ድሓን ከንብበንተን ፍቕሪ
ኢየሱስ ከአነ እግዚአብሔር አምላኽካ ብምሉእ ልብኻን ብምሉእ ነፍስኻን ብኩሉ ሓሳብካን ኣፍቅሮ እዚኣ እታ ዓባይን ቀዳመይትን እያ ቀንዲ ክትሕዝ ኣለካ እዚኣ እታ ቀንዲ እያ እታ እትመሳሰላ ካልኣይታ ድማ ንብፃይካ ከም ነፍስኻ ኣፍቅሮ ንብፃይካ ከም ነፍስኻ ኣፍቅሮ ብፃይካ ድማ ካብ ገዛኻ ትጅምር እናሰፍሐት ትኸይድ ነስተውዕለላ ብዘይካ ሰይጣን ፀላኢ የብልናን ብዘይካ ሰይጣን ተግባራቱን ሰራዊቱን ፀላኢ ክህልወና ፍፅም ኣይግባእን እዩ ከምኡ እንተኮይኑ መብራህትና ኣጥፊእና ኣለና ክርስቶስ ምሳና የለን ንሕና ኢና ፀላእቲ ክርስቶስ ነርና ነቶም ፀላእቱ ግን በጃ ብምሕላፍ ባዕሉ ተዓሪቑና ሕጂ ካብቲ ንሱ ዝገብሮ ነቲ ትእዝዘና ከዓ ንዝፀልእኹም ኣፍቅሩ ንዝረግምኹም መርቁ እዚ ከምቲ ንሱ ዝተመላለሱ ክንመላለስ ይደልየና ኣሰኣሰሩ ክንስዕብ ከምቲ ኣነ ዝገበርክዎ ንስኻትኩም ድማ ከምኡ ግበሩ እዚ ኣነ ንዓኻትኩም ገብሮ ኣለኹ ንስኻትኩም ድማ ንብፀትኩም ከምኡ ግበሩሎም እንታይ ብኸመይ ክንመላለስ ይደልየና ብፍቅሪ ብሰላም ብትብዓት ብትግሃት ብለውሃት ብሓቂ ክንመላለስ ይደልየና ካብዚ እንድሕር ወፂና ኣሰሩ ይተኸተልናን ኣለና ኣብ ቀዳማ ዮሃንስ ምዕራፍ 2 እቲ ንቃሉ ዝሕሉ ፍቅዲ 5 ንቃሉ ዝሕሉ ግና ፍቅሪ ኣምላኽ ብሓቂ ኣብኡ ትፍፀም ኣብኡ ከም ዘለና በዚ ኢና ንፈልጥ እቲ ኣብኡ እነብር ኣለኹ ዝብል ከምቲ ንሱ ተመላለሶ ንሱ እውን ከምኡ ኮይኑ ክመላለስ ይግብኦ እዩ ከምቲ ንሱ ዝተመላለሶ ኮይንና ክንመላለስ ይግብአና ኣብኡ እንተሊና ማለት እዩ ፍቅሪ እንተዘይብልና ኣብ ኣምላኽ የለናን ብኡ ይተመላለሰ ንሱ ነቶም ፀላእቱ ባዕሉ በጃ ብምሕላፍ ዝተዓረቀ ኣምላኽ እዩ ነቶም ክሓቱ ነቶም ሰቀልቱ ምሕረት ዝልምን ኣምላኽ እዩ በኣር ናብዚ ስለምንታይ ናይ ዝወርሓት እዚ ናይ ሰሙን ናይ በዓለ መንፈስ ቅዱስ ምውራድ እንተሪእና ድማ ነዚ ድማ ባዕልና ይኮንና ንገብሮ ጥራይ ንሕና እንታይ ኣተድልየና ኣብኡ ክንፀንዕ ምሳኻ ኣለና እዚ ባዕልኹም ኣይትገብርዎን ኢኹም ኢልና እንታይ ኢሉ መንፈስ ቅዱስ እሰደልና ከመይ ገርና ነዚ ክንገብሮ ንኽእል ኣብታ ምዕራፍ እዚኣ እንታይ ኢልና ኣሎ ሰላመይ ክሓድገልኩም ሰላመይ እውን ህበኩም ኣለኹ እቲ ኣነ ዝህበኩም ዘለኹ ሰላምሲ ከምቲ ዓለም ዝህበኩም ኣይኮነን ልብኹም ኣይሸብር ኣይሰንብድ እውን ኣይትፍርሑ ከዓ ይብለን ንሱ መንፈስ ቅዱስ መስሃበና እንገብሮ እዩ እታ መንፈስ ቅዱስ ግን ንሕና ፍቃደኛታት ዲና ኣይኮንናን ክንቅበላ ኣያት ኣገዳሲት ብዘይ ፍቃድና ኩሉ ዝኽእል ከሎ ኣምላኽሲ ብዘይ ፍቃድና ዋላ ሓንቲ ኣይገብርን ምክንያቱ እታ ዝሃበና ነፃነት የሕዲጉና ኣይፈልጥን እዩ يحدي قلنا يفلتني مرج أنا خنقبر نسألنا تهيبنا دليتو جن مسوخ النبر سلام كنركب بفقر خن ملالس بتبعت كن ملالس كين فرحت كين شقرر إيه دليتنا يجزي أبير بمرج أنا جن كابز نوص سلازي نازخ نقبر منفسكو خبنا عنديو سلامي يهبكم سلامي كأحد أي تربشوا أي تشبروا لنا أفقد عسران شو منتنكا أنا كخيد نابخاتكم ونكملس كم زبالكم سمعكم علىهم كاباي أبوي عبي إمو التفكرني انتخينكم سي نابا أبوي بمخادي متحقوسكم نيركم التفكروا انتخينكا صبوك ركب سلام كركب عرفت خركب كبر خركب تدولي إيها نقولي نفكر أنتو خينا دما ناببو بمخادو كنحقوسي يزقبأنا كتحقوسي يزقبأكم سلمنتاي أبزا مدر عالم زياسي انتاي رخيبو قويتا خرستوس انت رئينايو سقاي مكرا فرفي وردت حسار سلازي إزيس يأكل نابتي سماياو خبرخا ناو تملس ناو خملس كلو انتاي كبلنا يزقبو
دس كبلنا يقبو سلازي ناببو يخيد الله خبلكم كباي عبيو تي كبر زلني مسابو سماوي خبريو عبي خبريو سلازي خيد الله خبلكم كله خو تحقوس يزقباكم بناتي كبرزي دس كبلكم يزقبو انت زي فليت كايا قن دس هايبلكاني نسو ترايك خيد قن هايبلن نافتا انا زلخو ناود ما خوس دوكمي صبقنا زدلي كبرنا زدلي عرفتنا زدلي قويتا سلازخوني نافتا انا زلخو دما كوس دوكمي مبار تأزازاتي زلوه مزحلوه نسو يزفكرني اتزفكرني دما أنا خبر أنا كعبي كدليو دس كبلويو أنا خا كم أجرى نفت خبرتي خصوعي سلازي كم زبالة فقري زفكرنا نحنا خنفلطو يقبأنا تأزازاته أخن حلو يقبأنا ماله أب قدام يوحنس معرف 4 فقر شمون تيتبل أملاخ فقري يمو إتزاي فكرنا أملاخ أيفلطني أملاخ فقري ندحر فقر زي بالك خوينو أملاخ يبلكان كتفلطو يتخلني خا أملاخ نأملاخ أيفلطني قدام يوحنس حجون معرفت 4 فقر شعته أملاخ بومنتي بهوت كنبريلو نتحد ودونا بعالم بملأخو يتافقر أملاخ آبانا بزي تقلصت أملاخ بعلو سلزفكرنا بناي حاتياتنا متعرقي ونخون إلو دما ودو سلزحاد قلنا ينبر نحنا أنا أملاخ سلزفكرنا يكونن يتافقر خا بزيات فلت أتم فقراتي أملاخ كم زقيرو كابافكر الناس نحناون نحد حدنا نفاقر تتأزازو زيايا اللاتنا تنقيراتنا يا انت حلنا يا فقر أملاخ كم زلاتنا نقلص علنا فقر أملاخ انت اللياتنا دما زلالما وهيوة اللاتنا عرفت اللاتنا سلام اللاتنا بركة اللاتنا هيوة اللنا انت زي حلينا يا جن مبرهات انت تفيا انت تسلميتو نابد خودو ينفلتن كن عنك فينا كن ودقينا كن قوسلينا كن الساقينا مالك أبي وثنا انتاي قديلو خمزر لحج كلنا يرأينا إن حلفو زلنا مكران سقاين كلنا يرأينا حدا كان أملاخ زرعي خطه يلبون نحد حدنا انت تفقرنا أملاخ أبانا ينبر فقرون أبانا تنبر كقلت قلنا أنت غينو بتزركبو من قد انت زي حلينا انت زي رخيبنا يو هاي ركبني كاب منفسو سلذهبنا نحنا أبو كم ننبر نسون أبانا كم زنبر بزينا نفلطو كم منفسو سلذهبنا نحنا أو كم ننبر نسون أبانا كم زنبر نحنا بزينا نفلط تقبلنا يدلنا موز منفس زي انت تقبلنا لينا خوينا كنحلو زقبأنا تأزازات تواهبنا له اتي تأزاز تخاء تأزاز ناي فقريو حدقي نايزي فقري أملاخن فقر سبن دما سلام هيوت عرفتي تبعات زي مجنا قسانتي أي تفرحوا أي تشبروا يلن أي تفرحوا أي تشبروا مغنياتو أنا مساخو من تلي خوينس أملاخ مساناتو خوينس منقاو منا ولا حدا سلازي اتي فرحين چنقاتن زوحطنا زلو اتي مكران سقاين زبزحنا زلو مبرهتنا بعلنا سلازطفاناي اب صلمات مهلاونا زي مفلاطنايو نابتي ابو برهان زخونه غويتا برهان بعلو ناو زي مقرابنايو ابانا خنبر انت خوين حجي بزا ما اد املاخ بنصحه كنقبرات قبانا نزغ بليو غويتا نابز عالم مصيو حدش سرعات سريعو بفقري أملاخن بفقر حواتن تسنينا ما أدوخ نبلع نسو مسانا خنبر نحنا خا مسو خنبر نسو مسانا نتليو سل إزبهال أمون قنا يكهلني سلازي تأزازاتي زلو ومو زحلوه سلا فقري تسبيخلنا
ተነጊርና ተነቢብልና መወዳእታ ዘይብሉ ኣብ ተግባር ግን እንታይ ኮይና ሞይትና ኣለና ስለዚ እግዚአብሔር ኣምላኽ ሎሚ ነቲ ዝሰማዕናዮን ዝተማሃርናዮን ኣብ ግብሪ ኸነውዕሎ ኣብ ህይወትና ካብታ ንእሽተይ ቤትና ጀሚርና ካብ ህይወትና ጀሚርና ንነብሱ ዘፍቅራ ምስ ኣምላኽ እዩ ዘተዓርቃ ንነብሱ ዘፍቅራ ናብቲ ጎይታ ዓረፍቲ ዝኾነ እዩ ዘምፅኣ ተጨኒቓ ክትነብር ኣይገድፋን እዩ እንድሕር ሓሚምና ቀልጢፍና ናብ ሆስፒታል ንኸይድ ሓቂ ዶ ስቃይ ስለ ዘይንደሊ ህይወት ክትቅፅል ስለ ንደልያ እቲ ሕማም ሓጢኣት ግን ስለ ዘይረኣየና ናብቲ ፈዋሲ ዝኾነ ሓኪም ናይ ዘለኣለማዊ ህይወት ኣይንመፅን እግዚአብሔር ኣምላኽ ምስጢሩ ይግለጸልና ብነብስን ብስጋን ዝፍውስ ኣምላኽ ቃንዛ ነብስን ቃንዛ ስጋን ዝቕንጥጥ ኣምላኽ ይፅዋዓና ኣሎ ትእዛዛተይ ሓልው ተፍቅሩኒ ተኮይንኩም ሽዑ ከዓ ሰላመይ ክበኩም እየ ሰላመይ ክሓድገልኩም እየ እቲ ኣነ ዝህበኩም ሰላም ከምቲ ናይ ዓለም ሰላም ኣይኮነን ከምቲ ናይ ዓለም ሰላም ኣይኮነን ስለዚ ክብርን ምስጋናን ኣምላኽ ይኹን ፍቅሪ ክንሕሉ መፀናንዕ መንፈሱ ይልኣኸልና ተቐበልቲ ናይቲ መንፈስ ክንከውን ድማ ልብና ከፊትና ክንቅበሎ እግዚአብሔር ኣምላኽ ባዕሉ ንልብና ይተንክፎ ክብርን ምስጋናን ኣምላኽ ይኹን ደቅና ኣለዉ መስለኒ መመረቕታ ኣለና ናይ ደቅና እሞ መዘምራን ወይ ከማዲ ኣበይ መርጌታና መዝሙር ነዚ ኢና እታ መደብ ቁርብተይ ቅይር ኣቢልናያ ብመዝሙር እንተላይ ንደቅና እናሰነና ኣብቲ ጸሎት ክንኣቱ ምእንቲ በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይኹኖ መድኃኔ ክርስቶስ መድኃኔ ክርስቶስ በስም ቅዱስ ስምካ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቕደስካ ንርከባሉና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ስጋ ነፍስ ድሕነት ስጋ በጃ ኩሉ ዓለም መስዋዕት ድሕነትና ክርስቶስ ቃል አምላክ ፋሲካና በክፋሲያ ወይታ ቆይቶት ልዑል ክርስቶስ ፈጣሪ ምስጋና ይብጻሕካ በሰማይ እምነትና ንምጽናዕ ባዕልኻ ርዳና መንፈስካ ብምሕራቅ ባርኽ ጉባኤና ወሃብ ሕይወት ጸጋ አሜን ሃሌሉያ ኦሜጋ ባሄሎ ሳናተይኒ ኢየሱስ ክርስቶስ ሳናተይኒ ኢየሱስ ክርስቶስ
ባሂሉ ድርሳናተይኒ ኢየሱስ ክርስቶስ እልበላሎ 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 ባሂሉ ድርሳናተይኒ ኢየሱስ ክርስቶስ እልበላሎ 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 ባሂሉ ድርሳናተይኒ ኢየሱስ ክርስቶስ እልበላሎ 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 ባሂሉ እግዚአብሔር ይመስገን እግዚአብሔር ይመስገን እግዚአብሔር ይመስገን ናዝሐና ናዝሐና እግዚአብሔር ይመስገን ናዝሐና እግዚአብሔር ይመስገን እግዚአብሔር ይመስገን እግዚአብሔር ይመስገን እግዚአብሔር ይመስገን ናብዜ ሰብስሐና ለዚህ ራእየና እግዚአብሔር ይመስገን ናብዜ ሰብስሐና ለዚህ ራእየና እግዚአብሔር ይመስገን እግዚአብሔር ይመስገን እግዚአብሔር ይመስገን እግዚአብሔር ይመስገን እግዚአብሔር ይመስገን ናዜ ሰብስሐና ናዜ ራእየና እግዚአብሔር ይመስገን ናዜ ሰብስሐና ናዜ ራእየና እግዚአብሔር ይመስገን رميتها بالحرة وليه تغيرها رميتها الله دي رميتها يلا غيرها رميتها قبل علي غير غيروها سلام كما يحضركم كما يكنيهم እግዚአብሔር አምላኽና ዝተመስገነ ይኹን ካብ ዓመት ናብ ዓመት
ዓመ ከምዚ ሕጂ ብዙሓት ኣፍሪና ኢና ለብ ዘበን ከዓ እኒሄው እዞም ዕሸላት ሰገናት ኣብ ቅድሚኹም ቀሪቦም ኣሎ እሞ ሎም መዓልቲ ቤት ትምህርቲ ሰንበት ምስ ኩሎም ኣገልገልቲ ስራሕ ፃዕቂ ነይርዎ ኩሉ በዚ ናይ ዑደት ዝገበርዎ በዚ ከዓ ናይ ሓጎስ ስለ ዝኾነ እቲ ስራሕ ኩሉ ወዲና የለና ኣምላኽ ዝተመስገነ ይኹን እሞ ሳላ ቦታትና ነፍር ኣለና ሕማቕ ካባና እዩ ኣቦታት ኣዴታት ንሕና ንንፋዕ ደቅና ግን ትሪእዎም ኣለኹም እዞም ሰገናት ኣብ ዝበፂሖም ኣለዉ ፅባሕ ንጎ ከዓ ተረከብቲ ናይዚ ዓብ ቤተክርስትያን እዮም እሞ ናይ ኩሉ ኣብ ኩሉ ዘሎ እሞ ንወለዲ እንኳዕ ሓጎሰኩም እግዚኣብሔር እንኳዕ ነዚ ረኣየኩም ሕጂ እንታይ ዘሎ ናይ ቤት ትምህርቲ ሰንበት መሪሕነት ናይ መናእሰይ ኣለውና ንሶም ሓደ ብሓደ እንዳመፁ ከላልይዎም እዮም ካብዎ መንጎ ከዓ መዝሙር ክህልዩ ጥቕስታት ክህልዩ ፅን ኢልና ንስማዕ ብዝተኻእለና ስርዓትና ነብል ነዞም ደቅና ሎም መዓልቲ ናቶም እዩ ናቶም ስለ ዝኾነ ንሶም የቐኒለይ ናቶም ስለ ዝኾነ እስኪ እዚ ቦትኦም ክፈልጥዎ ገዝኦም ከም ዝኾነ ፅባሕ ንጎ ከዓ ተረከብቲ ንሳቶም ከም ዝኾነ እቲ ሓደራ ናብኦም ንግደፈሎም እሞ ኣቦታትና ከዓ ቁርብትለይ ቃለ ምዕዳን ጸሎት ክብልናዮም ቁርብትለይ ከዓ ህያብ ኣሎ ናይ ቤተ ክርስቲያን ናይ ቤት ትምህርቲ ሰንበት ብድሕሪኡ ዳሓራ መወዳእታውን ክመፅእ እሞ ሓበሬታ ክበኩም እየ የቐኒልና እዚ ኩሉ ህዝቢ መፅኡ ዘሎ ብጣዕሚ ደስ ዝብል እዩ ኣጣቂዕሎም ሕጂ ደሊና ጴጥሮስ ክትመፅያ ክተላልየና እያ እዞም ደቅና መጀመርያ ሓንሳብ Hello, everybody. Good morning. Thank you. እግዚአብሔር ይመስገን. We are so happy for you guys, for your sons, your daughters graduating today. We are so happy for them. And we are so grateful for this church community, all the parents, abotatna. Like, thank you so much for always encouraging us, encouraging the youth, and keeping them on track and supporting them. It's so beautiful. So we're going to start this section will be the high school graduates. I'm going to name off the high school graduates and we will give them a round of applause. Along with a Bible verse. So for this batch of graduates, we will be having the Bible verse Philippians 4:6. Do not be anxious about anything, but in every situation, by prayer and petition, with thanksgiving, present your requests to God. So in this next chapter of your life, graduates, you'll be filled with many different stresses and reasons for you to worry and be anxious. These next chapters of your life will not be easy. So many things will be fighting for your attention and fighting to steal the peace that God gives you. Lots of things. So remember to breathe and fight these worries with prayer. Because if you pray, why do you worry? And if you worry, why do you pray? God will always be with you and comfort you. He's never early or late. He's always on time. So as long as you stay in prayer, you will always be where you're supposed to be in life. You have absolutely nothing to worry about with our God. So our first graduate, my sister, Naomi Peter. Graduated from Richard Montgomery High School, planning to attend George Mason University, studying business. Lydia Gabrzeski. Yeah. Gabrzeski. Graduated from Centralville High School, planning on attending College of William and Mary, studying biology. Naod Asmalash graduated from Centralville High School, planning on attending George Mason University, studying cybersecurity.
Lucas Askedom graduated from Robinson Secondary School, attending Nova, and will be majoring in computer science. Salam, salam, kami hadirku. As a graduate myself, I just wanted to introduce some of the other graduates with a verse from the Bible, Proverbs chapter 16, verse 3. Commit to the Lord whatever you do, and he will establish your plans. I just want to say to the graduates and myself, put God first and introduce him to your plans so they will go as you have planned. We're all here through the grace of God, and I hope that we continue to put God first in everything that we do, in our studies, and our futures. Amen. And to start us off, we have Bersabat Tsaggai, graduating from Hayfield Secondary School and planning on attending Virginia Tech, studying psychology with a minor in biology on the pre-med track. Next, we have Naomi Belai. Graduating from Athelton High School, planning on attending Georgia Tech, studying chemical and biomolecular engineering. Next, we have Matthias Belai. Graduating from Athelton High School, planning on attending University of Maryland, Baltimore County, studying information systems. Bethlehem Samuel. Graduating from Wakefield High School and planning on attending Virginia Commonwealth University, studying biology. And we have Nahum Tawalda. Graduating from Wheaton High School, planning on attending University of Maryland, studying political science. Good morning, everybody. I'm so proud of everybody here graduating, whether it be high school or college. You make everybody proud. Proverbs chapter 3, verses 5 through 6. Trust in the Lord with all your heart, and lean not on your own understanding. In all your ways acknowledge him, and he shall direct your paths. Let God guide you towards the right path, even if you don't understand it or even like it. The Lord always knows what's best for you. This path could lead you toward college or even leaving college to do better things. Don't let the bad things stop you from achieving greatness. Amen. Nahum Samson. Graduated from Walter Johnson High School, planning on attending Arizona State University, studying computer science and finance. Sara Tuwelde. Graduated from Yorktown High School, planning on attending University of Richmond, studying cognitive science. Milena Habton. Graduated from Montgomery Blair High School, planning on attending University of Miami, studying biology on the pre-dental track. Yoab Sahle. Graduated from Freedom High School, planning on attending Virginia Wesleyan University, studying computer science. Salihom Mahrai. Graduated from Miller School of Albemarle, planning on attending Virginia Commonwealth University, studying nursing. Good morning, good morning.
I'll start off with the verse that we have up here for the next batch. We have Deuteronomy chapter 31, verse 6. It says, "Be strong and courageous. Do not be afraid and terrified because of them. For the Lord your God goes with you. He will never leave you and leave you nor forsake you." Um, I want to start off by saying congrats to all of you. This is an amazing accomplishment. And I want to follow that up with some advice a friend imparted on me. She warned me, she said, the first thing to leave you when you experience a big transition in your life is the things you're least habituated to, things you haven't developed habits for to ensure they remain strong. And oftentimes this looks like our prayer life or our service to the church or our Bible reading. These things aren't things we start off with strong habits. So use whatever time you have between now and your new chapter to build those habits. Make them second nature, and your future self will thank you. All right, that's all for me. First off, we have Bana Rusom, graduated from Montgomery Blair High School, planning on attending Morgan State University, studying communications and business. Next, we have Yafet Debesai. Graduated from Springbrook High School, planning on attending University of Maryland, Baltimore County, studying computer science. Next, we have Nahom Abraham. Graduated from Montgomery Blair High School, planning on attending Towson University, studying computer science. Next, we have Finhas Asmelash. Graduated from Wakefield High School, planning on attending Virginia Tech, studying cybersecurity. Hi, everyone. Good morning. Good morning. The verse that I wanted to impart on you guys was Isaiah 41:10. It says, "Fear not, for I am with you. Be not dismayed, for I am your God. I will strengthen you. I will help you. I will uphold you with my righteous right hand." So, a lot of times, me speaking from experience, college is a new environment. College is a new field. It's completely out of your norm. You're not used to the people. You're not used to the way everything works. So you definitely have a lot of fear, anxiety, like a lot of things to worry about. But know that God is right by you. Like, know that you're not alone, and know that you can always seek comfort in Him, seek love and nurture in Him, and He's always there for you. Okay, then we can start off with the graduates. Matthias Wildemariam Mezgebe. Graduated from Paint Branch High School, planning on attending Montgomery Community College, studying healthcare. UL Mesfin. Graduated from South County High School, planning on attending George Mason University, studying cybersecurity. Yafet Mesfin. Graduated from South County High School, planning on attending George Mason University, studying neuroscience. Damre Isom. Graduated from South County High School in Faxville County, Virginia, planning on attending University of Michigan, studying data science. And then lastly, for the high school graduates, we have Christian Morton. Graduated from Light Ridge High School, planning on attending Virginia Commonwealth University, studying psychology. Can I get another round of applause for all the high school graduates? Hello, good morning, everyone. Well, we're continuing on to our college graduates and higher. All right, so we're starting off with this verse, Deuteronomy, verse 13, chapter 8. The Lord himself goes before you and he'll be with you. He will never leave you nor forsake you. Do not be afraid. Do not be discouraged.
Graduates, hold this verse dear to you as you continue with your education, whether it's the workforce or self discovery. God will be with you and you can find comfort in Him. Even when you're lost, He will never leave you. And remember that you have the support and encouragement from God as well as your church. Alrighty, guys, to start off, we have Brixie Johannes. She's my sister. She graduated from Virginia Commonwealth University, achieved a bachelor's degree in supply chain management and analytics with a minor in fundamentals of computing, and she's planning on working full-time in DC. We have Nathaniel Belai. He graduated from Hope College. He achieved a bachelor's degree in biology, and he's planning on working with the University of Illinois in Chicago as a researcher and pursuing bioengineering. We have Sam Asmalash. He graduated from Yale University as well as achieved a bachelor's degree in medicine. And he's planning on going to medical school. And we have Belaine Wildatatios graduating from George Mason University. And she achieved a bachelor's degree in multimedia studies. Good morning, everyone. Okay, so my verse to you guys is Psalms chapter 119, verse 105. It says, "Your word is a lamp to my feet and a light to my path." So bear with me. I have a message to tell you guys. So this verse highlights the importance of not only hearing God's word, but living accordingly. In order to live life according to God's will, we first have to know that He has called us to live. In order to know that, we cannot rely on our own thinking, but instead must hear what the Bible says. And this verse embodies the wisdom we receive from reading the Bible and how we should apply it into our daily lives. By keeping God's word, we remain in the right direction. It serves as a light that guides us in our path and keeps away any form of darkness. Therefore, reliance on God's word is the only way to successfully live as a Christian and the only way we can remain in His light and in the right direction. So simply reading His words occasionally only introduces us to His path. But by living in His word every day, by taking in His teachings and His commandments as part of our lives, this will keep us strong in our path. So as you enter this next chapter in your life, challenge yourself to incorporate God's word in everything you do. Remain steadfast and faithful that God will protect you in your path away from the world, its temptations, and the darkness it brings. May God bless you all abundantly and guide you in all your endeavors. So first we have Hannah Adis. Hannah graduated from Loyola University, Maryland with honors. She achieved a bachelor's degree in sociology and is planning on doing AmeriCorps to teach middle schools in DC public schools. Next, we have Elaine Caleta. Elaine graduated from Boston University and achieved a bachelor's degree in computer science. Next, we have Jacob Bayan. Jacob graduated from Hope College and achieved a bachelor's degree in psychology. Next, we have Milka Asgedom. Milka graduated from New York University in Abu Dhabi. She achieved a bachelor's degree in social research and public policy and plans on pursuing a master's degree after 1 year of working experience. Then we have Meron Wulda Selassie. She graduated from Virginia Tech and achieved a bachelor's degree in exercise and health sciences. So now we will give the graduates an opportunity to speak, give their thanks. So we're just going to go down the line.
Hi, my name is Lydia Gabreski. I just want to say thank you to God. First of all, thank you to my family. My mom has worked so hard for me throughout my whole life, and Jesus has been my step stool. So without Jesus and without my family, I would not be here today. Thank you so much. ሰላም ጀስ ብጣዕሚ ንኣምላኽ ከመስግን ዝደሊ ዘለኹ ሕጂ ላይክ ኣብ ቤተ ክርስቲያን ብዘይ ኣምላኽ ላይክ ብዘይ ሓይሉ ኣብዚ ክህድዋ ኣይምኽኣልኩን ብድሕሪኡ ከዓ ኣቦይና ደይን ብጣዕሚ ከመስገን እየ ዝደሊ ብዘይሶም ላይክ ናብ ኩሉ ቦታ ዘዊሮም ኣብፂሖምኒ ናብ ትምህርቲ ኣብፂሖምኒ ላይክ ሆምወርክ ግበርን እንተዘይብሉኒ ወላ ሓደ ላይክ ብዘዮም ላይክ ክገብር ኣይምኽኣልኩን ሶ ብጣዕሚ እየ ከመስግን ዝደሊ ብድሕሪኡ ከዓ ጀስ ቤተ ክርስቲያን ኩሉ ሰብ ኣብዚ ላይክ ተጠሚቐ ዝረኣዩኒ ኣብዚ ከዓ ምሳይ ዝዓበዩ ዝመሃሩኒ ንኩሉ ሰብ ብጣዕሚ ዘመስግን ኣብ ዘብፃሑኒ ሶ ንኩሉ ሰብ ብጣዕሚ የመስግን ብጣዕሚ እየ ዘመስግን ንኩሉ ሰብ ኣምላኽ ከዓ ንኩሉ ሰብ ግራጁዌት ዝገብር ዘሎ ይባረኹም ኣሜን Hi, my name is Naomi Bala. I'm graduating from Atherton and going to Georgia Institute of Technology. I'd like to thank my parents for supporting me and making me into the person I am today, my siblings for giving me someone to look up to and for always having my back. I'd like to thank all the Sunday school teachers for always pushing me to get involved, and also the class of 5 or 6-year-olds I teach for making Sunday school my favorite part of church. I'd like to thank the media team and its leaders for their kindness and patience, the church fathers and Abba Margeta for guiding me spiritually and for all they do for the church. And I'd like to thank the church as a whole for giving me a community to grow up in. And most of all, I want to thank God because none of this would be possible without him. I'm so blessed to have this life, and I'm so thankful to him for giving it to me. Okay, hi everyone. I'm Milena. I just graduated from Montgomery Blair High School, and I will be attending the University of Miami on a full scholarship. So that's why I'm going to Miami, by the way, guys. I'm not trying to run away from you guys. It's just the money is there, so I will be there too. Okay. First and foremost, I would like to thank my Lord and Savior Jesus Christ because without him, I would not be here today. Philippians chapter 4, verse 13, I can do all things with Christ who strengthens me, and that is why I'm standing here today. Aside from that, I would like to thank our church fathers, Abik Eshi Wadentensaye, Abik Eshi Tesfum, Abik Eshi Johannes, and Aboy Maragata, because you guys have guided me throughout my whole spiritual journey and advising me whenever I have any questions for as like young as I can remember. I also thank the Sunday school teachers. You guys know who you are. I can't call you out all individually because we'd be here forever. I also thank my parents and my siblings. They want their shout outs for Mella and Amanda, yes. And I thank my church friends too, because even though we aren't related by blood, you guys are my family through Christ, which is far more stronger than anything. And thank you guys. Please keep me and the other graduates and those who've already graduated in your prayers, and amen. Hi, my name is Bana Rassam. I graduated from Montgomery Blair High School, and I'll be attending Morgan State University in the fall to study strategic communications and business. Firstly, I'd like to thank God because without him, none of this would be possible. Secondly, to the church, Abu Kashi Tasfam, Abu Kashi Abu Mugisa, Abu Kashi Mutsai, Abu Ahlaka, Abu أبوك أشي يوحنس بحفش كلكم like حقسكم من أخو من عبد خلنا so I thank you I grew up here so I was أتطمق and then I was اتولد so حجة عابزة عابي like and حجة graduate قبل الله خابزي so يغني لنا خلنا خلنا خابزي Lastly, my mom, she's my rock, she's my world. So thank you. Without her, I would be nothing. If I'm half the woman that she is today, then I would win in this life and the next. She is the true definition of a Renaissance woman. And so thank you for everything you've done for me. And I hope that I make you proud. My name is Finn Haas. I'll be attending Virginia Tech University to study cybersecurity. I'd like to first thank God for always being there in my darkest moments. This journey has not been easy, and honestly, without him, I don't think any of this would have been possible. And I also like to thank my mom for always being there for me.
throughout my whole journey. Every time I like needed help with something or I needed resources, she always helped me. She always found them for me. She's always been there for me. I love her so much. All right, that's all. Hello, my name is Nada Smalesh, and I'll be attending George Mason University studying cybersecurity. Firstly, I want to thank my father. He's been an unreliable and perfect father, supporting me coming at this country at a young age, just showing me how he strives for the betterment of my family. I really look up to him. And my mama, she shows crazy unconditional love to my whole family, and it just teaches me to be a better person as a whole. Love y'all. Hello, my name is Joel Messman, and I'll be going to George Mason to get a degree in bachelor's in cybersecurity. I just really wanted to thank my parents, mom for just sending me straight all the time, dad for just being an amazing father figure, teaching me right from wrong, how to respect women, every man's his code of honor. I also just wanted to thank God because without him, let's face it, none of this, I wouldn't be here today. And it's just all more proof of his undying, unconditional love. So glory to him. Glory to God. Hi, my name is Alfred Messman, and I'm graduating from South Carolina High School. I'm going to be going to George Mason to major in uh, neuroscience. I'd like to first thank God, and I really want to thank my parents as well. Both of them came to America, maybe like when they were about my age, maybe even younger, made a living, and it's just really hard. And I couldn't even imagine doing that. So, and I want to thank the rest of my family as well. My sisters right there, and my grandparents. Shout out to my grandparents. And I want to thank everyone else, everyone in the church, as well. Thank you guys so much. Hi, my name is Betlehem Samuel. I graduated from Wakefield High School and I will be going to VCU. I want to thank my parents for always supporting me, and I want to thank God for always being there for me and my siblings and this church too. Hi everyone, my name is Brick T. I just graduated from VCU, and I just want to first start off by saying that thank you to God for bringing us all here today, for us to stand here already graduated, ready for the next chapter of our lives. I'm really grateful to be here. I want to say thank you to my church, our fathers, Abakeshis, everyone here that supported us and brought us here today. Since I didn't get to do this for high school, I wanted to add high school in there too. And I just wanted to say thank you so much for giving me the community here, to my parents, my mom, Haven, obviously, that have provided me so much support and have shown me what it means to be active at church and to really be here and be present and utilize my time and my faith wisely here. So I just wanted to say that that gave me so much guidance in college to kind of go through during the pandemic and be in school, be far away from other people, because I always knew I had this community here to look back on and get my support from. So I want to say thank you so much. And I'm really grateful to be here. Thank you. Hi, everyone. My name is Milka. I just graduated from NY Abu Dhabi. I'm glad to be back in the States. First off, I'd like to give my thanks to God for his presence in my life. I would not have made it. I would not have this life, and I would not have made it this far in life without him. I want to thank Manhani Alam, the Abu Kashis, and Abu Manikata for giving me such a home and giving me such a community to grow up with. I value it dearly. I want to thank my mom and my brother, Lucas. You guys have been my rocks while I've been away, really keeping me sane and being with me through every up and down. And I just want to thank Auntie and so many friends and family that have been there with me through all 4 years. And yeah, I love you guys a lot. Hi, everyone. My name is Hanna Addis. I just graduated college, Yale University. First, I would like to thank God for giving me the opportunity to make it to this day. I know these past 4 years have been difficult with COVID, such as graduating high school online, but by the grace of God, we made it. I would also like to thank my family, my parents, my brothers, and my aunties for supporting me through this degree. And last but not least, I would like to thank the church and the church community for throwing this beautiful celebration for the graduates and their families. I hope I can give back one day to this community as much as they've supported me and my family. Thank you. ሰላም ከመይ ሓዲርኩም? እግዚአብሔር ይመስገን።
My name is Brisava Taigai, and I graduated from Hayfield Secondary, and I'll be attending Virginia Tech University in the fall. Firstly, I want to thank my parents for always being there and supporting me. It's been a long journey, but like like she said, we made it. And then I've grown in this church since 6 or 7 years old, and it's truly become like a second home and a second family with all my church friends, all my sisters, all my brothers here. Secondly, I want to thank all three of our church fathers and Aboy Mergeta for being a guiding light and encouraging us to grow in our faith and just grow as a person and instilling all these skills in us. Secondly, I want to thank our Sunday school team and our media team for always being there for us and teaching us everything that we need to know to grow. And lastly, but not least, I want to thank God for just having us here. We wouldn't be here without him. So, yeah, I'm very thankful to be here. Hey, I'm Sally Home, and I'll be going to VCU, and I'll be majoring in nursing. First, I'd like to thank God because without Him, I wouldn't be here right now. I'd also like to thank the church for constantly praying for me when I was sick. And lastly, I'd like to thank my family for constantly supporting me. Hi, my name is Yob, and I just want to say thank God first for bringing me here today and taking me where I'm about to go. And I'll always have you when I'm talking to you in my prayers. And then second, I want to thank my mom and thank for the best dad I could ask for. I wouldn't be here without you guys waking me up every day for morning in school and every other day that's coming in the future. So thank you so much. Hi, my name is Lucas. I graduated from Robinson High School and I'll be going to Nova studying computer science. First, I want to say thank you to God and to this church for being a part of myself and my childhood. I hope that never changes. And secondly, I want to thank my family, most importantly, my mom, who's over there. Past 4 years, past 4 years of high school was a bit rough, but she was always there and she helped me push forward. And now I'm here in this gown, and I'm gonna be going off to college thanks to her. So, Mom, one more time, thank you very much. I'll always be grateful. السلام كلكم كمي حديركم سمي ناهم بحال ካብ ሞንጎመሪ ብሌር ሃይ ስኩል ግራጁዌት ገይረ ሕጂ ድማ ናብ ታውሰን ዩኒቨርሲቲ ኣብ ባልቲሞር ክኸይደ ማለት እዩ መጀመርያ ናብዚ ደረጃ እዚ ዕልመን ጥዕናን ሂቡ ዘብፅሓና እግዚኣብሔር ኣምላኽ ክብሪ ምስጋና ንዕ ይኹኖ ቀፂለ ድማ ንወለደይን ነቦይን ነደይን ካብ ብኔርሳት ሒዞም እናተካባኸቡ ዘልየኒ ነገር እንዳሃቡ ናብዚ ደረጃ ስለ ዘብፅሐኒ የመስግኖም ቀፂለ ድማ ንሕዋተይ ንሓወይን ንሓፍተይን ኣብ ናይ ትምህርቲ ይኹን ኣብ ናይ ስፒሪቹዋል ላይፍ ዝሓገዙ ኣብዚ ደረጃ ዘብፅሐኒ የመስግኖም ማለት እዩ ቀፂለ ንኩሎም ፋሚሊ ሜምበርስ ብሞቲቬሽን ይኹን ብካልእ ነገር ዝሓገዙኒ የመስግኖም ቀፂለ ንኩሎም ኣቦታተይ ኣቦ ቀሺ ወልደ ትንሳኤ ኣቦ ቀሺ ተስፎም ኣቦ ቀሺ ዮሃንስ ኣቦይ መርጌታ ብፍላይ ድማ ነቦይ መርጌታ ግዜኦም ሂቦም ደኺማ ከይበሉ ክላስ ገይሮም ናይ ዲያቆን ስለ ዝምህሩና ከመስግኖም ደሊ ቀፂለ ድማ ንኩሎም ዲያቆናት መዛሙራንስ ንኩላትኩም thank you God bless you all and continue to pray for us thank you Hi, everybody. My name's Elaine. I just graduated from Boston College with a computer science degree. I've been away for the past 4 years, so it's been hard to make sure that I continue to keep my strength and faith in God. But this church has always taught me the principles in order to make sure that wherever I go, I will always keep Him by my side and know that He's always there for me. I'm very grateful for my mom, my dad, my 2 sisters. They've been great role models and have continued to call me every day while I'm away at college, making sure that I'm always keeping my faith and continuing to pray for me. So thank you to everyone at the church. Thank you all to Abu Kashis. God bless. Selam, Shime Naomi Yu. I'm graduating from Richard Montgomery High School and going to George Mason to study business. And I just want to say thank you to Kuluhatkum. Thank you to the church, the community, the youth, my family. Thank God.
for bringing me here, bringing me to church every day. I especially want to thank my sister for helping me meet new people at this church, meeting the amazing youth, the Keshitat, Kulatkum. Thank you so much. So much. Thank you. Hey. Hey, good morning, everyone. My name is Billin. I just graduated from George Mason University with a BA in Multimedia Studies. I just want to say thank you to my mom, who's way over there, and my big sister Malay, because I couldn't have done this without them. And I just want to say thank you to this community because we started going to this church about 2-3 years ago, and we felt so welcome since then. I just want to say thank you so much for like supporting me and watching over me and my family. Thank you. Hi, my name is Nahum. I graduated from Wheaton High School and I'm going to University of Maryland. I just want to thank God because without him, I wouldn't be here today. And I just want to thank my parents for being great role models and my sisters for always having my back. Thank you. Hello, my name's Adam Resson. First, I want to thank God for his blessings. Next, I want to thank the church, which is my second home since baptism. I also want to thank my family, relatives, and friends. And as I study data science at the University of Michigan, I pray for God's guidance and hope to give back to my community. Thank you. Hi, my name is Nahum, and I'm graduating from Walter Johnson High School, and I'm going to Arizona State for computer science and finance double major. And I'm not trying to run away either. I got a full ride scholarship, so I had to go there. And I just want to transfer. And I just want to transfer the focus on knowing, like, about 5 years ago, we were at DC, and all of you guys, through all of your support, every single person that's here, we were able to come to this new place, fill this church up, and then also build a fence around, and we were able to build a great community off of you guys. So I know that we're the ones graduating today, but I also just want to shift the congratulations to all of you guys and thank you guys, because none of this would be here without you guys and God in the first place. My name is Montiel Bella. I graduated from Addleton High School and I'm planning on going to UMBC to attend information systems. I want to start out by thanking God. He's been with me through every step of the way, and I wouldn't be here without him. And I also want to thank all the church fathers. They've always been there with me when I needed guidance or I needed help. They've always been there giving me advice. And finally, I want to thank all the Sunday school teachers, especially my mom. She's helped raise me. All of them helped raise me, and they made church a memorable place, and they made me enjoy coming to church and learn about God. Hi, my name is Meron, and I graduated from Virginia Tech. I just want to thank God for helping me get this degree. Without him, nothing would have been possible. I also want to thank my family. Their support always means the world, and I couldn't have done it without them either. Thank you. Hi, my name is Matias Misgebe. I'll be attending Montgomery College and then going to UMBC. I'm studying biological sciences. I want to thank God. Without him, none of this would be possible. Also, my parents for always supporting me through my journey. So, and Dagana, we just want to say thank you so much, and we wanted to shift the focus to youth engagement because they're the ones who organized this entire event, and they really just wanted to shout out specifically Memher Ava and Mama Sala. Mama Sara, my namesake, and we we really just wanted to say thank you to them for organizing all of this and all the events they've done in the past. They've really been a guiding light for the youth, organizing classes, making sure everybody has a teacher, and doing everything they can to keep the youth engaged in the church and have them participating. I've been teaching classes with Naomi and Milena, and we've been teaching kids ages 5 and 6 like their Bible lessons, and they keep us
having a steady supply of paper, pencils, everything that you could imagine. And we just wanted to say thank you so much to everyone, and especially Mama Sara and Mama Awa. So thank you, everyone. أنا مسكنكم. And then it's me. Congratulations, 2024 graduates. Thank you. God bless you all. I want to say a few words in English. Allow me. I really want to commend a few of Sunday school youth teachers who has been through earlier before COVID and after COVID till today. I really wanted, because they work closely with me and Member Sarah, Member Sami, they have been extremely wonderful, on time, on task. I mean, I couldn't ask any better. Naomi Belai, Milena Haptom, Sarah Tolde. These three of them are graduating today. Please applause for them. I really. I cannot tell you what they have been doing behind the scene with us. IT, classroom, preparing, sub teachers, assistants, you name it. Anything I ask, they're there. So I want to cultivate the church. Our church want to cultivate more of Sarah, more of Naomi, more of Milena. So we need you all to come back, give to our church, volunteer in your community, do whatever is there you could at least help others, not to be on your own. Don't waste your time, please. I ask you and I invite you to come to our Sunday school, to our Abotat here. You can call us, you can text us. I mean, you name it, we are on social media everywhere. So it's a wonderful, we have connections, but I also congratulate you, all of you. I am blessed to be part of you, with you, and we will be walking. Last, I just wanted to mention what Sunday school is doing. But our leaders, Abotat, are here. Abikesh Tesfom, Abe Mergeta, Abikesh Welletinse, Abikesh Johannes. They have been guiding us. But we have also behind the scene Sunday school teachers, adults and youth. Not only we are teaching Sunday school, but also we are doing a lot of hands-on, different kinds of fundraising team, Sunday school trainings. So if you are if you are interested, wanted to be part of it, please come on. Not only the graduates, you too. Everyone. So we need you. We need your help. So, we have been seeing an increase of graduates. They've been doing great because you have worked hard. Our Abotat work hard. So this is the result. This is the product. So if we want to do this, more of this, let's work together. The other last thing is that I wanted to say is for the graduates, I have a question. What is the purpose of life for you? In a community, in our church, what would you? And the other thing is, do you matter? Yes, you do. The purpose of life is, first of all, you are the daughter, the son of God. And remember to come to your roots. Remember to ask your our priests, our teachers, but guidance starts at home. So please be in contact with your family, and you do matter. You matter to us, to Sunday school. So please come. Please come. Thank you so much. Abig Eshi Tesfom, Abig Eshi Walletin Sae, and Abi Margeta, and Abi Eshi Johans are here. If I may give, if they want to say a few words, we appreciate that. Thank you. It's not only few, I have a lot.
Thank you for what should I call you though? The one who introduced them. You did the preaching. I don't have anything to add. And for all of you, first, congratulations. And then thank you for saying the nice words to our church and to thanking God above all. So I don't have to do anything else if you praise the Lord, the one who led you to this moment. But I will give you some verses that you can remember and read it in your future. መጀመሪያ ንስድራ ካብዚ ንወላድሲ ካብ ሐዋርያ ዮሐንስ ዝበሎ እንዲዩ ኣነ እቶም ደቀይ ብሓቂ ክመላለሱ ካብ ምስማዕ ዝዓቢ ሓጎስ የብለይን ኢሉ ካብዚ ደቀይ ብሓቂ ክመላለሱ ካብ ምስማዕ ዝዓቢ ሓጎስ የብለይን ደቅና ብዓወት ኣብ ስቴጅ ወይ ኣብ መድረኽ ካብ ምርኣይ ዝዓቢ ሓጎስ ንወላዲ ዋላ ሓንቲ የብሉን እሞ እንኳዕ ደስ በለና እቲ ዝዓበየ ዓወት ዝዓበየ ናይ ስድራ ዓወት እንተኮይኑ ደቅና ብፅቡቅ ክንሪኦም ኣብ ሓደ ደረጃ በፂሖም ክንሪኦም እያ ካልእ ኩሉ በራሲ ደቅና ብከምዚ እዚና ከዓ ለይትን መዓልትን ንፅዕር ማለት እዩ ንፅዕሮ ግን በይንና ከይንኸውን ናብቲ ንኩሉ ዝመርሕ ኣምላኽ ከነማዕቅቦም ከዓ ተድልየና እያ በይንና ኣይንኹን ባዕልና ይንሓዞ ነቲ ኩሉ ዝኽእል ኣምላኽ ንዕኡ ምስኡ ኮይንና ንግበር ስለዚ I will say it in English. I have no greater joy than to hear that my children are walking in the truth. There is no greater joy for your parents, for the whole family, congregation, more than this, to see you graduating, growing. This is one chapter. You are going to the next chapter. This is not over, I hope, right? You concluded one chapter, now the next chapter. God has a lot for you, but pursue it. God has a lot for you, but pursue it. Do not settle for less. It is upon your capacity how you can harvest from what God prepared for you. So with him, everything is possible. Philippians 4:13. Who said that? Thank you. That who strengthens me every time through Jesus Christ, who strengthens me, I can do everything. God is watching over you. Remember Psalm 121. Remember this one? Read it. I will not give you any more verses. God, Psalm 121 and Psalm 23. 121. I will read it for you. I lift up my eyes to the hills. Where does my help come from? Recognize it. Where does my help come from? My help comes from the Lord, the maker of heaven and earth. He will not let your foot slip. He will watch over you. He will not slumber. He doesn't sleep. He will watch over you. Indeed, he who watches over Israel will neither slumber nor sleep. The Lord watches over you. The Lord is your shade. At your right hand, the sun will not harm you by day, nor the moon by night. The Lord will keep you from all harm. He will watch over your life. The Lord will watch over your coming and going, both now and forevermore. So who do you want to depend on more than this kind of shepherd? He is always watching. He can be. I know your parents can do so many things. They have a plan, but their capacity is limited. Limited. But through Jesus Christ, they can do it. If they make you to be connected with him, the one who can be with you day and night, 24/7, and with the ability, the will to help. But he needs one thing. He needs one thing, to recognize him, to remember that he is there for you. Unless he knock, he will not open.
Unless you ask, you will not get it. Unless you seek, you will not find it. Seek, my Lord, I need this. Give me. Do not be worried. They said all the verses. I hope you have them as a note. The Lord will be with you. Psalm 23, I will quote only one verses. Even though I walked through the valley of death, I will not be afraid. I will not fear because the Lord is with me. Even though you might go through so many challenges in so many ways, do not be afraid because your shepherd, the Lord is my shepherd, I shall not want. He is with me. He will accompany me. If you have the strongest, the hardest, the richest shepherd, do not be afraid. May God bless you. Congratulations. And then do more with his grace. Do more. Then give back, as Memher Sarah said. How you can say thank you to him? Pay back. If you don't pay back your credit card, it will be frozen, right? Pay back. Hey, you pay back a little bit, just small percentage. You come here, thank you. Is there anything I can do? Then your credit card will be extended. Okay? Thank you, Zamdake. May God bless you. Congratulations. يغني أبونا أبيك أشي ولا تنسى أبيك أشي تسفوم أبيك أشي يوحنس أبيك أشي أبوي مرجيتا ناي بحقي نبزح عامت نبزح جزي زعرو زلو أبوتاتنا يمو عند حقنا سلزهونو عجهم نبلهم أبونا أبوي حلقة يمزلو أبزي قربت اللي سئلخ نوسرينا كساب زمزوجن قربت اللي بزعبا أزي نايلوم معلتي نايدك أنا زمرة وزلو كالاي كاب هاي سكولن كاب كوليجن سلازخونه قربت اللي نعاتمون حبرتا خبومي أبزي جن قربت اللي كمسكنو زلالي نبوتاتنا إيمة جمريا نايبا حقي صغيرهم تسعرهم ساما يركب علومو نعاتهم أتبابعوهم أجوهم بلوهم مزيهم كلنا مزينا نقلقل كالي تي نايزا حلفة ناي ريتريت إذا سألسي مزرعة يدليون a picture tells you 1,000 words so بعلو ينقرأكم الله بزح يزلو بزح تصبو نقرأ سلزلو رأي ويخمو سسنا يمزعلو حاونا بيتروس كا خمي زبالة توبس حزي يخيدو تقبلوهم إكزابير حبو أبتقيشو موزو نبرو حجيقين لومي نقولو مسكانا نبزح ثم زي لو دك نابزي قال لي أب كالي استيت كيدا مالو بسرح قال لي أيتعامو من ماتياس بلاي يافيت دبساي كريستيان مورتن ناي مرسع حاونا مرسعن هيوت حفتنا ود قالوميو بقوم بخنياتيهم زي لو بزي እግዚአብሔር ይባርኮ ሰማስ መላሽ ያዕቆብ በየነ እዚኦም የለውን ሎሚ بصراحة مخنيات سلزي مزمو أموداتا إزم تمرقو دقنا نابدق خواتون كلو أبتا أفدق سئلي أماني الحوناق سئلهم سلزخوني ولدي قلتيفكم أيتو سدوهم حدرا مسبوتاتنا خام مسبيها لكا كسأليهم حدرا دحر أبتا دق سلام بزوحي زلوي أبتا دق سلام نايشي كور حفظت سلزلنا مزيهم توعادو سيهم مغفلتو سديهم مجمرا جن نزوم دقنا فولي بوتا غيرنا لو مالنا حدرا تحبابرونا يغني اللي بشم ابوتاتنا كلهم بقشي تسفوم بتمرت سنبت እግዚአብሔር ይባርኩም كلهم دقنا እንኳ حقوسنا እንኳ حقوسكم All the names. Okay, graduates, so we're going to call you guys' names one by one. You guys are just going to head over to the Abotat and they're going to give you an award. Yeah, this is it's not a fiction book, it's a spiritual book. I urge you to read it right, carefully, and benefit out of it. Thank you, Damdake. Okay.
Naomi Peter. Lydia Gebresgi. Naud Asmelash. Lucas Asgeron. Berseba Tsagay. Naomi Belai. Matias Belai. Bethlehem Samuel. Nahum Towelda. Nahum Samson. Sarah Towelda. Milena Haptom. Yuab Sahle. Selihom Maharay. Bana Isom. Yafet Debesai. Nahum Abraham. ስድራ ተልዮም ክወስዱ Finhas Asmelash. Matias Waldemariam Mezgebe. Yuel Mesfin. Yafet Mesfin. Adam Reisom. Christian Morton. Brchti Johannes. Nathaniel Belay. Sam Asmelash. Bilan Weldatatios. Hannah Addis.
Elaine Kaleta. Yakob Bayene. Milka Askedon. Meron Welda Selassie. One more round of applause for the class of 2024. ደቅና ደይመፁ ቤተሰብ እንድሕር ኣልዮም ወይ ወለዲ ወይ ኣሕዋት ክንቅበለሎም ንኽእል ኢና ንስየብሖ ንስየብሖ سبوها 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 زت سبها سبوها زت سبها نسيبه نسيبه لإግዚአብሔር نسيبه لإግዚአብሔር سبوها زت سبها سبوها زت سبها سبوها زت سبها سبوها زت سبها نمسكنو نمسكنو لإግዚአብሔር نمسكنو لإግዚአብሔር مسكون يوزت مسكن مسكون يوزت مسكن مسكون يوزت مسكن مسكون يوزت مسكن نمسكنو نمسكنو لإግዚአብሔር نمسكنو نمسكنو لإግዚአብሔር مسكون يوزت مسكن مسكون يوزت مسكن كميلو خنا يسوس كفكراني نعيدكم حسور فتغ قربني زرب كله زفتره خميلو خنا قبل نوديت حبيسات تمسكن تمسكن أملاخي حبيسات تمسكن تمسكن أملاخي كميلو خنا لي بعد زوفان مسكلهم أحواتي بعقوس من مسكن يسوس يزلو ونتيترو معدي خميلو خنا لي خوين وراسي ترحب تمسكن تمسكن أملاخي تعويذة تمسكن تمسكن أملاخي كميلو خنا لي أملاك النعبي بسقى بنفسي كله النعبي كابطلع نفسي عوتي زفتو عوتنا عبي نعم سماي زيتو تحبي تمسكن تمسكن أملاخي تحبي تمسكن تمسكن أملاخي كميلو خنا لي أملاك النبي بسقى بنفسي كله النبي كابطلع نفسي عوتي زفتو عوت النبي سماي زيتو تحبي تمسكن تمسكن أملاخي تحبي تمسكن تمسكن أملاخي
ዘይትድቅስ ጐይታ ትጉሕ ዓላዊታ ዘይትድቅስ ጐይታ ትጉሕ ዓላዊና ዞም ደቅና ሎሚ ባርኸልና ዞም ደቅና ሎሚ ባርኸልና ዞም ደቅና ሎሚ ባርኸልና ዞም ደቅና ሎሚ ባርኸልና ዘይትድቅስ ጐይታ እጉሕ ዓላዊና ዘይትድቅስ ጐይታ እጉሕ ዓላዊና ዞም ደቅና ሎሚ ባርኸልና ዞም ደቅና ሎሚ ባርኸልና ዞም ደቅና ሎሚ ባርኸልና ዞም ደቅና ሎሚ ባርኸልና ዘይትድቅስ ጐይታ ትጉሕ ዓላዊና ዘይትድቅስ ጐይታ ትጉሕ ዓላዊና ዞም ደቅና ሎሚ ባርኸልና ዞም ደቅና ሎሚ ባርኸልና ዞም ደቅና ሎሚ ባርኸልና ዞም ደቅና ሎሚ ባርኸልና ታደስ ኢሉኩም ዶ ንሕናስ ደስ ኢሉና ታደስ ኢሉኩም ዶ ንሕናስ ደስ ኢሉና እግዚአብሔር ይመስገን እግዚአብሔር ይመስገን ነዚህ ዘራይና እግዚአብሔር ይመስገን እግዚአብሔር ይመስገን ነዚህ ዘራይና ታደስ ኢሉኩም ዶ ንሕናስ ደስ ኢሉና ታደስ ኢሉኩም ዶ ንሕናስ ደስ ኢሉና እግዚአብሔር ይመስገን እግዚአብሔር ይመስገን ነዚህ ዘራይና እግዚአብሔር ይመስገን እግዚአብሔር ይመስገን ነዚህ ዘራይና ታደስ ኢሉኩም ዶ ንሕናስ ደስ ኢሉና ታደስ ኢሉኩም ዶ ንሕናስ ደስ ኢሉና እግዚአብሔር ይመስገን እግዚአብሔር ይመስገን ነዚህ ዘራይና እግዚአብሔር ይመስገን እግዚአብሔር ይመስገን ነዚህ ዘራይና ታደስ ኢሉኩም ዶ ንሕናስ ደስ ኢሉና ታደስ ኢሉኩም ዶ ንሕናስ ደስ ኢሉና እግዚአብሔር ይመስገን እግዚአብሔር ይመስገን ነዚህ ዘራይና እግዚአብሔር ይመስገን እግዚአብሔር ይመስገን ነዚህ ዘራይና ሕራይ ክብርን ምስጋናን እግዚአብሔር ኣምላኽና ይኹን አሜን ወለዲ ንሕና እውን ከም ቤተ ክርስቲያን ንኹልና እንኳዕ ሓጐሰና ወሊድና ይዕቢና ኣብ ከምዚ በፂሖም ድማ ክንሪኦም መድሃኒ ዓለም ዝደገፈና ክብርን ምስጋናን ንዕኡ ይኹን ሓወና ያዕቆብ የዘክረኒ ነይሩ ናይ ሎሚ 21 ዓመት ከባቢ ኣብ 6 ስትሪት ከለና ከምዚ ግራጁዌሽን ጀሚርናስ ሓንቲ ጥራሕ ነይራህና ማለት እዩ ብርሃን ጓልበይ ኣለቃ ንበይና ተመረቐትላ መዓልቲ ነይራ ሕጂ ግን እግዚአብሔር ኣምላኽና ተመስገነ ይኹን ኣብ ዓመት 34 ዝኾኑ ደቅና ተማሂሮም ኣብ ቁም ነገር እበፅሑ ኣለዉ እሞ
እቲ ኣብ ቁም ነገር ዘብፅሕ ዘሎ መድሃኒ ዓለም እናኣመስገና ሕጂ እውን ከምቲ ተደጋጋሚ ክበሃለና ዝፀንሐ ደቅና ናብ ኣምላኽ ነምፃዮም ኣምላኽ ተሕጆም ንኣምላኽ ተፈሪሖም ምስ ኣምላኽ ድማ ተተመላሊሶም ኩሉ ክኾኑ እዮም ኩሉ ኮይኖም ንኣምላኽ ተዘይኮይኖም ግን ክሳራ እዩ እሞ ናብ ኣምላኽ ናብ ቤት እግዚኣብሔር ከነምፅኦም ሓደራ ንኣምላኽ ድማ ከነመስግኖ ግባአና ምክንያቱ ኣብ ትምህርቲ ዘለዎ ኣብ ሰላም ዘለዎ ኣብ ናፅነት ዘለዎ ዓዲ ስለ ዝዓበይኦም ደቅና ኣብዚ በፂሖም ዘለው ናይ ደቅና ዕድመ ዘለዎም እናደለዩ ክመሃሩ ትምህርቲ ድሰኣኑ ጀሚሮም ዘይፈፀሙ ብዙሓት ኣለዉ እሞ ነዚ ንሕና ንኣምላኽ እናኣመስገና ነዚ ከምዚ ዘይረኸብዎ ድማ ንኣምላኽ እንዳለመና እቶም ዘይበፅሑ እቶም ዝሰኣኑ ከምዚ ፅቡቕ ድማ ክረኽቡ እግዚኣብሔር ንኩሉ ይኸውን እሞ በቲ ዝገበረልና እናመስገና ነቶም ዘይብሎም ድማ ሃቦም እንዳበልና ክንዝክሮም ድማ ይግባአና እሞ እንኳዕ ሓጎሰና ክብርን ምስጋናን ንኣምላኽ ይኹን ኣብ መወዳእና እዩ ሓውና ብርሃነ መልእኽቲ ኣለዎ መስለኒ ንዝመፅእ ዘሎ ሓሙስ ጁላይ 4 መድሃኒ ዓለም እዩ ቅዳሴ ኣሎና ንግሆ ሰዓት 6 ጀሚርና ክሳዕ ፍርቂ መዓልቲ ማህሌት ጾም ስለ ዝኾነ ልክዕ ፍርቂ መዓልቲ ድማ ቅዳሴ ክንኣቱ ኢና እሞ በዛ ዓዲ እንታይ እዩ ጁላይ 4 በዓል ናፅነት እሞ ናፅነት ስለ ዘለዎም እዮም ሕጆምና ዘለው ምስ ናፅነቶም እዮም ብሮም እሞ ስራሕ ኢልና ከይነመኽኒ ኩልና ዓርፍቲ ኢና እሞ ከምዚ ኣልና ክንውዕል ሽዑ ድማ ተስፋ ገብር ማለት እዩ ከምኡ እውን ገብረ እግዚኣብሔር ኢልና ብፀሎት ክንዝክሮ ዘርፈድና ኣብ ዓዲ ኣብ ሃገርና ዝዓረፈ ሓዋ ንብስራት ሰይቲ በዓልቲ ቤቱ ንሓውና ልኡልያ ምስ ሓፍታ ምስ ኩሎም ስድራ ቤት ኣብዚ መፅኦም ኣለው ሰብ ከይደክም ኢሎም ሓዘኖም ዓፅዮም እዮም እሞ ኣብዚ ክንወፅእ ከለና ኣብቲ ኣፍ ደገ ፅንዓት ሃብኩም ንበሎም ነቲ ዝዓረፈ መንግስተ ሰማይ ኣቦ 5 ቆልዑ ኣቦ ህፃናት ብሓደጋ መኪና እዩ ዓሪፉ እሞ እግዚኣብሔር ነቶም ቆልዑ ኣቦኽኖም ንበዓልቲ ቤቱ ድማ እግዚኣብሔር ፀግዕኹና ንኩሉ ስድራ እግዚኣብሔር ይደብስ እዚ በዝለማዓት ፀጋ መንፈስ ቅዱስ ተቐበለ ህፃን ድማ ተባረኸት ተቐደሰ ይግበረልና ስለ ኩሉ እግዚኣብሔር ምስጋና ይብፅሓዮ ሓውና ብርሃነ ምእሽተይ ሓበሬታ ምሰበለ ኩልና ብፀሎት ክንዓፁ ኢና ማለት እዩ Okay. Sorry, half of you can consider. በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር ኩልና ይኹን። ከመይ ቀኒኹም ከመይ ኣለኹም ብሓንሳ ተኣኪብና ከነመስግኖ ዝኣከበና ኣምላኽ ምስጋና ይብፅሓዮ። By now I thought you graduates were supposed to be gone and I wasn't supposed to read this, but if you're here, then I think I would read it. Dr. Tesfaye Gebremariem has authored a poem of praise, for you graduates on this joyous occasion as the whole church gathers to celebrate your achievements. He and his wife, are attending their grandchild's graduation at a different venue, and he cannot be here to deliver his remarks. However, he has authored this celebratory poem in Tigrinya containing almost 115 stanzas and verses. Since most of you are the intended audience,
and you don't speak Tigrinya. So we've tried to go ahead and translate, his intentions and see his remarks. I was absolutely impressed with what you guys were all saying this morning. So it's just going to be a repetition of what you already know. However, as a lifelong college professor, it's apparent what he would want you to do. If you have graduated from high school, he would encourage you to go to college. If you have graduated from college, he would like you to get your master's. And if you have your master's, you know what's coming next. Unless, of course, one or more of you are like Steve Jobs and Bill Gates, in which case college would be optional. The title of his poem is Education from Childhood to Old Age. All of you graduates are perfect. However, you could use some slight improvement. Get knowledge of your faith and of the world outside the church, for it is food for your mind and body, light for your way, and blessing from God. In the next few years, you will be confronted with many tough decisions, as you have already indicated. Some are inner life of spirituality and integrity. The church fathers are available 24/7 for consultation. Call on them if you cannot come to church. Do not carry your burdens by yourselves. As for the knowledge required to navigate the world outside the church, contact the Beeson Foundation professionals who are good at networking and pointing the way forward. Thinking we know something when we do not will lead to failure. The saying, we do not know where we are going, but we are on our way, should not apply to you all. Dr. Tesfai encourages all of you to exercise good judgment and challenge your mind, for you are the next new generation that will inherit your parents' dreams. We are prepared to forward his unedited poem in its entirety to anyone interested. Please let me know. He has used so many beautiful words in his poem in Tigrinya that would be enjoyable conversation with your parents if you can ask your parents. You didn't hear anything I said, did you? I'm not trying to embarrass you. And since you're all very wise, there is no need to hear anything from grown-ups. Okay. ስድራ ቤት እንኳዕ ሓጎሰኩም ሎመዓልቲ ካብዞም ሰበኻ ጉባኤ ኣሕዋትና ሳሙኤል ሊድያን ሂወትን ምሳና የለውን ብድሓን ክምለሱ ፍቓድ ኣምላኽ ይኹን ኢያሱ ሓወይ ታንክ ዩ ቨሪ ማች እቲ ዳርጋ 1,000 ዝኸውን ማስክ ሒዙልና መፅኡ ኣሎ ከምኡ እውን ተኽላይ ሓውና ነዚ ኤር ኮንዲሽኒንግ ብስነ ስርዓት ንክሰርሕ ኩሉ ፀርይዎ ስለ ዝኾነ ታንክ ዩ ዓቕምን ክእለትን ዘለኩም ዝመፅእ ዘሎ ቀዳም ጁን 6 ሰዓት 8 እዚ ቨረንዳ ከነፅርዮ ስለ ዝሓሰብና ምክንያቱ እቲ ኮንፈረንስ በፂሑ ሰዓቱ በፂሑ ስለ ዘሎ በጃኻትኩም ምፁ ይብሉ ኣለዉ ሳባ ተወልደ ናይ 200 ዳርጋ ዓመት ተንፋሪቑ እዩ ዘሎ እቲ ናይ
ዓመት ተፋሪቑ ስለ ዘሎ እቲ ናይ ሜምበርሺፕ ትረኸብኩም ምፅቡቅ ርኣዩኒ ኢላትኩም ኣላ ኣብቲ ግዜ ኮንፈረንስ ኣብ ፓርኪንግ ከምኡውን ኣብ ትራንስፖርት ክትሓባበሩ ትኽእሉ ፈቃደኛታት ስምኩም ክትህቡና ሓውና መምህር ተስፋ ጋብር ይለዋው ኣሎ እቲ ኮንፈረንስና ዝመፅእ ብጁላይ 11 ይክኸውን ማለት እዩ 11 መዓልቲ ተሪፍዎ ስለዚ እቲ ሓገዝ ክትህቡና ትኽእሉ ሰባት በጃኻትኩም ሽምኩም ንሓውና ተስፋ ጋብር ኣብ ድሕሪ ቤተክርስትያን ብዛዕባ ድምፅን ዘረባን ኣብ ግዜ ጸሎት ዝመጽእ ሓበሬታ ሓደ በፂሑና ኣሎ ተቐቢልና ኣለና ኣብ ቦርድ ተዘራርብና ኣብ ሰብኻ ጉባኤ ተዘራርብና ምስ ወዳእና መልሲ ክንህብ ኢና እሞ ብሩኽ መዓልቲ ኩልኻትኩም እንኳ ሓጎሰኩም ታንክ ዩ አድንኑ አርስቲክሙ ቅድመ እግዚአብሔር አምላክነ በደገብሩ ካህን ከመይባርክሙ እግዚአብሔር ይባርከነ ወይስሃለነ ኦ እግዚኦ አድህን ህዝበከ ወባርክ ርስተከ ኦ እግዚኦ አድህን ህዝበከ ወባርክ ርስተከ ኦ እግዚኦ አድህን ህዝበከ ወባርክ ርስተከ ክሳዕ ንዘለኣለም ጓስዮምን ልዕል ኣብሎምን ብኽቡር ሓደ ወድኻ ደም ሓደ ወድኻ ጎይታናን መድሓኒናን ኢየሱስ ክርስቶስ ዘጥረኻያ በጃ ዝኾንካያ ንነገስታትን መኳንንትን ንዝተባህሉ ካህናትን ምእመናንን ንጹሃን ዘመድ ንቅዱስ ህዝብን ምሕደሪ ክትከውን ዝፀዋዕኻያ ቅድስቲ ቤተ ክርስቲያን ሓልዋ ናብዛ ቅድስቲ ቤተ ክርስቲያን ዝመጻእኹምን ዝተኣከብኩምን ዝጸለኹምን ናይ ጎይታና ኢየሱስ ክርስቶስ ቅዱስ ስግኡ ዝበላዕኹምን ክቡር ደሙ ዝሰትየኹምን ብፍልጠት ይኹን ብዘይፍልጠት ዝገበርኩምዎ ሓጢኣትኩም ይሕደገልኩም ምእንቲ ስግኡ ስጋ መለኮት ምእንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚአብሔር ጎይታ ሰራዊት ወዲ ንጽሕቲ ማርያምን ብድንግልና ሕልናን ብድንግልና ስጋውን ንጽሕቲ ዝኾነት ሓጢኣትኩም ይሕደገልኩም ብዝሓለፈ ይምሓርኩም ብዝመጽኻ ይሓልኹም እግዚኦ መሐረና ክርስቶስ ንበል 12 ጊዜ እግዚኦ መሐረና ክርስቶስ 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 ዝሓለፈ ይምሓረና ብዝመጽኻ ይሓልወና ከማሁ ምእንተ እግዝእትና ማርያም መሐረና ክርስቶስ በእንተ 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 እግዝእትና ማርያም መሐረና ክርስቶስ እግዚአብሔር ይሃሉ ምስለ ኩልክሙ አሜን እግዚአብሔር
بسلام بارخنا تقبلنا نرجس حاجات يغننا كل حيل بمنفس نرجس سلطان هابنا معرز ملد برغت مع كلنا نسبل لنا خففوا مقبار كل أرحقنا نكون مقبار سناي كارمرنا قدوس قوم كبر دمو ذهبنا بروخيو أقا نساي وي وتركبنا واي لمسالو ليسوس كريستوس تشياك ديو ناقود نسيانك زمن قدوس بسلام ቅዱስ እግዚአብሔር አምላኽና ከካብ ቤትና ናብ ዝናብ ቅዱስ በታኻ ምእታውና ሰላም ገርካልና ኢኻ እሞ ካብዚ ምውፃእና ነናብ ቤትና ምእታውና ድማ ሰላም ግበረልና ቅዱስ እግዚአብሔር አምላኽና ስለ ኩሉ ተመስገን ናይ ደቅና ኣወዳቶም ኣዋልዶም ዓበይቶም ንኣሽቶም እዚ ፅቡቕ ነገር እዚ ስረ ዘርአኻና ኩሉ ካባኻ ይኮይንልና እሞ ክብርን ምስጋናን ንዓኻ ይኹን በቲ ኩሉ ዝገበርካልና ኣምላኽና ንመስግነካ ሕጂ ድማ ዝኸድዎ ኩሉ ጉዕዞ ተረፎም ድማ እስኻ ምስኣቶም ክትከውን ድማ ናባኻ ነማዕቅቦም ኣለና ናህና ንእሽተ እያ ናትካ ግና ዓብን ምሉእን ይማ ኣምላኽና ሕጂ እውን ናባኻ ነማዕቅቦም ኣለና ተማሂሮም ዓብዮም ኣብ ፅቡቕ በፂሖም ዝያዳ ኩሉ ኣምላኽና ንዓኻ ዝኾኑ ግበረልና ንዓኻ ዝኾኑ ግበረልና ንዓኻ ዝኾኑ ግበረልና ኣብ ቤትካ መፂኦም ዝለኣኹ ንዓኻ ዘገልግሉ ግበረልና ንዓኻ ተኮይኖም ንነብሶም ኾኑ ንዓና ኾኑ ንሕብረተሰቦም ኾኑ እዮም እሞ ሕጂ እውን እግዚኣብሔር ኣምላኽና ንደቅና ኩሎም ናባኻ ንረክቦም ኣለና እቶም ካብ ትምህርቲ ኹን ወፂኦም ኣብ ሕማቕ ነገር ዝኣተዉ ድማ እግዚኣብሔር ኣምላኽና ካብቲ ሕማቕ ናብ ፅቡቕ ካብ ፀልማት ናብ ብርሃን ከተውፃልና ንልምነካ ኣሎና ብዙሓት ወገናትና ደቆም ጠፊኦሞም ዝበኽዩ ዝነብዑ ኣለዉ እሞኒ ንብዓቶም ብኽያቶም ናብ ስሓቕ ሓዘኖም ድማ ናብ ሓጎስ ለውጠልና ቅዱስ እግዚኣብሔር ኣምላኽና ስለ ኩሉ ተመስገን ነብሲ ባርያኻ ገብረ እግዚኣብሔር ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ምስ በዓል ኣቦና ኣብርሃም ኣቦና ይስሐቅ ኣቦና ያዕቆብ ድማ ኣቐምጠልና ጾምና ባርኸልና ቀድሰልና ነቦታትና ሃዋርያት ከም ተቐበልካሎም ንዓና ድማ ተቐበለልና ዝበዝለ ማዕፀጋ መንፈስ ቅዱስ ተቐበለ ህፃን ድማ ተባረኸት ተቐደሰ ግበረልና ናትካ ሃገርና ከነዕብዮም ድማ እግዚኣብሔር ኣምላኽና ምስጢርካን ጥበብካን ግለጸልና بناء الدينا قدس رنجل مريم مالادنت بناء ملاك ترادأنت بناء نبياتنا هورياتن صادقان سمايتاتن صلوتايت فلينا كم تنهوريات زمهار كايوم أب سماياتنا بربنا نبلنا نسوع كلنا سماي كدس من سخاتم سا فقد كام داب سمايكم دمام نعلت نجيرانا لما هبنا نحنز بدلنا بدلهم بدلنا نبتنا نحدقلنا كل خفاتنا برفتنا عيتتونا من قست حيل زلالمنا كهمامين وبزيت مريم نايكدوس كبير ملا سلامتا سلام لك له بحلنا خي دنقليقي بسكاهون دنقليقي عدق زيابير ويدا تراوي سلام لك له مسخي قبعا نستبرختيخي فرغت صوم بروخيو وملتتكاك زيابير مساخيو وبستي دات ببالكي عطياتنا خسريلنا نفقور وتغي يسوس كريستوس منتانا معرض لمن لنا آمين سمعت إيدي هلا والنبي May God bless you. May God bless you. God bless you. መንፈስ ቅዱስ ተራሪ ተስምንጽ የምስለ
بمحرتك مرحن بعلها مدعك ونلفا انت بتعني يا سيطان انت حنقلني كل زريحي ኢየሱስ ያሎኒ ብጸጋኻ ብምሕረትካ ምርሓን ባዕልኻ ብጸጋኻ ብምሕረትካ ምርሓን ባዕልኻ بزدلاليني መታንክ ዓየልካ ጸጋኻ علي ويداي حاضرها ወጻጸር ويداي ምርሓኒ ባዕልኻ ብጸጋኻ ብምሕረትካ ምርሓን ባዕልኻ ብጸጋኻ محرتك ምርሓን ባዕልኻ ويداي حاجتني كي ملس تسخابني مذوب وعلي أبيت كامرني سكها بمحرتك مرحن وعلها بسكها بمحرتك مرحن وعلها كم بمحرتك مرحن وعلها